حوي مكال قوني تملس عدخا يقلل له السلام أبقزها يا أخلك قدام تملس نابيتكا أبون خازلو حقوف حوخا ما تنكرب متاعت نغزها دكوا قراريبات تبل لديها كانزاب النفاق يا أخلنا مكا يا كل أخلي قرات موت مغسواس بالحق عشا حد نام نقساس لو بيدلو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقلل له السلام أبقزها إلل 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 يغرن بحال تلازمتها زوناتنا نبتاح علي لسان الصغار وحط مقبر صارت الإحوات قراك ما يتكالو لهم يلن شويت عرر وديلو نامرو خينات شرح خان قناي كان جهنب سختت مران ملس عبسناهنا نقدت تبلا الله مو تبلا الله قنت تبلا الله قر تبلا الله مريد شنقر عروس ليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريت يا كل حريت ود حريت قلنا نبحري قلنا نمدري قدام زحدركا قديدو كبهري إنك إيدي حزن إيدك محبني حادنت مزمورنا بحد نغني حادنت مزمورنا بحد نغني كرداد نابوك إثنا دمهينا خمر السخا منفيتنا ركيقنا حرجنا خنتصات السخا ناتقادلنا بتصفرخ النبر السخا انبازنا ديوفري ومتصصر السخا حوي أخلي لابيتنا تغير مهدر يا بلين كان أنخلق قدلي أما خي تخفلو سباب يا جزانا رهوا خي طعمه كندي حليف له كنفتح نصلي ورساي فورساي ممهر عقل قينو نسمد دلو بس حقنا ينخون كلنا ينطفى اتوتنا يكرتتنا عود صفقتنا دهل عدينا نجعلوها قبل مسقي دلو عنو نتا نردادا قدل ربع زمن زي فلاي مثلو من تلوس زت حيوار ساي رمت تعملو كبروا لي كيبلا توباتو حلولو كبروا لي كيبلا سدت سفير له تسفو يرمسن قنام سعاقلو نسوقوا زي بلا حساب حتسولي من كعدسو عقلي زدومو زي نعي نعون عاقدا تودي وعسيد اكب لنا عودنا حادن ديودنتنا كم هرمت لبنا بقوم كترلنا حموم كحوينا كم تقلدليو كم باقي وشتنا أبز حدش معرف ناحس قوترانا
أبزن وحات كزي سبيو تسريحو سلام تخطاتلتنا إذا channel كما يتخونوا تصبوك تكونوا نايوترو تمليتنان باقنانيو لومي فلي بزبالة مدبي قريبا زلهم كم زمدب بزحكوا قري فلتني قنا كم من تاي زبلية تبقيسة نزي مدب كقبرو مريسة give me 1 second هذا قزي ريتو ناي هزبي بزوح اي قبرني يعني رمو هذا قزي سينزوم فلورسنا تيون كسمعو معلني بزعبا قد سارستات كنزارب كلنا سي انتاي يقبرالو انتاي كيبلو انتاي يسمعو مساتهم كابز بالحساب يتبقيسه سلازي بروغرام يبلين وي عبي حساب زكافلو يبلين انتاي داخ قبر ديلي بعبيو مساخاتكم كمايتي انتاي تريتهم زب في الليل كان ابزلو قد سارستي ناي صمدو بزو حبريتا نبوكم علنا اتليست ابزو channel بزو حبريتا نبالنا تزبقن انتاي ريتو اللو انتاي حساب اللو سمي at least your feeling اي رداكم عليكم اودينس نات ناسي وان واي channel كوني بلون كابا انا باخذكم وي كابانا انا باخذكم ترادي كونه نسخاتكم وين هذا غزي حسابكم كتبوا له تدخلوا مدرخ كون مزغل صبوق كاين يسمعني حنت بزيا كابزنا اول زقبرنا ما كنسمع منالبات نساء قرب مبري كتبنا تخليا نزل زلو مدرخ نمحلاو زاكل صبغتي لبونا زلوها مخرون كاين رغيبه ربات كعللكم اب سماي اندا توعزو اير تبلاشوم سنبنا جانطلا باراشوت وحداتين موداتا حدا سب زي جانطلا اخترفيو سلازي ببز مسلنا نزل المستباهلو بوليتيكنيا يجمر انا نهاجراد لاي بزي كاي كل خنتي سلازي انا خدحنا لني يلو بورصة العيلو يزل كلاي هبتامي انا هبتامي خقرب زي هبتام ترقم يا بلان دخاكوا سب تباهيلو ددحن دلوس سلازي انا خدحنا لني يلو بورصو عيسو يزل سالساي هبوبي انا سلبريتي علم بزي هبوب انتاي واقا قدلو واي سلازي انا خدحنا لني يلو بورصو يحيزو يزل موداتا قلعي انا حدش ولودي ازوم زوردو ارغو تقوا سويلكم زراهم ممدا انا عايز قومن زلمه ما يمسلن نسخومون كو اريكم يخم ارغيتكا ارغيتي علم ناينا اشتيا يلو زنطل بيلوم بورسو العيلو يزل ابتاير من تريفهم مسلكم حدا مرح هيمانوتن بايلوت مرح هيمانوت شيخنا بولو كاهم بولو دلايكو بايلوت محلالو اب غزي حدغا نفاريتو موداتايو كوت زلو تبل محلا سلازي كلهم سغاب زوردو تميلو صنح مالتي شعو تمرح هيمانوت بلنا عز ودي نسخا دحان انا هيمانوتي بعلو سبات دحن الو يزل كنمو ابل على سماي سفري نسخا دحان نسبولو وي بايلوت بلبونو اندا تغرمه علمنا هيمانوتنيان مهورن زدلي واخنصم كلهم ما يغلبلنان كم زبولكم موغن ناي فطاري لبونا يعبي ابو زنجان طلا حدينا يا اغلاناين اتزرعهم ربوس قلعه جان طلا مسيلو ناتي بورصاي يحيزو زلي ناتي بورصاي يحيزو زليلو إلون بلوكم لبونا زق دحروان شاز بلود ما زيودك عباي مچم تزربا بلا غيرون دي اسير وازلو كبرات تخطاتلتي فيديو غبرو مخنياتو مسمن زربا لنا كيفلتنا ونك نزارب كبي سلازغونه كدولو خلهم فيديو غيركم دولو كابوري كتوكم كفتني يعني زربا ناي بحكي اقداسيت لبونا زلوايا مخنياتو تهويخكا شبت بديلكا تريون تجنزبون نجار يكونن زلوا أبزوان زي سلزي هدي الكاكر زلوا ونت بمخانيز نجر زلوا ببحدك توكمي مجمريا زمت نزلوا let's put this in this way مرحبا هبتم كمل لخا دحند لخا مرحبا برناي كمل لخا
እግዚአብሔር ይመስገን ከመይ ለኻ ድምፂ ዓባ ድምፂ ቁርብ ትሕት ኣሎ تحتي كالا دمزي تاج ولا ሕጂ ፅቡቅ ኣሎ ቀሪብካ يا مجمبريا زهات كاني عدل بحافشن زفتر كعدل تعمي زمزقناك انا هبتم زكريا سبال فنلاند يزنبر ናይስ ዌልካም ሃብቶም ثانك يو لتقبرو ነገር ብጣዕሚ ዘመስግነካ ኣነ ምክንያቱ ካብ ትጅምር መጀመርያ ክትጅምር ከለካ ጀሚረ ዝከታተለካ ነይረ ኣብ ሕብረተሰብ ዘለካ ፅልዋ ብጣዕሚ ፅቡቅ እዩ ብጣዕሚ ዓብ ስራሕ ሰሪሕካ ከመስግነካ ይደሊ መጀመርያ ክብረት ያበለይ ያ ናይ ነዊሕ ጉዕዞ ናይ 4-5 ዓመት ካብ ትጅምር ብሓፂሩ ክሳብ ሕጂ ተኸታታሊ ዲኻ ኣድናቂኻ ثانك يو يغني لي كبرت يابلي يفلت يا بز channel نحيال وان بحد تقعزنا سبات كم زلهم فلته يا بتعامل يا بزغنا انا انتي خبل دلي مسلك جورج حوي بزح تعزبتي خا توسد مالت كابتم بزح داي زارب ግን ካብ بزح لسمع عزيز كاتاتل زينا يكون حواليتا بزح مسبات كمان بزح ركب زي بلا ኣብ ትምህርቲ ነይረ ካብ ሞያ ወዲ ድሕሪ ሞያ ካሊ ሕጂውን ኣብ ስራሕ ያ ዘለኹ ግን ሓፈሻዊ ብጣዕሚ ሓበሬታዊ ኢንፎርሜሽን ናይ ዓለምና ናበይ ይኸይዳሉ ዝብል ነገር ኣዝየ ዝግደስ ሰብ ኣብ ደመይ ዝኣተወኒ ክብለካ ክእለ ብዝኾነ ግን ብዙሕ ትዕዝብታት ኣሎ ኣነ ዝዕዘቦ ነገር ብውልቀይ ኣብዚ ናይ ለምቀነ ተጀሚሩ ዘሎ ዛረብ ፀንሐ ሃርቢተይ ክብል ንሕር ኮይነ ምናልባት ፅምዶ ዝበሃል ፅቡቅ እዩ ፅምዶ ክትብል ፅቡቅ እዩ ምናልባት እዛ ፅምዶ ትብል ቃል ቅድሚ ምምፃእ ኣነ ሓንቲ ኣብ ፌስቡክ ናተይ ሸር ዝበልክዋ ነገር ኣላ ምናልባት ኢትዮጵያ ናብ ዩጎዝላቪያ ክትመቃቀል እንድሕር ደኣ ጠባይ ተዘይገራስ ናብ ዩጎዝላቪያ ገፃ ክትመቃቀል ትኽእል እያ ናብ ዩጎዝላቪያ እንድሕር ተቀይራ ሓንቲ ዓባይ ኤርትራ ዘላተን ትግራይ ኣምሓራ ብሕፅር ዝበለ ቃላት ገይረ ዓብይ ስቴት ክፍጠር ክእል እያ ኣብ ኤርትራ ገለ ልዳሽም ገይረ ግን ብዝኾነ እቲ ፅምዶ ክንብል ከለና ፅምዶ ምስ መን መጀመርያ ፅምዶ ምስ ሓውኻ መጀመርያ ፅምዶ ምስ ሓውኻ ይከውን ንሕና ኤርትራውያን እንድሕር ዳ ፅምዶ ፀሚድና የሕዋት እንድሕር ተወሓሒጥና ኩሉ ሰብ መቸም ነናቱ ራእያ ኣለዎ ነናቱ ዳሽም ኣለዎ ስለዚ ክንሰማዕ ኣይንኽእልና ግን يحواس لزخون كات سامع خاين مين تبع الكاف كده لك نفسنا موصوم ده نقبر بدحريش مس قربت مس كادو مس كادو سمح نقبرك سجم يقول عارف شو أنت تعزب توصيله بس اللي كان أبزلا إذا صوم ده تقول بوزح فلات ماتش خمسة له رد نجاري ريال له خون أنا قوم ترى زي يكون ولا أب ترى قلة وهي وطنا من نور زرنا نعزبينا إن شاء الله سب منابر ما سمينا أيها بوزح نجار زارت تغير حاجة أب رياليتي أب تحكينا هي وطنتين نبرنا لكن نفردتنا سبات اسخا بزح حد قعد خاب كابي خان تزي اليوم دك عندنا يوم تاكيوم زوعلو مش بسم ايرترا اسخا كابوم لعلي ايرترا والله خد نسوق ايرترا انت مشيلهم بسم ايرترا ناي دك عند محبر ناي قالنا قبرنا على سب رسلنا ليس اذا خمسه عيد بتخات الله اب كله اب مول اوروبا ولا امريكا ام بيرش حسب هبتو ما بخلاوت كسلي خانه زي تيمر زي كومنت بوست غير زلهو لك كماخا اب نفس وكف فيديو ناتي تريت رادي كونت اب نفسه كفنا فيديوهاتي بزي مجنان كومنت تقبر فولو تقبر انجيج تقبر قبل بك مسجنا كده اللي ام بريتي ماتش دارجا انا دي كون كس دراي كمان فليتهم كيف هذا جزيه حدا قلت ما عملت دي قال ابسنت خوينا سدحن دخون نمنك حتى تقلت باللي انا عملت بيتي جسني قربان قدي اللغم حيال سبعة اللغم قصال اب نفس وقف بروجرام سايز اللغم قبل بك مسجن يدلي قصل هبتم تردي كاللغم نزل مدب زغبر كولومون وراي لي مخنياتو بتسمدو مجمريا مس نفسنا مس زبناني كون زلو سلازي اكزاكت للنفس وكف سبب سيمينار تحاجيت وقلقل سلازي يكون هندبت سلازي ما تزلو تقلت افنايتي كنتات بعدي وي ونابت زوبانا زقاطم زلو زفطرو مخانو نردو اندي እጅ ቀጽል ይርዳኒ that's why ድማ ናትኩም ሪቶን ክትገልጹ ዕድል ክወሃበኩም ሲደስ ይሉኒ ብዙሕ ካትመፀኒ ራዛሪቶሲ ትገብርዎ ዘለኹም መደብ ንዓና ሳይሓወሰን ትብል ስለ ዝነበረት ከመይ ገይረ ክገብራ ይኽእል ነይረ ኢለ ለዎም በስ ናይ ግድን ዋላ ናይ ሓንቲ ሰዓት ትኹን ምስ ገለ ሰባት ክዘራ ዕድል ክኸፍት ክኽእል ኣለኒ ኢለ ገይረ perfect
يا بزغنا جورج حوي كم زغل لك أنا حوي مجنبرا نحن تصمد نقولنا نحدنا نفاقر نحدنا نكرر يقبل دلي كاو بتعمل قداس نجر قبل زدر نجر نطلع عني مچم نحن سباتينا أبزرنا أوروبا بأمريكا وأستراليا دجزولو سب زعزوبنا نجر نطلع أبقى بيوزح نجر تعزل تطلع فلاي أبتم حسب خلفك زيا ناي مودة تختكوني تصقد ما كاب تيم كفلز كل تزيوم always أب channel زلوا يوم حدا معلتي كي تقصكم سلزة حلف زنبركو يغرتا كتسليخا هاي كرسعة كاي كلني بفتهم هذا جزء منقول كل تيهم تجبروا أبتو شاتوري ريكم يكو بلين بتدالونا لحالنا حاجة كده بقى ما تقدر لا برجت سجي أي فلتكم بلين دي ولا خالك كمان كنا أبتو channel ليسي كل جزء يمزلوا سلزي النزيم كلته بفلا إكسجرام هاي كلني رجع قد سلدها قرمام رقم بلغة خير لهم بوشتي لا ترى قيمة نفلتنا نمجمر يا لومي قطعمي تا كومنت بصراحة خويا زكيرة يا غمان نو دا مسلك جورج حوي بس قطعمي أنا انتهي لك هذا المسلك سب مشم صغا بزح جزيرة كاتهنت حسب تاي بالخو انتهي حسب قرقرة تعمي خطاش بقدر بس قطعمي جورج نعها زي النقص بيد الناربات عبد المسي دي زار دي صحف بكومنت دي صحف سب بزح ولا خلي جن جورج بزحت ماس ميديات مشم قالت فوتهم سوالف سلام جورج جن جورج خمسندي يقول صلاة كاسة بيدنا I'm very sure نقدر كاسة نقدر تطلع بتعمي بهز بتفتاوي خا نتقبرو أقرار باون بتعمي سب زنقك أنا غا حقوسي بلين كفوت معاتي مس بلين عبي أنا بقشبركا so أبتو قداي رخا أبتو جن عن تايك بدل مسلكا حمتي تاريخ النقر ندلا عبنا إيرتراويان أزين حمقنا لا عودن تليا مجمرة سبات كنزار مغيب ما جنكا رويته خزار زلكا مرسخا perfect زخون كان بوليتيكا خير أنا بس زخون كاجلا خزار شو ما يكون زخون سب كزار كله مسيابها مويا لو بتا مويو بتا زبلا مويو ويزملكا مويو دريت خزار بخلي مويو سو زخون كاو حليفا بوليتيكا كذا تقول حاجة شور كوينا خمزار كم زينا كعبر يدلي كلاي مويا زلنا سبات وي مويا بعودة تمريقنا أوروبا أمريكا كل عالم أبزي دقن ركب كاني مناربات حدا مفتح عدة تجورو يبل أنا سخا جورج صبغ داشين كوميونيكيشنز لزلا كم مزحات ميداتا تكون هذا نجارات حدا هزب خمعبل تقولوا مويا نابنت بإلكتريك تمحيرا مستمرة ويكاد ميكانيك تاش مستمرة وسبات مناتهم تاشم عودة من دحر دا أورجنايز دحر غير كاي أصبح حلو بقى تهجر آتيم وي ميرترا حال نجار كدم على يقولون أنا نعمل مويا لني مويا تمري أجن أبغى صار حتى غير نفسي نقول الله خير خوا حليف ابن ولا حد قبل رايك اليوم دحر دا حدا ناي مترنا ويكا ناي مللاي تاشم تلك أجن كل خط حاجة كمتي حدا منيو انجينيرز بهالله بأمريكا أنا حجة خمنات مويا تمهيرة كمنات مويا تمهيرة بوزح نجار كسر عشان يجن بينها حدا بينها تقول خلنا نجار بوزح مويا زلهم سبات كأنه نناتهم دكتور تقول مش دكتور يلاله انجينير تقول مش انجينير قال مويا زلهم خاكم تزخو كنده دسم بلني ونياتو أنا باخذ لها زلهم عبالتات مالتي حدا كابتي أبزي وانزي صمدوك بحال كله دارجا زك قد صمدوسي تي امباسيتات حيالك ابوم سلدي صحفو لي امباسادرات ولا محبر كومات تديكونه اكتيف زخونو هاغراويان سلدي صحفو لي على امريكا كوريدز نتورك ناي بروفيشنالز اللونديو اب كل اوروبا دما كمكتاتاتو سراح كم سراح تتعيزلو سلازي اب سويس اوريدي دروتي قداماي خيباتات كغبرو ريالو انفايتد سلازخون كابو أب كالوت هجرات دمانة بروفيشنالز نتورك نكهلو يجبر علىهم مهنياتو تي حركاتي دا زاد صمدو تبلا مو داتا زغروابتنا زغبر صمدو I actually بإنجليش صمدو engagement يات بال engagement مالت أب حدا تصعبون تنيركا ويون أب حدا زخون نجار تنيركا
زررب كجمر كلها بحدا نخد صرح زررب كجمر كلها انجيج نقبر لنا مالت كل جزء ركب زي نبركاس ركب تجمر مالت يا اكزاكتلي كمو نخد كتقبر كلها يو كمزي متيل كبحدا كمزي ابعور بحدا امص ابيلكا تصوم دم قال يكونن نت زي نبره ناب نبور نخد ملس زقبر مسرحيو سلازي نسلام زبقاس كساب زغونه توم اتيكم زلهم يريكم اللهم مدرك بكم يجن فيديو كبر بليز እንታይ ክብል ኢለ ሃብቶም እቲ ስኻ ትብሎ ፀናሕካ መጀመርያ ሰብ ንነፍሲ ክኸውን ዘለዎ ኣብ ኤሮፓ ኩሉ ግዜ ዝብላና ኣብ ኤሮፓ ምምፃእካ ካብ ዘይተረፈ ብዙሕ ዋጋ ከፊልና ብዙሕ ሪስክ ወሲድና መፂና ኣለና ቀዳመይቲ ክትገብራ ዘለካ እቲ ዝበለፀ ሰብ ንስኻ ክትኮነ ክትኽእል ክትከውን ኣለካ እዚ በአካልካ ይኹን በሓንጎልካ ስለዚ ሞያ ድማ ልዕሊ ማንም ዘገድሳ ሕብረተሰብ ትፈልጥ ኢኻ ብፍላይ ድማ ተጨባጢ ሞያ ኩሉ ሞያ እንደ ዘድንቃነ ብፍላይ ግን ኤርትራ ኣብ ምዕባለ ዘላ ሃገር እያ ስለዚ ኢንጂነር ጂኦሜትራ ካርፔንተር መካኒክ ዞም ፕራክቲካል ብኢትካን ኣብ ባይታን ክሰርሑ ዝኽእሉ ሞያታት እዚኣቶም ኣዝዮም ኣገደስቲ እዮም ክኾኑ ስለዚ እዚ ስኻ ጌርካ ዘለካ ሞያ ኣብ ፊንላንድ ልክዕ ከም ኣብ ስዊዘርላንድ ሓደ ካብቶም ኣሽሓት በዚ ሞያ ዝተማሃሩ ኢኻ ኣብ ኤርትራ ግን ዩኒክ ዝኾነ ትምህርቲ ዘለካ ስለዚ እዚ ትምህርቲ እዚ ንስኻ ከይድካ ኣብ ሓደ ዓዲ ሓደ ነይሩ ዓርከይ ከምዚ ከማኻ ሞያ ዘለዎ እንታይ ብል ነይሩ ናተይ ሕልምሲ ኣብ ዓዲ ከይደ ንእሽተይ ኮሌጅ ናይዚ ከምዚ ናትካ ሞያ ክኸፍት እየ እሞ ወላ 4 ሰብ ምሂረ እንትኾነ ካምፓኒ ክገብር እየ እንተደየለ ድማ ናብ 4 ሰብ ኣሰጋጊረ ኣለኹ እዛ ሞያ ናተይ እሳቶም ድማ ነቲ ዓዲ ኣብ ምህናፅ ክጥቀምሉ ይኽእሉ እዮም ብምባል ተዛሪብ ነይሩ ስለዚ እዚ ናይ ሞያታት ኔትወርክ መጀመርያ ልዑል ኣገዳስነት ኣለዎ ግን ንሱ ስለ ዘይኮነ ግን እቲ ንስኻ ክትገብሮ ትኽእል ሕልሚ ጠጠው ክብል የብሉን ፈዲኻኒ ስለዚ ኤርትራ ኣብ መወዳእታ ኣባናያ ንሕና እያ ተስፋናታ ሰባ እዩ ሃገርሲ ተስፋናታ ሰብናታ እቲ ሰብ እዩ እቲ ሰብ ድማ መጀመርያ ኣወንታዊ ኣመለኻኽታ ክህልዎ ኣለዎ ወላ እኳ ኣወንታዊ ክትሓስብ ዝኸልእ ብዙሕ ነገር ሚድያዊ ፕሮፓጋንዳ ወይ እውን ወላ እቲ መድረክ ኣብ ኤርትራ ዘሎ ኣወንታዊ ነገር ንክትሓስብ ዘይዕድመካ እንተኾነ ኪኑ ክንሓልፍ ክንክእል ኣለና ምክንያቱ ኩሎም እዞም ኣብ ዓለም ፍሉይ ነገር ፈጢሮም ዘለው ኣብ ቅድሚኦም ስእሊ ስለ ዝረኣዮም ዝነበረ ኣይኮነን ኣብ ቅድሚኻ ኩሉ ግዜ ጎቦ ኣሎ ኪኑ እቲ ጎቦ እንታይ ኢማጅን ትገብር እዩ ገለገለ ሰብ እታ ጎቦ ናይ መወዳእታ ዓለም እሰያ ኪኑ እንታይ ኮን ይህሉ ኸውን ኢሉ ኢማጂኔሽን የብሉን ገለገለ ሰብ ግን ኣነብከረን ስለ ዝዓበኹ ኩሉ ጎቦታት እንዲ ዘሎ ተዓዲ እንታይ ዝብል ኪኖ እዚያ ገቦስ እንታይ ኮን ይህሉ ኸውን ኢሉ ይሓስብ ነይረ ቀደም ክኸዳ ይክእል ነይረ ስለዝኾነ ግን ካብዚ ጎቦ ብንየው ገሲ ኣነ ብኸመይ ዝፈትወካ ምስለካ ንዓኻ ልክዕ ከም ስናትካ ተሓሳስባ እዩ ዘለና ሓንቲ ነገር በፂሕያ ኣይሓግብ እየ ኩሉ ግዜ ክቅፅል እየ ዝደሊ ኩሉ ግዜ በቃ መወዳእታ የብሉ ናተይ ይብለን ብኸመይ ኢኻ ኣነ ብጣዕሚ ዘንቐካ ወይ ዝፈትዎ እቲ ናትካ ፕሮግራም anyway ኣብታ ነጥቢ ክንመለስ እታ ዝበልካያ ብፍላይ እዚ ናይ ፅምዶ እታ ፅምዶ ምስ ጎረባብትና ሰናይ ምስ ኣሕዋትና ምስ ህዝብና ድማ ቀንዲ እቲ ፅምዶ ከማን ንሕና ሕጂ ከመይ ጌርና ነዚ ዘለና ኣነ ዝርዮ ፅቡቅ መንፈስ ናይ ኤርትራውነት እንዲ ዘሎ ኣብዚ እዋን እዚ ነዚ ናብ ተግባር ንምልዋጡ ዳርጋ ክሳብ ሃየበሉ ንዑ እቲ መድረክ እዚ ንበሃል ኩሉ ዓይነት ምድላዋት ክትገብር ኣለካ ንኹም እየ ዝብል ንሰብ ኩሉ ግዜ ዓለም ማስ ዕድል ትበካ you don't know ኣይትፈልጥን ኢኻ እታ ዓለም ዕድል ክትከፍት ከላ ግን እቶም ዝተዳለዉ ጥራዮም ዝረኽብዋ ትጥቀመላ yes እቲ ሬድ ኮይኑ ነቲ ዕድላት ዘቋመት ዝነበረ እዩ ቦክ ዘብሎ እምበር እቲ ኣብ ህልወሳ ዘሎ ወላ እቲ መድረክ ምስ ተኸፈተ ወላ ሓንቲ ክረባሕ ኣይኮነን ስለዚ እቲ መድረክ ኣቲና ከም ዘለና ፅቡቅ ነገር ይረኣየካ ኣሎ ስለዚ ፅቡቅ ነገር ይረኣየካ እንተሎ ነፍሲ ወከፍቲ መንእሰይ ክዳሎ ክኽእል ኣሎ እቲ ኩነታት ናይ ግዜ ሕቶ እዩ መዓስ ይኸውን እምበር ክገብርዎ እዮም ፎር ሹር ይረኣየካ እዩ ስለምንታይ እታ ሃገር እቲ ዝሓለፍዎን እዚ ሕጂ ዘሎ መድረክን ፅቡቅ ጌሮም እዮም ትፈልጥዎ ዘለው ስለዚ ቤን ኣትዋ ቤን ንብገሳ ክትከውን ትኽእል እያ ሕቶ ግን ነፍሲ ወከፍ ሰብ ከምዛ ስኻ ብፍላይ ሞያታት ዘለኩም ምስ ሞያኹም ዝተሓዝ ቢዝነስ ክትገብሩ ምስ ሞያኹም ዝተሓዝ ፕሮግራማት ክትገብሩ ዓብ ናይ ክእለት ምስግጋር ሓላፍነት ኣለና ልክዕ ከማኻነ ብዙሕ ፕሮግራማት ኣለኒ ከመይ ገይረ ነቲ መንእሰይ ወለዶ ካባይ ከም ናተይ ዕድል ክረክብ ዘይከኣለ ብኸመይ ጌርና ኣብ ኤርትራ ፅልዋ ነቲ ንሕና ንፈልጦ ከመይ ጌርና ከነሰጋግረሉ ንኽእል ከመይ ጌርና ክነተባብዖ ንኽእል ንሱ ንባዕሉ ዕዉት ንክኸውን ኣብ ደገ መፅኡ ዶ ይኮነስ ኣብ ዓዲ ዕዉት ንክኸውን ኣብኡ ኣተኪርና ዝያዳ ክንሰርሕና ዝያዳ ምስራሕ ከድልየና እዩ ንዑ ንክንገብር ግን ከምዛ ዝበልካያ መጀመርያ እስኻ
ናይ ነፍስና ሓላፍነት ክንወስድ ኣለና ሓደ ቪድዮ ዝገበረ ስለዚ የለ ምሳብቶም ክቕፅል እቶም ኣቲኹም ዘለኹም ተስፋ ሚካኤል ከምኡውን ተስፋ ኣለም ቪድዮ ክፈቱ ድሕሪ ኢና ክንዲብ ምክንያቱ ናይ ቪድዮ ፕሮግራም ስለ ዝኾነ ቪድዮ ንዘለዎም ጥራይ ዕድል ክብ ጆርጂ ሕጂ ኣነ ምንታይ ተመሪቐ ወሲልካ 3 ዓመት ተማሂረ ሞያ ብሳይንስ ማሽን ተመሪቐ ሳይንስ ማሽን እስትየ ማሽን ስራሕ 3 ዓመት ክመሃር ከለኹ ግን ስራሕ ማሽን ራን ምግባር ወይ ገለገለ ኣይኮን ዲዛይን ገብር ክእልየ ባዕለይ ዲዛይን ከውፅእ ክእልየ ፕሮግራሚንግ ገብር ክእልየ ዝኾነ ዓይነት ሓፂንካ ሞዲፊካር ክገብር ክእልየ ኣብ ሳይንስ ማሽን ሰሪሐ ዲዛይን ገይረ ባዕለይ ኣውፅየ ኣብ ሳይንስ ማሽን ንኣብነት ናይ መኪና ናይ ዝኾነ ሓፂን ንብረት ሞዲፊካር ገይረ ሰሪሐ كده نسوي نشوفه تبغى مهارة زبرنا بعلاقة ترجعان كم جماعة سريعة يشوفوا كم سرعة شيء لاقامات هجى قليل نقرأ يكون أنا بتعمل سلسلة فوتو زي عينة مويز تما هيرة تعمل فوتو هكذا مو كم عينة ترسنيرني ولا أي سرح حلو إليه تما هيرة ترجعان صار كده حزة جنكا سدتني حساب زخان كعب زنتاي الله مسلك فلا بزعب بيتي هبتم هنسب اتم كتاتو تدليو لينك يسدلكم على اللغو ابزيا لينك لاتكم حجي كمان سديدي اللغو نزع لينك كفتوا باغيركم كتاتو يقوم من البات ديبلكم زياده لينك اب chat ناتي ابزيا chat سديدلكم على اللغو جوين مي هي الى اللغو ابزا لينك تريواد اللغو ماتيكم تجيمون سدلكم باغيركم كليك غيركم بتليفونكم كتاتو تدخليهم جن كاميرا فيديو غيركم مسو مهنياتو ናይ ቪድዮ ፕሮግራም ስለ ዝኾነ ቀጽል ሃብቶም ሶሪ ያ ፀገም የለና ማዝ ብዙሕ ግዜ ኣቲ ዘይፈልጥ ሰብ ኮይና ኣውሪ ይኸብዶም ኮም ካተኣቱለካ ቀዲም ካድና ኣፍልጦ ዘይ የስ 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 ያ ሕጂ ከም ዝብለካ ዘለኹ ሳይንስ ማሽን ተመሪቐ ሳይንስ ማሽን ግብለካ ግን ኩሉ ነገር ባዕለይ ፕሮግራም ገብር ክእል እየ ዲዛይን ከውፅእ ክእል እየ ሳይንስ ማሽን ማለት ከዓኒ በቃ ኮምፒተር ኩሉ ብኮምፒተር ዝስራሕ ነገር ወላ ሓንቲ ምስ ኮምፒተር ኢኻ ትዛረብ እዚ ኸዓኒ ኣብ በዚ ኣጋጣሚ ኣብ ኣለዎ ዝሪኦ ናይ ኣብ ኤርትራ ዘሎ ናይ ብጣዕሚ ደስ ይብል ንክነግረካ ኦ ማይ ጋድ ኣነ ዝተምሃርኮ ጆርጅ ልዕሊ 5 ዝኾና ሳይንስ ማሽን ዝተፈላለዩ ዓይነት ሳይንስ ማሽን ማኑዋል ማልያ ዘይብለን እዚ ናይ ዝቆርፃ ይኹና ዝዕቅና ገለገለ ዝግደፉ ልዕሊ 20 ዝኾና ማሽናት ተማሂረ ማኑዋል ሳይንስ ማሽን ገለገለ ሕጂ ተናው ዝሪኦኹም ብጣዕሚ ደስ ይብል ዋላ ማኑዋል ናሽ ይኹና ዘይገድስ ግን ዝተበግሶታት ምክንያቱ ንሰን ድሕር ኣሎ ካብ ሳይንስ ማሽን እቲኻ ፕሮግራሚንግ ባዕልኻ ጌርካ ዲዛይን ኣውፂኻ ንክትሰርሓ ቬሪ ኢዚ እዩ ዝኸውን ብጣዕሚ እየ ተሓጒሰ ምክንያቱ መቸም ከመይ ፊል ከም ትገብር ስኻ ሞያኻ ድሪኦ ከለኻ ወይ ክብል ከለኻ ብጣዕሚ እዩ ዝገርመካ ስለዚ ሕጂ ኣብኣ ከነብላ ሃብቶም እዚ ጅቲ ዘሎ ነገራት ከም በዓል ንስኻ ኣዝኹም ኣገደስቲ ኢኹም ነቲ ሃገር ምክንያቱ ንስኻ ንኤርትራ ቬኬሽን ክትገብር ወይ ምብፃሕ ክትገብር ከለኻ ኣብ ኣለቦ ኬድካ ተመክሮ ናይ ምስግጋር you will do an amazing job ስለምንታይ እዚ እቲ ኣገዳሲ ስራሕካ እቲ ኔትወርክ እንተሃልዩ ወይ እውን እቲ ነፍሲ ወከፍ ሰብና ክሓስቦ ዘለዎም ክገብሮ ዘለዎም ንብሎ ዘለና ካብዚ ዝብገስ ንስኻ ዘለካ ክእለት ቀጥታ ኣብ ኤርትራ ምስቲ ኣብ ኤርትራ ዘሎ እዩ ርግፀኛ እየ 2 መዓልቲ ወይ ወላ ሓደ መዓልቲ ምስቶም ነቲ ማሽን ዝገብሩ ዘለዉ ብዙሕ ተመክሮ ከተመሓላልፈሎም ትኽእል ባዕልኻ እውን ኣብ ፕራክቲስ ከመይ ይስራሕ ኣሎ ብዓድና ከመይ ይስራሕ ኣሎ ሪኢኻ ውፅኢታዊ ግዜ ሕሊፍካ ክትመፅእ ትኽእል ኢኻ ብዙሓት ከምዚ ከማኻ ሓካይም ዝነበሩ ድዮም ሓካይም ዝኾኑ ድዮም ኢንጂነራት ዝኾኑ ድዮም ኣብታ ዝኸዱላ ብዙሕ ግዜ ከምዚ ግዜ እዮም ዘሕልፍዎ ኣብ ዓድኻ ትገብሮ ስለ ዝኾነ ድማ ዕጋበት ኣለዎ ያ ስለዚ ኣነ እውን ናተይ ሕልሚ ናተይ እሱ እዩ ኣብቲ ኮሌጃት ከይደ ኣብቲ ዘሎ ቦታታት ዝያዳ ኣብኡ ከነበርክት ንደሊ ኢና ምክንያቱ የስ ብዙሓት ኣትኹም ኣለኹም እጂ ሃብቶም ሃምታ ኣብኡ ክፀንሕ ትኽእል ኢኻ እስከ ነዞም ካልኦት ኣሕዋትና ከዓ እድል ክንህብ let's go first with ሙሴ ሃይ ሙሴ ሰላም ጆርጅ ሓወይ ሰላም مرحبا دفوتو صبرك يبلو معنتي ثانك يو جورج حوي بطعم يزمسكن سلا عدل ذهب كاني بطعم يمسكن دس بلنا እንኳ دحمص اخا موسى يغنيلنا كبرت يابلنا دما ثانك يو هفتم حوي سلام يغريتا ذا فيديوناتي قرب صلمت يلالا بقى لحن فيديو كتاب زغون يردانا يسقم يلا ثانك يو سو ماتش يا حسابي تحبكم انتي مثلا منغو تاتوخم نا حساب كتب يا خناي كما سلا زغونت بروجرام اكسترا انا مسبتم نقبر زلنا حسابك كتب يو ويلكم اوكي
بزعباتي زكايد دلو صمدو حق زربا I don't know بقى أبزي ميديا بزح تربيشنا عندنا سالا هم بعد جورجو تعبيتكم مالت اتم كندي مهارات ناسي فانتيسكم I don't know بقى عندي حجي أنا كقولت مرة إذا خبدلنا مالتي مشالو جن بتعمي بقى حجوس بقى I'm very happy now بقى مرة يحجوس حجي بقى بتعمي حجوس ترايكو قارص يقولون أوتوهم كأنتم حيالات كما خاتكم كأوتوهم مالتي سلازي أبتا كند حتى علاتنا أنا حنتي زي تردأني كحتى دليل له بزعبة إمباسي كحتى دليل له أنا مالتي فكردي يا مالت زبز سمع تنديو قلنا أنا ساعة كنو ملصق بكاي كون no simply مالسي أنا أبدي المارك يا زغمت أبزي دنمارك أب حفشاوي أبوزو حقش له ولا بسلاي أب دنمارك سي إمباسي يلن بوزو حساب كأطرنا في يدليو زهز بمنتك كأطرنا في خل فلاي ولا قالوا أبجل إمباساتون مسوات خفيل كاتخيد عندي خاجن أتوم أب إمباسي بسرعو آخر ترر تخينه تقبلنا مالت اتصب ولا خطرنا في تدليسي أتي أكبابلا ولا أب تليفونات زلو شجرات ولا كل نجار بدي خاون أبتي إمباس مسكات كون بزح بدوتات خلو حجي نزسي قرب مالتي I don't know مالتي مفتح ده زجبرل بفلاي كم بعل أب دنمارك إمباستاتنا إيرترا زي اللي تهزبي ولا كبرك التدلي ولا كترنا في التدلي ولا خالد بزح بدوتات يخونوا له كم نعيز الرأي إنه مالتي أنا حاجة حدا خبيه نويح غير الله مالتي سينايو مالتي كي تطرنف كزلخو مالتي تراي عزب مالتي سلازي نزيا كم حسب أنا كنت زيا تا بوينتنا نتبناتي ندعي بقى I don't know زي إنباستات سي أنا مرة زحلو خويني سمعنا تايم بالكو أنا تاري توخا حدا بالنسبة لي بس حزلا من الباتا قال يوم كنت بس حمية زيادة قنتاي له مسيلكا إيرترا روي زخونة أجمعت اللوايو زي مرداي دلتي إمباسي منالبات كل تمنسي كسعولو لكن تي إمباسي زخونه يكون أتاون كهلو بعين مرفيهم كحلفو ثانيهم تي مستقدا زتحاز من قد مالتيو 3% تكركب يبلون دو قالوا دنا تبالي زخونه يكون أتاون كهلو بزح سرتا سلازلو تي إمباسي تاع حدا واحد سبالهم كاباسيتناتهم كالاي دما إيماجين ملوك معتي لعام خاصة تنقد تعول دحرقينكا توسخ تليفونك مساكا خلو شوهاتكا عصوي زخون زي جنتاي كغبر له ريسورس كوسخلو خلالو كالاي دما ابغلغل امباستادرو جميرو مالو ويب سايت غيركا قصرا غيركا بديجيتال ويكا مالتي ابتي تكنولوجي ون زحغزوم سلازي ترغبد امبر بزناي بروفيشنالز نبلو صنعنا انت تغيرو ابتي ويب سايت هاتومسي روبو ادفايزر كغبر خلي بحصر باجت غيركا روبوت كيركا انت خات دلي نزبل لينك زدليو لينك يبقى كان ابن دنمارك يلن ابيت سيرفيس ركب تركب تخليها سلازي زي بس وانو زحتو حطوتات يزحتو دلغا ما بحكي ايرتراوي اندحري كبقاس كوفر كودب ندلين تلنا مو نعزمت اندما اولادبا كغبرك خلالو እዚ ማለት ግን ኣብ ሓንቲ ለይቲ ክግበር ዝኽእል ኣይኮነን ርግፀኛ ግን እቲ ናይ ፕሮፌሽናል ኔትወርክ ኣብ ደገ ዘሎ እንተተረኺቡ እዚ ፅቡቅ ዝኾነ ሰራውር እንተሰዲዱ ኣብ ውሽጢ ሕደ ተዋርሕ ማለት እዩ ማዓት ኤርትራውሎ ቮሉንታርሊ ክሰርሕ ዝኽእል ብዙሕ ሶፍትዌር ዴቨሎፐር ኣለና ብዙሕ ናይ አይቲ ስፔሻሊስት ኣለና ንግዚኡ ሓንቲ ሰሙን ደዲኬት ገይሩ ነቲ ኤምባሲ ዘድልዮ ኢንፍራስትራክቸር ናይ አይቲ ክቦ ዝኽእል ስለዚ ነዚ ፀገም እዚ ድማ እስራ ሰብ ቆፂሮም ኣይኮኑን ክፈትሕዎ ዝኽእሉ ምንታይም ክፈትሕዎ ዝኽእሉ ብቴክኖሎጂ ክፈትሕዎ ዝኽእሉ ዌብሳይት ግበር ኣብቲ ዌብሳይት ድማ ትሬኒንግ ቪድዮ ጌርካ ከመይ ገይሩ ቆፅራ ሕሰብ ብከመይ ሓበሬታ ክረክብ ይኽእል ብከመይ ስሉጥ ዝኾነ ኣገልግሎት ክረክብ ይኽእል ዋላ ነቲ ዘድሊ ሓበሬታ እንታይ ትገብሮ ሕጂ ኣብ ኤርትራ አይቲ ኮፍ ተብል ማለት እዩ ምሁራት መንእሰያት ቆልዑ ንሳቶም ነቲ ባክኦፕ ብድሕሪ መጋረጃ ዝኸውን ንሶም ማነጅ ይገብርዎ እዞም ኤምባሲታት ኣብ ዘሎ ግን ቆፀራ ሒዙ ንዝመፅእ ጥራይ ክገብር ይኽእል እዚ ከዓ ኣብ ደገ ዘሎ ሰብ ድማ ነቲ ዘሎ ቴክኖሎጂ ተጠቒሙ ፅቡቅ ዝኾነ ስራሕ ክስራሕ ክኽእል ኣሎ ብርግፅ ትሕቶኻ ይርዳእኒ ዴንማርክሲ ምናልባት ገለ ካብቶም ገዳሚ ኤርትራውያን ዘለዎ እዩ መንእሰያት ድማ ብዙሓት ኣለኹም ስለዚ እንተሪኢኻዮ ቻርጅድ ኣፌር እምበር ኮ ኣምባሳደራት ትሑታት እዮም ዘለዋ ኤርትራ ኣብ ኤውሮፓ እዚ ከዓ ናይቲ ዝነበረ እገዳን ዕፅዋን ነቲ ሃገር ንምድኻም ዝግበር ዝነበረ ሕጂ ግን ይወፅእ ስለ ዘሎ ነገራት
እናተቀየረ ይድመጽ ዘሎ ብናተይ ወገን ኣጆኻ ኣብቲ ወጋሕታ ኮንከ ኢኻ ተብል ዘለኻ ወጋሕታኻ ፅልምት እንዲ ዝብል ኩሉ ግዜ just stay there ስለዚ ነገራት ክቅየር ከም ዝኽእል ይርዳእኒ Thank you so much. Thank you so much. ብጣዕሚ እየ ዘመስግን I hope ኣብ ቁልጡፍ እቲ መንእሰይ ዝእከበሉ ባይታታት I don't know ብፍላይ እቲ ናይ ኤምባሲ ፍሉይ ለውጢ እቲ ሰብሲ ኣብ ድሌቱ ቀልጢፉ ናብቲ ሃገሩ ንክምለስ ብፍላይ ቀልጢፉ ናብ ሃገሩ በቃ እዚኣሲ ኣነ ማረ ኣትገርመኒ ሓደ ግዜ actually መጀመርያ ኣነ ዚ ላይፍ ኣትየ ዝዛረብ ዘለኹ መብዛሕትኡ ይዕዘብ ጥራይ ቦታታት ምጥቃስ ይከኣል እዩ ኣብ ገለ ኤምባሲታት ዋላ ኣብ ኣፍሪካ 5 ግዜ 6 ግዜ ከይደ ኣለኹ ብመንፅሩ እቲ ቀባብላ ተሪር እዩ ኣብ ገለገለ መብዛሕትየን ኣይ ዶንት ኖ ዕድል ኣይገብርን ኣዋልድን ዝፀንሓኒ ከቢድ ኣቀባብላ እዩ ሓቂ ዘረባ ማለት እዩ ብጣዕሚ ከቢድ እዩ እዚኣ ክቅየር ዘለዋ እያ ጀነራሊ ዌልካሚንግ ዝኾነ ክህልዎ ግን ጀነራል ሓንቲ ክገልፀልኩም ኢሚግሬሽን ዝበሃል ኦፊስ ኣብ ኩሉ ዓለም ኣነ ኣብ ስዊዘርላንድ እየ ዝቕመጥ ብኣተዓላልያ ናይ ካስተመር ፕሮባብሊ ኣብ ካልእ ዓለም ከምኡ ይረክብን እየ ተዲኻኒ ኣብዚ እቲ ስቴት እቲ ኣነ ዝቕመጠሉ ስቴት እቲ ዝሓሸ ኣቀባብላ ኣለዎ ኢለ ዝኣምነሉ እዩ ኢቭን ኣብኡ እውን እንተኾነ እቲ ኢሚግሬሽን ገለስ ኣለዎ እዩ ፀገም ኣለዎ እዩ ተዲኻኒ ከም ካልእ ሴክተርስ ናይ ቁጠባ ደይኮነ ኢሚግሬሽን ኩሉ ግዜ ክብድ ዝበለ እዩ ወላ ኣብ ካልእ ገለገለ ሃገራት ክትከይድ ከለና ንኣብነት ጀርመን በቲ ፓስፖርት ሂብና ክንሓልፍ ከለና በቲ ኤርፖርት ክትሪኦም ከለካ ምቕሉላት ኣይኮኑ ስቲል እውን ሲሪየስነስ ኣለዎ እዩ እጂ እንታይ እዩ እቲ ኢሚግሬሽን ዝበሃል ነቶም ሰራሕተኛታት እውን ቁሩብ የካብዶም ክኸውን ይኽእል ምስቲ ክበድ ድዩ ምስ ሴኪሪቲ ድዩ ኣይፈልጥን እየ ግን ንኤርትራዊ ኣነ ከም ናተይ ሪቶ ከተኽብሮ ኣለካ ብፍላይ ንክጋይሽ ንኤርትራ ዝኸይድ ዘሎ ምቕሉልነት ኣገዳሲ እዩ መቸም ህዝብኻዮ ሃብትኻ ክንብል ከለና ኤቭሪ ዴይ ንመን ኢኻ ትሬኒንግ ክትገብር ዘለካ ኣብ ሆቴላት ነቶም ሪሰፕሽን እዮም ትሬኒንግ ዝገብሩ እቶም መጀመርያ ዝረኽቡኻ ሰባት ንሳቶም እዮም ነቲ ስእሊ ፅቡቕ ኤክስፒሪየንስ ይኽልወካ ሕማቕ ኤክስፒሪየንስ ዝገብሩ ንሶም ስለ ዝኾኑ ኣብኣ ታናትካ ፊድባክ ኣይ ሆፕ እቶም ዝምልከቶም ሰባት እውን ክሰምዕዋ ክንደናይ ኣብናትና ቻነል እኳ ከይህሉ ግን ርግፀኛ ብገለሲ ክትበፅሖም እያ ብዙሓት ቅዱሳት ሰባት ኣብዚ ኣገደሲ ሰባት ካለው ዝሰምዑ ዘለው ስለዚ ክትበፅሖም እያ ግዲ የብልካን ሓደ ሰብ ክእትየ ድሕሪኡ ምናልባት ቀስ ብቐስ ብዙሓት ሰባት የፀብእ ስለ ዘለኹ ኣብ ሪጋ መን ኣሎ ሕጂ ዓብደላ መሓመድ ኣሎ ሄሎ ዓብደላ ኣብ ሚዩት ኣለኻ هلا جورجو خمي دحنده مرحبا كمي دحندو حجي ብዙሓት ኣቲኹም ስለ ዘለኹም ሕፅር ሕፅር እናበልና ይኽን ከይዲና ሌትስ ጎ ኦኬ ኣዛራይ ጽምዶ ደላ ቆሪተይ ጽቡቕ እንዲ ሞር ክድፋኣሉ ይግባእ ኣብ ሕብረተሰብካ ቀንዲ እቲ ኢንተራክሽን ቀንዲ መሰረት ናይ ሕብረተሰባት መራኻኸቢ ኮይኑ ይስምዓኒ ኢትስ ቨሪ ናይስ ጽቡቕ ብጣዕሚ ኣገዳሲ ባእታ እዩ ምክንያቱ እቲ ናይ 25 ዓመት ወይ ናይ 20 ዓመት ተዓፂድ ፀንሐ ኢንተራክሽን እሱ ተኸፊቱ ከም ብሓድሽ ብክፉት ልቢ ጽቡቕ ናይ ዲቨሎፕመንት ክገብር ዝኽእል ጽምዶ ክትፍጠር ግን ተስፋ ገብር ካብዚ ግን ኣነ ኩሉ ግዜ ሓንቲ ንብላ ነገር ኣላትኒ ቅሩብ ምናልባት ካብዚኣ ርእይቶ ኣላትኒ ካብኣ መፅል ኢላ ሓንቲ ክል ሓስባ ማለት እዩ እሱ ከዓ እቲ ቀዳማይ ፓርት ኮይኑ ይስምዓኒ እንታይ እዩ ንሕና እዚ ኩሉ ግዜ ንዛረበሉ ድሕር ኮይኑ ኦልዌይስ ሮቴሽን ድሕር ንዛረቦ ኣብቲ ናይቲ ሪኣክቲቭ ሲስተምስ ኢና መብዛሕትኡ ግዜ ንጥቀም እዚ ሪኣክቲቭ ሲስተምስ ግን ካብ ውሽጢ ሃገር ዝመፅእ ዘሎ ፕሮኣክቲቭ ኮይኑ ዝመፅእ ኣጀንዳታት ሂቡ ኣብ ርእሲኡ ሪኣክሽን ይበና ኣሎ እቲ ፕሮኣክቲቭ ከይድና ከም ደገ ዘሎ ኤርትራዊ ግን እንታይ ክኸውን ዝግብኦ ድብል ኣነ እቲ ተጠቃምነቱ ብፕሮኣክቲቭ ኮይኑ ኣብ ርእሲ ተወሳኺ ነቲ ሃገር ክጥቀም ዝኽእል ሓሳባት ኣብ ምፍጣር መንእሰይ ክሰርሕ ኣለዎ እየ ዚስ ኢዝ ኣብቲ ውሽጢ ዘሎ እቲ ሕብራዊ ኣብቲ ውሽጢ ዘሎ እቲ ሃገር ኣነ ኣይ ዱ ሃቭ ትራስት ምክንያቱ ነቲ መንግስቲ ክሳብ ሕጂ ፌይለር ሲስተም ክሰነብቲ ሃገር ክሳብ ዘይሓዘ እቲ ብፅምዶ ይኹን ብካልኦት ፕሮፓጋንዳ ይኹን ብኢንተራክሽን ይኹን ብኩሉ ነገራቱ ሞር ሙሉእ ዝኾነ መንግስቲ ክሳብ ዝሃለወና እቲ መንእሰይ ግን ኣብ ደገ ዘሎ እንታይ እዩ እቲ ግድዩ ድሕሪ ኢለ ግን ነቲ ሃገር ኢንፑት ክኾነሉ ዝኽእለሉ መንገዲ ኣብ ምፍጣር ራእይ ክሰርሕ ዝግብኦ እምበር ኣብዚ ዘለዎ ሳስተይን ገይሩ ጠጠው ክብል የብሉን በኋላ እዩ ዛስ ዋይ ዘሞር ንስንሕና ንገብራ ዝግብኣናስ ከም መንእሰይ
ነታ ሀገር ክጠቅም ዝበሃል ነገራት ኣብ ምፍጣር ክንሰርሕ ነርና ወይ ኣርታ ኮይናና ኮንሲስተንሲ ኣብዚ ከምዚ ጠጠው ኢልና ኣለና እዚ ውሃት ሞር እንታይ ዝመፀና ነታ ሃገር እቲኣ ዘላቶ ኢኮኖሚክ ሳስቴይናቢሊቲ ኣብ ዝሕጅዋን ዘላቶ ንሕናሲ ኣበርክቶ ንፈጥር ኣለና ኮይኑ ይስማዓና እዚ ጉዳይ እዚ ንሕና እንታይ ዳ ክንከውን ነርና ነታ ሃገር ዝበለፀ ሲስተም ኦፍ ናይ ቁጠባ ይኹን ናይ ኣግሪካልቸር ይኹን ናይ ካልኦት ነገራት ንክፍጠረልና ኢና ክንሰርሕ ዝግባአና as example ሕጂ ምናልባት ኣብዚ ምናልባት ጆርጆኩም ፋሚሊያር ትኸውን ኢኻ ዝግምት ኣለኒ ببروفيسور كفلاي قبل ما قربتني على ورقة أبدا ناي 150 نبرة أسمرا بالاس سؤال تاي إيرتراس in the next 5 years حمش دحر حمش عمد مالتي technological advancement تديرتيا راح نقول كابتن كابتن تازمت أبدا سقاطات ندعبي خيدمبر داقولوا يكيد حتى المت إذا قالوا الإيرتراس كنتاي خون زقبون يرتحده عشان والله AI نحرنا مع artificial intelligence نحرنا خلنا أبي ساعات زنتاي دلو أجن والله أبي أطرح 10 شدش مقام ناي منستر تاتلم نزل منستر تازاتن زنتاي خنا له بتي AI interact خنا له ويد مازي كرهها وقت له وأنا أتوقع إنه كنت خنا له نتيجة كتوه هاجرنا بوم قبله ويد ما كان كاساو سوز خلال المانجا أمفتار AI أقدر حساباتها أبنت بحكونا agriculture أبيرتراس ministry of agriculture بمنتا كتقوم لله نتاجر نتي AI نحسبله وهنا في AI تايو analyzer نحرقينه أبيرتراس كندي إذا أكل تحرس مريت الله كندي كتحرس بيلن أبرشي كندي بقول يلنا كندي كتي work force يلنا كندي factor يلنا هذا ولا بمودو analyze جير خبرنا ذكر AI زبن نحن بقدر لنا نزنا جرزي analyze جيرنا work ورقة مثلا زي study papers أو شينا نتمنى استنتينا يوم نتهاجر كتبة عبد على بالرقم المخزنات سرعات مسرح لنا بزل لنا يا جن reactive من حركنا تاريخنا جن نتهاجر بزل لا consistency وإذا ما بزل لا كتبة زحتاله بو نخد كتل نفرد لنا أتمنى سيكون أنا تبلزل لها ولا حنتي خلي يلن تغكل زخانة زربا وانا وزخانة زربا موسي اب تحت قين كانت تسمع ولا هبتم بزحات سبعات يوم لو عدل كنبوم يغرتا ساعتكم ريتو سلازهبكم ثانك يو جايز ثانك يو انا تحت عبد الله حنسب سنح صبوص غن ريتو لك اتو غرماي نابا خايا نيكست اند دحراتو غرماي نو ما تو غرماي لسن هي سوري ماري برهي على غريغي ولا فيديو كاي جبرك كويتك يس there you go okay سو حدا سبكو السخي جرماي اوكي ميوت قبروا بعليش سميشمكم كساب زصواعكم عبد الله قرب كنزاربو يا عبد الله تتبلو زلخا ريتوتات كلها بوت ويو بزح ديبيت كنقبروا لنا خلا يكونن جن انتايزه دلي أنا نسخان we are pushing تي نجر ندفع لنا جن in the meantime دما نتي حسابات كل نجر نتي منقصي green light راي كنبيرا هنص بيزا لنا برتسرح زيادة ثم بدقز لنا حساباتنا هنصرح نخل مغنياتو artificial intelligence إيرترا probably the least of its concern يابزوانزي مات إيرترا بزوك هالك قدامنا سلزل لو أبدعبو بغربا كي تحسب تخلي هاجن زوم دقز لنا مستزلو تمرتكن كيس لنغل نزدكن الدالة ولكن كلالنا that's why قايبل نيرتي امباسيتات نابنت بتنا اي تي كوميونيتي ناتنا اورجنايز بتوغينا ناي حنت سومن ناي كلتا معال تسرح كل عينت ناي تكنولوجي كاو حجز نتي امباسيتاتنا كوابم تخاله نيرو نزغ قبرو زغولو بزحات كيلاتات سبع عمل لونا كمي غير كاغ نزي كاورجنايز كغبرت تخل معناته كل نغير نتي امباسي غبركا مبال مفتحي امهابون تي أبدأ زلوا عقمي أبي أبركتوخ جبر كم زغلر داني وشتاتي خاون the same تي بيت فتات ناي منسترتات كله technologically advanced خاون نبنت حمش تميتي IT professionals حس كان درختك ولا ناي سمم ملو أب أسمر بالاس ناي مقامات يوم أبدأ زلنا community كنشفنا نخلينا نشاتهم جن أبزن حمش معلتي نخل منسترتات أقدس ويب سايتات مهنات نتزلوا infrastructure مستعوزلوا منسيات كوين كام كمي جيرهم أبجريد قبروه
بو مسكتل كلمات كنتاتنا قللي خيت زاب ابتيتاس بزوك سرح متخاله نيرو ግን زك جبرت خوينو قدام يعني كونفرسيشن كجمر خلالو دحري دما نحنا ون انفولفد كنكون كنكلالنا دينا ايرترا انتاي تمور اكلناتا بب وغنو خويني قالات زورور زلو امبر هي انتاي تدليل لهم how can I help you زبلت حساسبا اي صنحنا كساب حج what can I do for you نتوم سباسي انتاي كجبر لكم خيل ابيك حجزوكم يخل امبال كاب نفسي تبقيسه زبلكم زلو كاب نفسي تبقيسه ازي اتحساسبا اي نبرن حجي نزي كنقيرو لنا ولا ونت بوليتيكا نايت هاجر ديت فوتو خينكا انتاي تدلسخا هاجركا غريما خطريخا تدلي بدي خاني ناي حنت تعيت هاجر تقواماي كتكون كبريه هو باكاكب هاجري حماقيا ترجم يبلانا بل كان عنا ناشخا بوليتيكا سرح تفتن حنت بلصت هاجر اب سويسرلاند اوبوزيشن دحر خينكا هاجر كام عبلتيا سيز معبلت هاجر كتلوانا هنصير لنا عبد الله كتلاينا قرب نزيوم ني مجمريا ግርማይስ ከቀጥል በመጀመሪያ ድራር ሓወይ ከመስግናካ ዘለ ብዙሕ ነገራት እንዲ ግን ዋላ ዝቡል ቅደው ኢለ ከመስግናካ ኸሊ ልዕሊ ኩሉ ግን ሕጂ ክዛረብ እንደልየ ደሎ ክልተ ነገር ኣለኹ ደ የስ ኣለኻ ጽቡቕ ስማዕ ኣሎ እወ ኣብ ክልተ ነገር ከተኮር ደሊ ኣብዘን ክልተ ነገር ከ ኣብዘን ኣቐዲምካም ምስኻ ምስ በዓል ወዲ ጣባ ዝወደብካዮ ውዳቤታት ኣዝዩ ደስ ዝብል ንሕብረተሰብን ነቲ ሰራዊት ኤርትራን ኣዝዩ ዝድነቕን ዝምህርን ዓይነት ኣዘራርባ ዋላ ነዚ ኣብ ዲያስፖራ ዘሎ ሰብን ኣዝዩ ዘነቓቕሕ ዓይነት ተበግሶታት እቲ ጽምዶ ድበሃልካ ብክልተ ደረጃ እየ ዝጥምቶ እንድሕር ትሰምዓና ሃሊኻ ኾንካ ጽቡቕ ጌርና ንሰማዕካ ኣለና ኦኬ እዚ ጽምዶ እዚ ብሃገር ደረጃ ክልልን ሓደ መንግስትን ክጻመዱ ከለዉ ቀደም እውን ኣብቲ ሕብረተሰብ ኣቦኻ ናቦይንካ ሓደ ብዕራይ እንድሕር ሃልይዎም ልፍንቲ ገይሮም ክልተ ብዕራይ ተለቃቂሖም ጸሚዶም ኣብ ሓደ ግብራዊ መስርሕ ዝውዕልሉ ወይ ኣብ ሕርሻ ኣተኪሮም ብልፍንቲ ዝሓርስሉ እዋን ንፈልጥ ኢና ስለዚ እዚ ተወሲዱ ዘሎ ናይ ጽምዶ ኣገባብ ግዜኡን እዋን መድረኹን ዝሓለወ ናይ ፖለቲካ ፍልስፍና ኢለ ኣነ ዝወስዶ ኣብ ልዕሊ እዚ ንስኻ ብዝወደብካዮ ወይ መሳርሕትኻ ወይ መጻውትኻ ቶም ኣብ ማሕበራዊ ሚድያ ዘለዉ በዓል ወዲ ጣባ ዝኣመሰሉ ካልኦት ይሕዋተይ እውን ዝመደብኩሞ ውሳኔ ወይ ዝመደብኩሞ ዓይነት ኣካይዳ ጽምዶ ኢለ ኣነ ከዓ ንዕኡ ድምፂ ወይ ርእቶ ዝህቦ ማለት እዩ ስለዚ ብሃገር እዚ ዓይነት ውዳቤታት እናተኻየደ እንከሎ ኣብ ዲያስፖራ ወይ ኣብ ደገ ከምዚ ዓይነት ውዳቤታት ክትገብሩ ከለኹም እቲ ውዳቤ ኣዝዩ ሓያልን ንጸላእትኻ ዘርዕድን ዓይነት ውዳቤታት ስለ ዝወደብኩም ብቐዳምነት ዝኸበደ ምስጋና ኣለኒ ኣብ ልዕሊኻን ኣብ ልዕሊ ቶም መሳርሕትኻን ብፍላይ ከኣባኻ ምክንያቱ ምስ ዘለካ ናይ ትምህርቲ ደረጃን ምስ ዘለካ ናይ ፖለቲካዊ ንቕሓት ደረጃን ምስ እዋናዊ ኩነታትን ዘመስግኖ ሕቶ እቲ ዝዓበየ እዚ እዩ ስለዚ እዚ ጽምዶ እዚ ኣብ መንጎ ኤርትራን ኣብ መንጎ እዛ ክልል ትግራይ ትበሃል ወይ ብሃገር ደረጃ ክጥመት እትደልዮ ሓቐንናታ እኹን ኣይኹን ብዘይገድስ እቲ መንግስቲ ኤርትራ ወሲንዎ ደሎ ብልዑል ደረጃ ኩላህና ንቕበሎ ሕቶ ኮይኑ ንስኻትኩም እውን ዓብ ግምት ሂብኩም ኣብ መድረኽ ትሰርሕሉ ዘለኹም ኩሉ ሰዓብ ክትረኽቡ ከዓ ናተይ እምነትን ምስጋናና ኣለኒ ጆርጅ ሓወይ ኣብ ልዕሊኻ ዘለኒ ግምትን ራእን ወይ ምስጋናን ከዓ ኣዝየ ኣብ ትሕቲ ፈጣሪ ከመስግነካ እደሊ ስለዚ ንእሽተይ ኢኻ ኣነ ብዕድመ የዓብየካ ኣብ ፅሕፈን ኣብ ሓላፍነትን ሰሪሐ እየ ነዊሕ ተጋዳላይ ብምዃነ እውን እስቲል ክሳብ ሕጂ ከዓ ተጋዳላይ ኣለኹ ንሕክምና ኢለ ኣብ ኣሜሪካ መንግስቲ መፅየ ኣለኹ ሕከም ኣለኹ ብዝኾነ ግን እቲ ናትካ ኩነታት ይከታተሎ ንሰምዖን ስለ ዘለኹ ኣዝዩ ኣብ ባህሊ ዘማእከለ ኣብ ሕብረተሰባዊ ኩነታት ዘማእከለ ኣብ ሕጊ እንዳባ ዘማእከለ ምስ ህልው ፖለቲካውን ዓለማውን ኩነታት ከዓ ዘማእከለ ኣካይዳ ስለ ተኸይድ ዓይንኻ ተደፈን ዝብለካ ሰብ ክሳብ ለይትሎማ ኣይረኣኹን ነዚ ከዓ የመስግኖ እየ ስለዚ ብዘለካ ሓቦኒሕን ቀፅል ኣብ ጎንኻ ኣለና እትደልዮ ነገር ከዓ ከነማልእን ኣብ ትሕቲኻ ኮይና እናተማእከልና ዘለና ሓሳብ ንርእቶን ከነዋህልለልካን ክንድግፈካን ከዓ መብፃዕታት ኣትሓ ሰለስተ ራብዓይቲ እታ ብቐዳማይ ኣብ ሳተላይት ወይ ኣብ ሜድያ ኮንኩም ብውህደት 4-5 ኮንኩም ተወዳዲብኩም ትሰርሕዋ ዝነበርኩም ምስ በዓል ወዲ ጣባ እንታይ ትብርእቶ ኣላትን ከም ተወሳኺት ንስኻትኩም እዚ ሃቐነ እዚ ካብ ፈተንኩም እዚ ብዘሎና ኣብ ዲያስፖራ ዘሎ ሰብ ይተሓተት እሞ መንግስቲ ኤርትራ ነዚ እውን
ዝድገፍ ዓይነት ብልጽግና ወይ ዝድገፍ ሓሳባት ኮይኑ ስለ ዝረኽቦ ንመንግስቲ ኤርትራ ከምዚ ከዓ ንሓስብ ኣለና እሞኒ ነቲ ናትካ ፖለቲካዊ ፍልስፍናታት እውን ዝድግፍ ስለ ዝኾነ ንቃወም ኣይንቃወም ዘይገድስ ኣብ ሃገር ጠጠው ኢልና ስለ ዘለና እንታይ ዘድግፈና ትኽእል ኢልካ እውን ከም ሓሳብ ተቢሉ ነስኻትኩም ተበግሶ ወሲድኩም ዘለኹም ዝድራዕ ሓሳባት እንድሕር ገይሩ እቲ መንግስቲ እውን ቁኑዕ ርእይቶ ይብል እሞኒ ከም ኣተሓሳስባ እዚ እውን ርእይቶ ንመንግስቲ ወይ ነቲ ሚኒስትር ዜና ወስ እንተበልካሉ እውን ዝንፈግ ኣይኮነን እሞ ቴንኪዩ ጆርጂ ሓወይ ፅኒኢልካ ዝሰማዕካኒ ኣብ ታሕቲ ንዘለዉ ንዝሰምዑኻ ክብርን ምስጋናን ይኹኖም ቴንኪዩ ዝሓወይ ቴንኪዩ ናይ ብሓቂ ልኡም ዘረባ ወላ ሓንቲ ክውስኸላ ይክልኒ ናይ ብሓቂ ዝካለና ክንገብር ኢና ትኽክል ኣለኻ ወላ ኣነ እውን እቲ ናይ ሳተላይት ዝበሃል ብኸመይ ዝያዳ ኣመና ዘይደፍኣሉ ምክንያቱ ምእኩል ክኸውን ክኽእል ኣለዎ እወ ኣገዳሲ እዩ ምክንያቱ እቲ ንሕና ክንብሎ ንኽእል ምስቲ ኣዕናዊ ፖለቲካ ኣብቲ ዓዲ ዝኣቱ ዘሎ ክወዳደር ከሎ ሓጋዚ ክኸውን ከም ዝኽእል ባላንስ ከትሕዝ ከም ዝኽእል ፅቡቕ እዩ ግን እቲ ተበግሶ ዝያዳ ብሓደ ኮይና ክንሰርሕ ብሓደ ኮይና ሂምሂን ክንብል ብሓደ ወገን ካብቲ ደፎ ነቶም ህዝቢ እውን ምኽታል ወላ እዛ ሕጂ ሎሚ ከፊትያ ዘለኹ መድረኽ ካብ ግዜ ናብ ግዜ ግድን ክገብራ ከም ዘለኒ ይርዳእኒ ኣሎ ምክንያቱ ብዙሕ ለባም ሰብ ኣሎ ኣብዚ ቻነል ናተይ ዓበይቲ ሰባት ከም ዝከታተሉኒ ይርኢ ኣለኹ ስለዚ ወላ እውን ብፍሉይ ዕድመ እንተደይረኸብካዮም ከምዚ ሕጂ ንስኻ ዝኣተኻዮ ከምዞም ካልኦት ዓብደላ ከምኣቶም ከም ሙሴ ኩሎም ፅቡቕ ዝህብዎ ፀኑ ከምኡ ብዙሕ ሰብ ክዛረብ ስለ ዝኽእል ናቶም ምስማዕ እውን እቲ ህዝቢ ሓጋዝ እዩ ግርማይ ክትፀንሕ ትኽእል ኢኻ ቡ ሜሪ ቀፅሊ ድሕሪኡ ጀርጂ ሓወይ ንእሽተይ ክምልኣልካ እንድሕሪ ሶሪ ከም ዓባይ ክስተያየት ውሰዳ እንታይ ክብል ደልየ ኣነ ኣብ ቀፃሊ እዋናት እንተ ኣብ ፖለቲካዊ ጎስጓስ እንተ ኣብ ዝኾነ ይኹን ኣጋጣሚታት ክንተሓባበሩ ስለ ዝኾነ ብውሽጢ እዛ ቴሌፎንካ ኦኬ ናትካ ፐርሰናል ቴሌፎን ንካልእ ማልእ ዕላማታት ክጥቀመሉ ደልየ ዘይኮንኩ ስደደለይ የስ ኣብ ዋትሳፕ ዲኻ ፅሒፍካለይ ዘለኻ ወላ ኣብ ድላይ ነቲ ኩነታት ሪኢኻ ምክንያቱ ኣነ ናይ ዓይኒ ፀገም ስለ ዘለኒ ሽግር ኣለኒ እንዲ ነዞም ቆልዑት ነዞም ደቂ ይረኣዩለይ እንዳልኩ እያ ነዚ ኣባኻ ኣስይደ ኣለኹ ምክንያቱ ዝነበረና ሃንቀውታሲ ሕጂ ተጋሂድለይ ዘሎ ስለዚ እዚኣ እውን ደለያ እንደ ክሕልፎን ከስተጋግሮን ዝደሊ መልእኽትታት እንተልዮም ብመንገዲ ቴሌፎንካ እውን ከም እዚ ኣሎ ክብል እውን ስለ ዝደሊ ስደደለይኻ ኣብ ፐርሰናል እውን ክድውለልካ ከዓ ስደደሊ እሺ ግርማ የኸንየለይ ክብረት ይሃበለይ ቴንክ ዩ ወዲ ፍረያ ካ ሕጂ ናትካ መድረኽ እያ مرحبا درار تسمعنا لها؟ Yes. سمعنا جورجو درار nice to see you my friend. Nice to see you. أمريكا كاب سمعين أمريكا زول زلهو أنا حدا خبتهم أدنغ تغاي حجو كاقر ما حوي كل أنت نزربا زبلن أنا رجيت زلي قال أجندة يبلين زحلف جزي تا نحبر كلكم تأكيبكم زجوركم عزوم excellent as a moderator سبو moderate كيركايا so kudos to you أجي إذا توقصدي نخطفلت درجة مبزحتو تي سماعي كم زي ترعي فلتن أبحثير جزي لايف شدوشتا شح إيرتراويان يوم زكاتات لهم نيرهم حجي خنديكم ذول يفلت المبار أتوان تايم دماغ لعل 5 شح من بارو ناي تي في ور يذكر سو أتي شعود الراقصكم عاوت ناي بحاكي زناديو أنا كاب سمعي تستلعون نبعاتي سعرني جورجو درار so it was really amazing أبزخ بلا كاز اللي انتايو بزعبانا ساتلايت تزاريوكم ساتلايت زي أبدياسفرا زلو إيرتراوي it's a piece of peanut كم ناتيريتو ስለዚህ እቲ ተበግሶታት እቲ ነቲ ጉዳይ ናይ ምምእዛን ጉዳይ ተዘይኮይኑ ሰፊሕ ፖቴንሻል እዩ ዘሎ እቲ ንዋት እውን ኣይወሓደን تذكر تهونكا بعليساتي مني زمولو نيرو زي عجهن زاربولي ندلنجن من قسنا بعبيلو نحنا غاتهم الدياسبورا نبر هاجراوين ما أبقول نخم كم ذلنا ياخد أصل كذا خلمو إذا سي
consider it done. I mean, ኣብዚ መጻኢ ናይ ፌስቲቫል ድዩ ካብ ናይ ነፃነት ጀሚርካ ከም ሓደ ዓብይ ሞቶን ድሕር ተወሲዱ ክዕወት ዝኽእል ራእይ ምዃኑ እየ ክሕብረካ ዘለይ ካልእ እቲ ኣዝዩ ንዓይ እቲ ናይ ፅምዶ እዩ እቲ ንዓይ ኣዝዩ ዘብለኒ ንስኻ እውን ብሸነኽካ ክደፍኣላ ትደልየካ መንግስትና ኦፍ ኮርስ ሕጂ እዚ ኣብ 4 ኪሎ ዘሎ መንግስቲ ዓይኑ ሕቴቶ ባሕሪ ስለ ዝበለ ቁሩብ ናብኡ ገፁ ክጥምት ክግደድ እዩ ተገዲዱ ካሎ ግን እቲ ኣብ ዲያስፖራ ዘሎ ናይ ኤርትራውያን ዕቑር ሃብቲ እቲ ፖቴንሻል ክሳዕ ሕጂ ኣይተተንከፈን ዘሎ ስለዚ እዚ እንድሕር ክብርብርዎ ፈቲኖም እዚ እንድሕር ኤክስፕሎይት ክገብርዎ ፈቲኖም ኢን ፖዚቲቭ ማነር ኣብ ኤርትራሲ ዘይገብሮ ነገር ኣይኮነን ብውልቀይ ይኹን ብውልቅኻ ይኹን ከነድምዖ ንኽእል ነገር ዋላ ሓንቲ የለን ግን ብእኩብ ተሰሪሕና ብእኩብ ኣብ ሰሜን ኣሜሪካ ዘሎ ይኹን ካናዳ ዘሎ ይኹን ኤሮፓ ዘሎ ይኹን ኣውስትራልያ ዘሎ ይኹን ማእከላዊ ምብራቅ ዘሎ ይኹን ኣፍሪካ ዘለው ሰብ ፀጋ ነዚ ኣማኪሉ ኣብ ሃገሩ እቲ ናቱ ረሚታንስ ኢንቨስት ክገብር እንድሕር ፈቂዱ እቲ መንግስቲ ኤርትራ ኢን ኖ ታይም ኣብቲ ንብህጎ ኣብቲ ንደልዮ ደረጃ ክትበፅሕ ትኽእል እያ ስለዚ እዛ ነጥቢ እዚኣ ከም ነጥቢ ሓዛ እሞ ምስ ኩሎም ትረኽቦም ናይ ሚድያ ሰባት ድዩ ዋላ ሰበስልጣን ድዩ ኣዝዮም ክሓስብሉን ክሰርሕሉ ክጅምሩ ከም ዘለዎምን ከተሓሳስብ ይፈቱ ብሳልሳይ ነጥቢ ማለት በቲ እስኻትኩም ትገብርዎ ዘለኹም ናይ ፕሮፓጋንዳን ናይ ኣድቮካሲ ስራሓትን ኣፍራይ ኮይኑ ይመፅእ ኣሎ ብኡ ከዓ እዚ ናይ ፅምዶ ዝጀመርኩሞ ብኡ ክቕፅል ተስፋ ገብር ንስኻ ይኹን ሆርን ፖለቲክስ ኣለዉ ዓበይቲ መምህራን ከምኡውን ካልኦት ናይ ወጣባ ይኹን ዋላ ዳንኤል ተክላይ ከማል ዓሊ ኤቭሪባዲ እቲ ኣብኡ ኢንቫይትድ ዝኾነ ብጣዕሚ ፅቡቅ ኮንትሪቢሽን ኢኹም ጌርኩም ኣብ መጨረሻ ክነግራ ዝኽእል ኣነ እንታይ እዩ ኤርትራ ሓንቲ ጥኢት ከይተኮሰት ከላ እቲ ኣብ 4 ኪሎ ዘሎ መንግስቲ ከም ዝተሳዕረ ከመስክር ዘሊ ንህዝቢ በቲ ናቱ ቆልዓዊ ዝኾነ ኣካይዳ ሃገር እንዳማቱ ክወርር ምስ ፈተነ ኩለን ኣብ ከባቢና ዘለዋ ሃገራት ተላዒለን ኣለዋ ሓንቲ ጥኢት ከይደርበና እያ ዝብለካ ኣብ ጅቡቲ ተሳዒሩ ኢጅፕት ኣብኡ ኣትያ ኣላ ኤርትራ ሓያል ሓይሊ እያ ኣብቲ ዞና ናይ ሱዳን ኩነታት ናብ ዝሓሸ ኩነታት የምራሕ ኣሎ ናይ ሳውት ሱዳን ከምኡ ኣብኡ ንኢጅፕት መፅያቶ ኣላ ናይ ሶማልቲ ዝሓለፈ ዝረኣናያ እዩ ናይ ፋኖ ምንቅስቃስ ድማ ሰላም ከልይዎ ኣሎ ስለዚ እቲ ፅምዶ ዝስራሕ ዘሎ ምስቶም ናይ ተጋሩ ኣሕዋትና ድማ ነቲ ቦታ ከም መንጠሪ ባይታ ኮይኑ ኣንፃርና ዝኾነ ይኹን ነገር ክሰርሓሉ ኣብ ዘይክእል ደረጃ ይብፃሕ ስለ ዘሎ ደጊመ ነቶም በላሕቲ መራሕትና ነቶም ኩሎም ኣብ ናይ ፕሮፓጋንዳ ስራሓት ዝሰርሑ ዘለኹም ዮሃና እየ ክብል ዝኽእል ታንኪዩ ጆርጅ ሓወይ ንበዓል ቤትኩም ሰላም በለለ ናይ ብሓቂ ፅቡቅ ዝኾነ ፊድባክ I don't know ወላ ሓንቲ ክውስኸሉ ይክእልኒ ኩሉ ኣበቦቱ እዩ እንታይ እዩ ዝያዳ ዘድልየና ዘሎ ኣብ ወላ እዚ ናይ ሚድያ ናይ ሳተላይት ኣይ ቲንክ ንኤርትራውያን ከቢድ እዩ ክኸውን ኢሉ ዝሓስብ ኤርትራዊ የለን ዊ ኦል ነው ክግበር ከም ዝኽእል ግን ብኸመይ መንገዲ ክምእከል ይኽእል ዝያዳ ኣነ ናተይ ኦፒንዮን ኣብዚ ነገር እዚ ብዙሕ ግዜ ዝሕተት ግን እዚ ሓሳብ እዚ ኣባና ኣብ ዩቱበርስ ክተርፍ ዘይብሉ ጉዳይ እዩ ምክንያቱ ኣብ ዩቱብ ኩሉ ሰብ ኢጎ ኣለዎ ኣንነት ኣሎ ቅድብ ውድድር ኣሎ ገለ ከምታት ስለ ዘሎ ካባና ውፅእ ብዝበለ ኮሚዩኒቲ ኦርጋናይዝድ ኮይኑ ንሕና ግን ፕሮሞት ንገብሮ እንተትኸውን ታ ሳተላይት ነቲ ሃገር ሓጋዚት ምኾነት ኮይኑ ይስማዓኒ ስለምንታይ
جورجو ناتو تراي كدفي دلي تحدنا تحدو تراي جيس اب كومبيتيشن كايناتو بدحر مغارجا بستماخله منقدي 5 تلايت كوينا اوكي زالومي ود اباز جبرا اقداسي سلازخونه تورد تخليا سولو ميديا لنا ولت هاجر جورجو من البات تكم انت تبايلو ابو كتو تخل تدي لكن بمنقدي نابانا تراين تخوينو اقل نجر ون تشانلاتنا ونكو صبو يدمسل امبر you never know مالت channel of YouTube is just one small thing you know حنت بقيقة هذا أنا يوتيوب programmer كليك تغير شدش channelات تعطي غلي it's just volatile تدي تي satellite بحال الخميزة اللي أب مود داتا أب يوتيوب تراي تدريت كتعرف نتيجة risky because YouTube ولا كوا سبون تخونه it has also ناتو drawbacks اللوي سازي نحبر تسمع حساب تجميرنا كينيا يوتيوب كنت مت قد يتايو سلازي كل زبال كاس بغيو زياده ابنا فيستيفالات ديو ابتنا غزي بعالات جن كما اجندا كل علي قبازي محبركم لما زياده ما نشك غبر دس بلنا نحن بروموت نقبرو فاندريزر نحن نقبرلو دسنا بلنا نفسه كفي تراو channel قبر لي غلي يستير تراويان نزي كنا كالغ قبر خمس غول رغسنياتنا جن بمؤكل من قد ابانا دي كونس بدحر مغارجا حدا تيم قيمو سيلكتيفلي ولا وين زدلي سنسر كقبر مخنياتو the last thing نحن ندولي تراش زغونه زرباب عداتيون هزبي كنا وزغل وي ون دراماتا طبعا كم غزينا بغزي زرسو نتزبي صبو زغونه مورالوي هاغراوا كايدا لميد زولو زد دغزرانا عندار كايدا واتيو شجر كفترول سلازغل زيتات اندحري توجيدلو عدلኛ زغونه حبرتسبسي بزناي بعد تيك توك زي تمرزم زخوني ابزوان سلازي حليفنا لو كبيت بتسنكت زلو حترت جن بخمزي كنقصلينا إلكا جن كم حدا استراتيجيك وسد زخل هيكونن بجدي تي زلو تكنولوجي كنت كمل لكم كلالنا نحبر تسبنا كبلي من البات زلو سبات كاميرا سلزي جبركم نو تسوالم سوري تسوالم نات سوري قدي فكاسني كنت تسوالم اوكي سلام كما يمسيكم قدامنت مرحبا او جورج بتعمينا ابريشيت نقبرك بزي تقبرو كم وقت قتصلون نلاو بكا حفشة وكخافتن دوليو سب زي قدم نبلا كان يرنا قديم كان جمير كان ده إن قوني ناتاقا تزعبي خاب حدا سب نات حساب تنحقا ديبيتنز قبر سبات كلتوي سلسقا تغطلو تصبوغي قالوا أي أبتي ناي تصمدو زبحال مرغوس واسات كدلوكم من زي أب سدد زنبر منسينا مالتي ميس أندرستاندين زودلو بزح نقرالو تصغيتكم كمان كابكال عين زيناتات أبز قزيز وعي نقر سلازولو زي تصغيتكم بزعبا زي ديبيتنز قد قبر غلوهم لتسب رديت بزح سب دملس نقرالو بساعد زي بس قبركم مالتي إيفن ساعد ديمكم تكاتعوا وزعنهم ولا مسوع دانيال ولا مسوع المحبل قال بزح سب رديت تام حيشي مالتي سلازم سوم كاب بدي بيتين كل تسوي ثلاث سبع تخص كنت أترلس مرد أترلس كل جزء أو حدا تودعها كالت قصالنت بذل لهم وتناي ساتلايتون قدموا من هذا على أتجر ما ينبر طبعا حسابي حزب إرترا عبس دزلو مينينغلسيو بزح نجار يكون أبا تسالم كوسخل كاتا مجمريا زي صمد زبل حساب كاب حدا نتفات كاد سرح زنبره بوليتيكاوي إليت مسو كنصمت كبحال كله نما بزحتو سب قر كبلو كم زغر ردويو يا زي الرياكشن مجمريا زرانا يو قبول لقر يعني كريو خلوه معناته نعسر عامتات زي حجر إرتراكو كسب تسانشو من تسانشو عتنسانشو من تنانوكا شعو زيناتات لزي كاتل زنبركنا يكون طبعا يردانا نيجن لهم كسكرو خلوه كريو خلوه حنتي رايزنج ستار زنبرت كويا رايزنج ستار حجر يعني را أمين أبي أحمد أبي أسرع أسرع مشتون كوروديور لمعات سرقيان بلاسون سري هاي لزجهر زلو أبتيس أنشو عتن دخوريا تسري هني رابي إرترا كمونا باتس لزي إرترا was way ahead up تجزيتي أنا البت كمان كمان كنا هتمثل كيرانا دي سماعرنا كون نغلي ناقين إرترا بزحو هيدلاين يرش عقن كبزنا لهم إنترنت كاس لزي له بين إنستغرام بقى خير إني يرت نقدر تاني مالتيو إرترا بزح تبغى تبغى روايو حسابت مخلفته زخل مخلاف زقاتمه زخلو مسجدل زقاتمه بسنك يوم سبات سلازغونه بزح إرترا وقرك بلو ردوق يرنا هنوزخن كلالنا أنا نعي تغلطي فسرداتني
ክግበር ኣለዎ ክብል ስለ ዝፀናሕኩ ነዚ ሕጂ ዘሎ መድረክ ኣቢ እንታይ ዘለኹም ዘሎ ፈሊጥና ኣለና ኣቢ ኣምላኽ ሓይሉ ስለዘይሃቦ ስለዘይኮነሉ እምበር ንኤርትራ ንምውራር ዓብይ ሕልሚ ከም ዘለዎ ርኢና ኣለና ሓፂር ግዜ ዘይኮነ ናይ ነዊሕ እዋን ሕልሚ ከም ዘለዎ ንዑ ንክገብር ድማ ንኸይገብር ጥራይ ዘይኮነ ንዑ ክፍንቅልዎ ዝቃለሱ ሰባት ድማ ንርኢ ኣለና ስለዚ ምስ ሎጂካል ኤርትራ ኣብ ውግእ ቅድሚ ምእታውካ ወይ ውግእ ቅድሚ ምሕሳብካ ነቶም ከውድቕዎ ዝደልዩ ዘለው ሞራል ምሃብ ኣገዳሲ መጀመርያ ኣፅዋር ከይሃብካ ወይ ካልእ ፋኖ ክሕወት ኣለዎ ምባል ኣገዳሲ ምክንያቱ ፋኖ ንኤርትራ ኣይኮነን ኢሉ ዝቃለስ ዘሎ ዕላማ ኣለዎ ዓብይ ዕላማ ኣለዎ ግን እቲ ንሱ ዝገብሮ ዘሎ ድማ ነቲ ንዓና ስጋት ክፈጥረልና ዝኽእል ሰብ ካሊእ ይኽእል እዩ ከዳኽመ ይኽእል እዩ ስለዚ ፋኖ ህወሓት እውን ከምኡ ንዓና ሓሊፍኮ ኣይኮነን ዝደሊ ዘሎ ንህወሓት ክብንቁሮም ይደሊ ስለ ዘሎ እሱ ብዘይ ናይ ኤርትራ ሓገዝ ድማ ዝዓበየ ፀገም ይፅበዮም ስለ ዘሎ ምክንያቱ ኣብ መንጎ ሓትሕዶም እውን ተመቒሎም ስለ ዘለው እቲ ንህወሓት መራሕቲ ቨሪ ቨሪ ሲሪየስ ትረት እዩ ዘለዎም ኤርትራ ግዳ ካብ ውዕል ፕሪቶሪያ ክሳብ ሕጂ ፑሽ ኣፕ ክትገብር ፀንሐት ሃገር እያ ማለት ኤርትራ ውግእ የላን ሰራዊት ናይ ኤርትራ ዕረፍቲ የለን ግን ኣብ ስራሕ እዩ ዘሎ ግን ካብኡ ንኣቡሲ 2-3 ዓመት ሪላክስድ ኮይኑ ይፀኒሕ ዘሎ ናይ ኣቢ ሰራዊት መዓልታዊ ኣብ ኩናት እዩ ዘሎ እዚ ምስ ከምኡታት ኣብ ግምት ምእታዊ ኤርትራ ነዚ ሕጂ ትጥቀመሉ ዘላ ኤክስትራ ጥንቃቐ ካብ ኩናት እዩ ኤክስትራ ጥንቃቐ መን ከይደሊ ኤርትራ ውግእ ዝደሊ የለን እዚ ዝግበር ዘሎ ኩናት ስለዘይድለየና ንደልዮ ዘለና እምበር ንኩናት ተድኾን ዳያ ንሓትሕዶም ይተሃናኸቱ ሽዑ ኣቢ ዓመት ስዒሩን ተመፂና ክንዋገይና ኢልካ ክፅበ እዚ ግን ፅቡቅ ኣይኮነ ስለዚ እቲ ንሰብ መብርሂ እቲ ንህቦ ዘለና ኣርጊመንት ከምዚ ስነ መጎት ምዝራብ እዚኣ ናይ ሎሚ ዝኸፈትክዋ ንኸም እዩ ዋላ ብቐዳማይ ብዙሕ ሓሳባት ሂብና ነርና ግን ነቲ ተራ ህዝቢ ከዓ ኣይሰማዕናዮን ነዊሕ ስለ ዝኾነ ተረዲእኒ ክንገብር ደልየ ነረ ግን 3 ሰዓት ምስከድና ነው ድሕሪ 3 ሰዓት ካልእ ክምውሳኽ ንዓይ ወሪድ ርእሰይ ይሕመኒ ስለ ዝነበረ ሽዑ ኣይትኸውን ካልእ መዓልቲ ክገብር ኣለኒ ኢለ ሓሲበ ነይረ ሎም ኣጋጣሚ ወላ እኳ ንኩሉ እንተዘይኮነ ሓሳባት ክንብኪ ኢልና ኣለና ፅቡቅ ዝኾነ ሓሳባት ድማ ኣርግፀኛ ካብቲ ናይ ሽዑ መዓልቲ ዘይስንፍ ሓሳባት እዩ ዝወሃብ ዘሎ ያ ኣብኡ ከላ ቅፅላ ምናልባት ካብ ስቶፒክ ዳውፅእ ዝበለት ከይትኸውን እምበር ከም ሰብ ምስ ብዙሓት ምሁራትን ኣብ ኤርትራ ዝወፁ ዝኣኸዱ ትራኸብ ኢኻ ጆርጅ ብዛዕባ ናይ ኢንቨስትመንት ማለት ሕጂ ኣነ ኣብ ኣንጎላ እየ ዝነብር ነይረ ሕጂ ካብ ስዊዘርላንድ ዓመት ገይረ ኣለኹ ልዕሊ 10 ገለ ዓመት ገይረ ኣለኹ ብኣንጎላ ማለት እዩ ሕጂ ኣብኡሲ እቲ ነቲ ዓዲ ኣብ ቀዳማይ ደረጃ ዝስራዕ ብኢንቨስትመንት ኤርትራዊ ብምሉኡ ፋብሪካታት ኢምፖርት ኤክስፖርት ዝገብር ቀዳማይ ደረጃ ዝስራዕ ኤርትራዊ እዚ እንድሕር ደኣ ናይ ኢንቨስትመንት መድረክ ወይ ከዓ ባይታ ተፈጢሩሉ ኣብ ኤርትራ ሲ እቲ ኤርትራ ትኻልእ ሃገራት ዓለማት እውን በፂሐኖ ዘለዋስ ኣብ ውሽጢ ክንደይ ክትበፅሖ ትኽእል ተኢልካሲ ምግማት ኣይፅግመካን እዩ ማለት እዩ ከም ሰብ ኣነሲ ድሪም ናተይ ዘለኒ ነገር እዚ ኣግሪካልቸር ዝበሃል ድሪም ኣለኒ ኣብ ኤርትራ ታይዳ ፅበ ከም ዝብለካ ግን ብቐዳይ ከዓ ትብሎ ዝነበርካስ ትማዕፆስ ድኸፍት ኣሎ ድኩሕኩሕ ጥራሕ ተሳይኑ ዲኻ ኢልካ ብቐዳይ ሕጂ እንታይ ኣለዎ ኸ ብዛዕባ እዚ ኣፍልጦ ወይ ሓበሬታ ክትገብር ትኾንካ ኸ እቲ ደድለይካ ማተርያልስ ብኸመይ ከተምፅኦ ትኽእል እንታይ ኣለዎ ኢንፎርሜሽን እንታይ መሃብኩኻ ኣነ ኣብ ዝሓለፈ እውን ኢንተርቪው ገይረ ነይረ ብዛዕባ እዛ ርእሲ እዚ ምስ ፅቡቅ ገይሩ ዝፈልጥ ኣካል እውን ከም ዝረኣኽዎ ክልተ ነገር ኣሎ ቢዝነስ ክርዳእካ ዘሎ ስኻ ባንጎሎ ስለ ዝነበርካ ነቲ ቢዝነስ ብቐረባ ሪኢኻ ኣለኻ ብፍላይ ኣብ ሕርሻ ኣተኩሮ ዘለኩም ካልኦት እውን ስለ ዘለኹም ኣብዚ ሓደ ነገራት ኣነ ዘማኽሮ እንታይ ኣሎ ኤርትራ ንሕርሻ ዝኾን ተተቕርፂ ሰሪሓ ኣላ ንካልእ ዓውዲ ከም ድሌትካ ዲቤት ክትገብር ትኽእል ኢኻ ንሕርሻ ዝኸውን ግን ተተቕርፂ ኣሎ ምናልባት ስኻ ካብ ደገ ስለትመፅእ ዘለኻ ኤክስትራ ብብዝሒ ሓያል ገንዘብ ሒዝካ ስለትመፅእ ብዝሒ ሶላር ክትገዝእ ትኽእል ኢኻ ወላ እውን እቲ ናይ ፀዓት ፀገም ዘሎ ክሰግሮ ትኽእል ኢኻ እዲኻኒ እቲ ሕፅረት ናይ ፀዓት እዩ ዘሎ ኣብ ኤርትራ ዝድበሃል ብሶላር ጌርካ ዘድልየካ ሓይሊ በዓል ሩዋንዳ ከምኡ እዮም ዝጥቀሙ ዘለዉ ሎሚ ፀዓት ሶላር ትገብር ዘድልየካ ፀዓት ወሲድካ ናይ ስታላድ ናይ ገለ ንገብር ሕጂ እንታይ ክብለካ ኢለ መንግስቲ ኤርትራ ብወግዒ ያላ ንዑ ሕጂ ተው ክበሃል ከሎ ውድድር ክኸውን ሽዑ people don't get this ኣይርድኦም እዩ ዘሎ ሰባት ገለገለ ሰብ እዚኣ ትርዳእካ ኣለዋ መንግስቲ ኤርትራ ግሪን ላይት ሂበ ዝበለላ መዓልቲ there was going to be a very very strong competition እዞም ሎሚ
كل لقينا ورقات كي وصي ويون فقات كي تزرقح ادفرتايزمنت كي تجبر سلاح لهم زخدو زلو بناس عم عدل زرخو زلو كتب التخليخه ديخاني سو بقدميت حليفك خصن عدل عليك يس الله فابريكا كتبت تدل تخينكا ويقال اتي فقاد ناي منقسي اقباب ناي منقسي قال ملك دلخ الخونيس اب حرشا ناي درودي خا تقبر one of the best advice انا زوز نبر قدم ناي درودي خا تقبر ناي سلادي خا تقبر ناي صبادي خا تقبر بفلا اذا ما مفرنا انسساتات غيركا بصبو انت غيركا سعود عرب فيتنا يزلا زياون نقول كذكركم زدلي اب افريكا زبلت انا حرشا هاجر مني تفلتنا سبب زقربا زنبره مبزحت سبع قمتوني سوداني السودان نزخول هاجر عرب زمقب زنبره مريت صبح مريت زلو سوداني زح الرشال لان كان عندكم انتر وزيالا يلا نزح الرشازي that's why امارات اب اثيوبيا بزح ينفس قبر زلو مهنيتا اب سودان بزح كسارا قاتمهم سلو زلو تحرشاناتهم كبع سودان كبع اثيوبيا يدمص سلسтай مالتي سعوديه زبال ديماند له اب ديماند زلو ولا سودان نبعلو تحرشاتات بريش سلو زلو السودان ترايس اكسبورت تقبر اب بوتنشال يزلو انتاين مالتي بفلاي زبزحنا ايرتران دك حرسوتنا حرشان فلتنا انتاي قد شكا اب هوتيلنا اب كالس قنطيرن زين فلطون قجف كابيتال زحتت كابت حتت ابتناي حرشا جردين ديو بفلاي زناي انسساتات is a very lucrative because ناي اثيوبيا بز غربا يرني راسي one of the best export ناتهم تايني تشاينا انسسا بقع لام قله دغاني لام بطريا بابور سقيل كام زادي زلو ኤርትራ ድማ ንቻይና ታሪፍ ከማን የብላን ተባሂላላ ምስተን ትሑት ዝበለ ቁጠባ ዘለዎን ስለ ተባህላ እንድሕር ኣብ ኤርትራ ምሻጥ ከኽስበኒ ክል እንድሕር ኢልካ you can let's say ሚቲ I don't know ክንደይ ጌርካ ንዓና ኣፍሪካ ምስ ኤርትራ ብመንገዲ ቻይና ጌርካ ኣብ ቻይና ክሸጦ ትኽእል ኢኻ ምክንያቱ ምስ ኤምባሲ ጌርካ በዚ ግዜ ክብፅሕ ዝኽእል እዩ ስለዚ እንታይ ማለት እዩ እዚ there is a potential right now ኣነ ንስኻን ክንዛረብ ከለና ዕድላት ኣሎ እዩ ምናልባት እዚያ ቁርብት ላይ ግዜ ክትወስደልና ግን እስከ ከሪየኩም ለንቀነ ከሪያ እናበልኩ ግዜ ሰዓን ኩላላ እዚያ ጊዲዮን አሮን ኣብ ኤርትራ ፖስት ገይርዋ ነይሩ ከሪየኩም እዚ ሓረስታይ ኣብነታዊ ሓረስታይ ሃብቶም young and beyond a model farmer ኢሉ the story of Eritrea's agriculture advancement is incomplete without highlighting the role of ናይዚ መንእሰይ እዚኦም ዝነግሩና ዘለው እዚ ሰብ እዚ ኣብ ጋሽ ባርካ ኸይዱ حرشا ناتو غيرو اب صبغ درجه زليو او تيوم منيرم ስለዚ ኣብ ኤርትራ سكسس ستوريز ብዙሕ ኣለዩ ብፍላይ ኣብ ዓውዲ ሕርሻ ከተኩር ዝደሊ ደጊመ ምናልባት ከም ዛመና ኦቨር ሃይፕ ክገብረኩም አይደልን የበዓልኩም ናትኩም ዘድልየኩም መዝናዕቲ ክትገብሩ ትኽእሉ እዮም ግን ኣብ ኤርትራ እዚ ሕርሻ ዝበሃል ሴክተር ሚኒስትር ኦፍ ሓበሬታ ናይ ኤርትራ ነውፅይዎ ነይሩ ነዚ ጉዳይ እዚ ኣኬትኩም ክሰምዑ ትኽእሉ ስለዚ what is Mr. Haptom? A young exemplary farmer plays a key role in supplying a substantial portion of Eritrea's banana market with over 34,000 banana plants under cultivation. This isn't a tailborn. يعني 34 شح أقربنا banana زلوا من سيز بلنا زلوا. ስለዚ there are things እቲ ቢዝነስ በሃል ጠቕላላ ከምዚ የለ ጌርና ክንዛረብ የብልናን ኣለይቲ ተኽሎታት ኣለይቲ ኩነታት ጥራይ እንታይ እዩ ሓደ እዚና ድማ እቲ ኣነ ከም ፕላትፎርም ክንዛረብ ከለና ክንገብሮ ኣለና ኢለ ዛረብ ዘለኹ ከምዚኦም ዓይነት ነገራት እውን ብምእኹል መንገዲ ፕሮሞት ክግበር ክኽእሉ ኣለዎም ቀዳማይ እውን ኣብቲ ሚድያ ብሓደ ዝነበርናሉ ከምኡ ክብል ተዛሪበ ነይረ ንኣወል እውን ሓንቲ መልእኽቲ ዝገደፍ ኩሉ ሰያ ኣብ መደብካ ድሕሪ ሕጂ ኣብ ቀዳሞት 20 ደቃይቕ ናይ ልምዓት ዜና ብኤርትራ ዝግበር ዘሎ ክትነግረና ክትክእል ኣለካ ኢለ እዩ ስለምንታይ እወት ፖለቲካ የድልየና እዩ እወት ፅምዶ የድልየና በት ናምበር 1 ንኤርትራ ዘድልያ ቁጠባ እዩ ዘድልያ ቁጠባ ድማ ወዲ ፍሬ ካልኦት ኩልኩም እውን ኢልኩም ወላ ዓብደላ እውን ፅቡቅ ገይሩ ኢልዎ ቁጠባ ናይ ኤርትራ ኣብ ኤርትራ ዘሎ እቲ መንእሰይ ካብቲ ንሕና ክንፅበዮ ንኽእል ንላዕሊ ሰሪሑ እዩ ይሰርሕካ ኣሎ ኣብ ኤርትራ ንዘሎ መንእሰይ እንታይ ወስኽ ክትብሎ ትኽእል እዚ እቲ ተሪፉ ዘሎ ፖቴንሻል ደገ ዘሎ መንእሰይ ጥራይ ከመይ ጌርና ወላ ትጂ ንዓድና ቢዝነስ ክንብል ከለና ናተይ ዘረባ ናተይ መረገፂ እዚያ ኩሉ ኤርትራዊ ንዓዱ ቢዝነስ ክሓስብ ከሎ ንህዝቢ ኤርትራ እዩ ዘገልግል ዘሎ በዚ ዓይኒ ክንሪኣ ክንከል ኣለና ስስዐ ይኮነን ኤርትራ ኢንቨስት ምግባር ገለገለ ሰብ ኣሎ ኣብዚ ኬትካ ንኤርትራ ነቶም ኣብ ኤርትራ ኮፍ ኢሎም ዘለው ቀዲምኩሞም ገንዘብ ንስኹም ክትገብሩ እሶም ከንታይ ክኾኑ ገለ ኖ ከመይ ይኮነን ዝቅድድም ኣይኮነን እንድሕሪ 4 ኸድና ብኤርትራ ኢንቨስት ተገይርና መን ድዩ ክረብሓሉ ድሕሪ ሕርሻ ሰሪሕካ እኮ ሰራሕተኛታት ዘድልዩካ ደቂ ዓዲ እዮም ክኾኑ ሓረስቶት ኤርትራውያን እዮም ክረኽቡ
سوميم كربحلو تفريو مقبون كل اكسبورت يكون منجس إيرترا خال علمان يربح دعري اكسبورت كبر لهاكو نوت أشير في تمس على مالتي سواء نقولكم أتعدي خاطر متو سلازي investment مبالغ زت بلوز لها نقرأ من قدي بزحت كالوت كون إذا جيجاس زي اللي تغلى تدخل كيلو زول غير كان يمرأي مزراب زربالو جيجا يزي من البات هوتيل كسرح فقادك قالو دي يلنك بلا كايكلنا حرشان خقبر كن فقاد قالو مبل سالساي زي ارتيفي زمصو يمصالكم علو ابن تاوين حرسوت قليل حرشا هيكون عاب حرشا زلو عاب حرشا ابز حلفه وين اب غاش باركا طاف زريوم وصيتاوي طاف اب غاش باركا زريوم وصيتاوي وصيت زرخبولو تبايلهم ابن تاوين تبايلهم مصيم نيرم سلازي there's a lot of stories اب ايرترا بزنس يكبر كم زلون كغبر كم زغلن كاب سويسرلاند كونفيدنشال حبريتايو حدا ايرتراوي سلاح يلو خيدو بس غاش باركا خيدو amazing success جبر الله يلومني جد كفلت عيدلين كنقر عيدلين يلومني فزي قال له يتي تقول هوتات كم زلو كنقركم يدلي thank you زياك برها الكات سؤال من البات ابكالي فينيوس متي نايت منغسي وكلت زياره كبروا لك يقولوا كن انا بزحات سبا سلازركب حبريتا يبوني ما نباهم كم حلال فدس يبلني yeah thank you اوكي من البات نخالوت عدل كب ميري اللقديقي سكي فيديو كفتن تلقي انتو باتي خنيركي عبد الله حتصير غزي عدل كباكا زخون ريتن تلقا من البات نكلت منات بزحات سلازلوني أميت اللقاء عبد الله سوري أنا تبغى تا هيد كنجبرات قبنا نجارات جفت كتكل سنتنيها even تفعلون كوا كابتن بهم نجارات يتزاري مهنياتو أتاجر تدليو نجارات كاب تدقر اللي يفتاو السوي بولي مهنياتو تي نتاجر في نكو توعدي كنت لازم دلو سيستمز مفتار السوي تقدمي مسارات أو استاك متغيرنا إنها تشجر مر بس ذلنا تحسبنا نحر أهيد خيدان نخينو تاجر رجع حدا it's not ما تكمل تي عند the only solution كاسي مهنياتو كاب تكنا بمثابة شجرات وين تكتوا عدد سدادين أنا عندي مثلا مهنياتو إنه إيرتراس كتوا عدد بحراليوا هاي تكنولوجيا خلوي هاي تكنولوجيا كبك عدل ميري ماكينات تزور زلا ميري عدل كنبا ميري قلت في الكتزارب ماكينات تزوركي عب سبكو قدانا عندنا now go ahead thank you yes can you hear me okay great بمجمرة تخاطاسليت ناي بروجرام كاي بتعمي دمسكنكا تغبرو زلخا كل نجار أبدا ساعات زيا نا ريتو كوت زي بالله مسرعه live أتي خلها the audience to give the opportunity مسبلكا I don't want to miss the chance just to say thank you for everything that you do. I'm from the States, Dallas area. بتعمي مسكنوت أدنى لأن أنا بها it gives me hope. It gives me hope when you speak. It gives me hope. ناي investment ديو ناي تقبل كل جوس ناي حجر أبركتوليو you know to give education إيرتراويان بتقام قوم بزح زي فلتوا نجار دلوا بايتا مفتاركة بتعمي بس نكا you don't know من الوقت أمريكا تريد خون سرحكا قمت بقول لها جن كاب متن زرعي he was كاد حدار كاد خالوها كل نجار sacrifice يكاد to give us time to educate your audience Eritreans. I'm proud that you are ours. I'm proud that you are Eritrean. نحب اللحونة كفتاز نفوتوا كارن بمهانكها بتعمي دس لاني even though I'm not كارن جن بتعمي الفتوكا قد صلوا مسحالنا whatever you guys do ناي satellite دي ناي زخونة دي we're here to support بجنزب دي بسخونة نجار you know دلوقتي نخبل كايلي أنمير لي بتعمي دمس نكا جورج حونا قد أيت you know هذا نجارات من الوقت تخونيها just to give the negative you know الله كايكونا جن كي تحللك كل نجار كتقول بسحلنا زي أخبل كايلي thank you جورج حونا برخصم I'm sorry I'm driving
لا ولا حنتي كنمس خلينا ثانك يو ناي بحكي أنا كل جزء غمية زبل probably كلا كابتوم زبل الصراحة بهوت أب عالم زلوا معني حدي زبلا نوال تويتي because I always get this صبغ زخونة تسفا ذهب مورال ذهب مورال هيب كنا صبغ نخن حسب غير كنا زبلا نخلك كسمع كله that's exactly what I wanted إيرتراوي تسفا خجبر له معناته حنت كابتي قبل الإيرتراويين استجبرت تسفا نخن قرص ينيرو and I was one of those أنا كمان ينيره تقلل لنا بإيرترا جس أي حسب أبزي حسب له جزيه بس ينيره سلازي that's why كم تناتي درجة وريدوزنا برسب نوعو كتب صوت خين you have to give them اللي خاتسفازن for nothing I كنا تسفان قبل زلنا حنتنا أول سئني راسم يكون أنتم إيرتراسي مريتام بحران ليبريتو أبيدا إذا حزتيها سلازي ليبريتو يوم زم حلال في الكم زلوا توم حجز زلوا مرحنتي له maybe كي وحط الكاغليتيا ستايل ناتهم بت ليبريتو نهجر مستقل فتناتات نبتزمس ولدو يسجعروا على سلازي أبزم السجار بفلا يزوم أبدا جزلنا كتعبابي لوي كمجسكم إلى قال يكون big responsibilities لنا أبي responsibilities لنا زخا ولو أنا بعين سرعة ترى massive opportunity نعناون أغنياتو هاجر كمعبل كله حرخيت كا دبي كجمر كله زعاتو كلهم تبغى يمكنه it's always like that إيرترا نايم مسعيد دبي كتكون all potentials زلوا هاجريا أنا نتكلم عن إيرترا كل زي زريا كاب حسب جمير كسب كارورا سابراس كيسار تاريخيو everywhere دبي كتجبر تخليقها معناته pristine زخانة جماعة بحر لو سازي إيرترا massive potentials زلوا هاجريا حزب اللوا سعرام سلو زخانة نجوبا حدا نيشتي كشات زنبرنا بكتما صغيري واي جوبا كابير إيرترا زبلت أجهز سر زلوا يكونن الجراس لزي بالله it's easy جنزب كتنك ساقساو بس الجرا مالت لك كمزي everybody أبدا جينا نعم مثلا بنك خان تعطيهم كون يدو كمان بوسيت كاب دكان وولمارت جزت خيط يلا كريدت كارد ويك بكاش تقبل ندعيها بحر هذا تركب تغليقه بهاجر درجان كبير زي سازي احنا انت يمكن قبر لنا تسفا كلونا له تسفا نزلوا حبرتسب ما يزهنص تسفا انت زي بالكاكو قدماي بينيا ما بتجروب الونير تسفا نجرن زي بالحبرتسب بزغونه يبصحني له سلازي تسفان رأسن اندحر اجرن وسخنا له كلك بصحي خليو يغني اللي كاب غعزو خط طويل كفيدباك زعب كنا دك نستيو دما دي تساتفي بحال نيره سلازي ثانك يو قال زيت مستعفى بدك طبعا ترى بالكاغلي لهم نيرو ما بزوق زي اقاطعم سلازي نرغبه نبرنا عن قدمت نبص قمي اوكي Thank you. I appreciate that. Thank you, Georgia Hawana. بروح معلتي عبد الله قتل سامي الله خبريغا كاميرا جبر حبتم مفسايون كاميرا جبرو عندن تعامل له سامي لالو كمون يمان لهم سم يمانن سامي كاميرا غيركم الله تز كاميرا زي جبره اي كديف نيو كاميرا جبرو عبد الله قتل ود فرك هزو لبوا غيرو خيديو باي ذا واي ثانك يو درجة درار أنت opportunity كيفيت كاير اللحظة نتسب دايما معناته بتعمي بزح سب له ايديا له سب سلازلنا نوع نزخا كل جزء اختار حل تسفا قبر كان معناته هذه تايم دي أقداسي بقى تكسب زخونة مالتي معناته ترانسفورميشن لك اسخاهم تفكر ناشونال ديفلوبمنت بلان النكست 5 years انتي نفلتنا كلنا نزل نجار زخا داي كتقبر لك باك فاير كتقبر لنا يني نتي بفلاي تتعذب ناتك بزح ما بتعمل سبسكرايب كمان بزح وتتعذبها بزح كما حد تبغى سلو زخونة أتي تدلعي نتو تقبر لك انفورميشن كا نتي من شيء نتي فلاي عبد له بوزح لنقاحات كمس أنا زخل interaction كمس أنا unity كمس زخل نجارات ندام سخا أجندات ند participate ند كان حرامتي خير بعرفه أتي وتيت كتره هو اللي وتيت ترى دي ما نحلنا عقبة تره كتره هو اللي محقق دام كيف تعرف تزورت أنا حباحت بيسوي مالتي هنا أتكمل شيء thank you عبد الله thank you ودفري لبواناتك نخلوت بدلك نفس الزغنة مرحبا جورج درار it's really amazing أنا زي ماري حبتناز ولا توخا بوزو في الريتو يبليناني كل جزيرة يا أخا كاب أبرخنا إيرتراوان تولدو قدسات سبات كم زخماخا تي هاجرهم أبلع لهم إنفستس قبرتو
ተመሊሶም ከዓ ብከምዚ ደረጃ ብዝለዓለ ተወፋይነት ኣብቲ ማስ ሚድያ መፂኦም ኣበርክቶም ክትርኢ ከለካ ናይ ብሓቂ ዘኩርዕ እዩ ሶ ጆርጅ ድራር you're a leading YouTuber right now I'm telling you ብዘይ ምግናን ካብተን ዘለዋ ምክንያቱ ልዕሊ 200,000 ሰብስክራይበርስ ጥራይ ዘይኮነ እቲ ስኻ ተሕልፎ ኢንተሌክት ኣብኡ ካብ ዝተፈላለዩ ሚድያታት ናይ ኤሮጳ ይኹን ካልኦት ርእሲ ዘለዎም ፖለቲካውያን መደርቲ ብትግርኛ ተርጊምካ ተቕርቦ ትምህሮ ዘለካ ነቲ ሰብ I'm telling you ዓብይ ኣበርክቶ እዩ I wish you all the best on what you do ቀፅሎ ኣብዚ ዝመፅእ ዘሎ ርሑስ ቅንያት ናይ ነፃነት ናይ ኤርትራ ድማ ኣብ ናይ ሶሻል ሚድያ ጥራይ ዘይኮነ ብተግባር ኣብቲ ኮሚኒቲ እውን እቲ ዝገብሩልካ ኤርትራውያን ዝገብሩልካ ብልዕሊኻ ኣቀባብላ ሪኢኻ ኢኻ ሕጂ It's very overwhelming ናይ ብሓቂ ኣዝዩ ልብኻ ዝትንክፍ እዩ ንዓኻን በዓልቲ ቤትካን ዝገብሩሎም ኣቀባብላ so keep it up ድሓር እዚ በርክቶ እዚ ድማ ብዝቐፀለን ብዝሓነነን ክኸውን ኣለዎ ምክንያቱ ብዙሓት ዝተጋገዩ ንኣሽቱ ኣሕዋትና መንእሰያት ኤርትራውያን ኣለዉ ሕጂ እዚ ናትካ ዓይነት ኣቀራርባን እዚ ናይ በዓል ወዲ ጣንቋ ይኹን በዓል ሆርን ፖለቲክስ ዘቕርብዎ ዘለዉ መደረታት ኩሉ ካብኡ ተማሂሮም ኣብቲ ግቡእ ሃገራዊ መስመሮም ኮይኖም ኣብቲ ሃገር ክዓስሉ እዚ እቲ ድሌታትና ስለዚ ኣጆኹም ኣብ ጎንኹም ኣለና ስለዚ ርሑስ ቅንያት ነፃነት ይግበሮ ንበርትዕ በብ ዘለና እዩ Thank you ናይ ብሓቂ ክብረት ይሃበለይ ግዜ ዝሃብካና I think ካብ ዝናትካ ዘረባ ብዙሕ ተማሂሮም ኣለዉ ዋላ እቲ ፕላትፎርም ኣነ ደስ ዝብለኒ ኢንስፓይሪንግ ፐርሶናሊቲስ እዮም ዝመፁ መብዛሕትኡ ግዜ ኣብዚ እቲ ፖዘቲቭ ኤነርጂ ድማ ካብ ሓደ ሰብ ናብ ካልእ ሰብ ኣወንታዊ ኣተሓሳስባ ስለ ዝሰግር ካልእ እቲ ኣሉታዊ ኣተሓሳስባ ከስርፅ ክፅዕር ከሎ ንዕኡ ስለምንታይ ክስትኹም ዝገይሩ ስለምንታይ እዚ ቻነል ዘይነዕፅዎ ካብ ንብል ነው ነቲ ኣወንታዊ ዝገብር ዘሎ ድማ ንደግፍ ሽዑ እቲ ሰብ ክግደድ እዩ ኣወንታዊ ስራሕ ንስራሕ ንክሰርሕ ስለዚ ከምኡ እንድሕር ጌርና እቲ ሚድያ ክንቅይሮ ንኽእል ኢና ከምዚ መደብ ብርግፅ ካብ ግዜ ናብ ግዜ ኣድላይነቱ ይረአየኒ ኣሎ ክገብሮ እየ ኣጆና ኣጆኹም የቐኒየለይ ወዲ ፍሬ መርሓባ ብሩኽ መዓልቲ የውዕለልካ Thank you. Haptom next nabaka Samuel Haptom next. ميت الله Haptom. عجبه. عجمتي خلاها قتل. مرحبا جوجو 4 عامات يتخلف لك قربك. واحد زيادة رغبنا دارجا نوعوان يري حب مسؤولة مكورات ومبالي ناي بحقيت مالكا واو زبليو طعم تجيتي نحن هذا لنا هاجرنا دلنا يكون في حلفة كله خطة سبزنا زورة بحثنا زوردهم شجر خطيخة جورجو عنده يزود دي صينات تزارو سجمات الله زبالات ريلي ساعة حكيم يجي بس جورجو برتع ناي بحقي بحكي برتع نخلهم ذكيريكا بزقاتامي يوهانا انقا عبكا عنان مبل 3-4 بعدنا زنتنا بزا جورجو برتع عجوها كلها كفتاحيو اي نبرنان تجينا مسينا زلنا مغنياتو سخون موسيخون ردي سخون موسيخون سزلوخون هاقرنا يساقا نبزل سقوان كتسيحا ملوك النتي زلنا عاوت نحفاش يغني اللي بزا جورجو كبرتي هبلنا هبتم يغنيلنا ግዜ ሂብካ ምምፃካ ፅቡቅ ዝኾነ ፊድባክ ሂብካ thank you very much ርሑስ ቅንያት መዓልትና ፅነት ድማ ሳሙኤል ናባኻያ ስማዕ ኣሎ yes ስማዕ ኣለኻ ቀፅል መጀመርታ ነዚ ዕድል ዝሃብካኒ ጆርጆ ብጣዕሚ የመስግነካ ካልኣይ ነገርካ ናትካ ተማሃረ ምዃንካ ትዘንግዕ ኣብዚ ናይ ቢትኮን ተማሂረ ኣብ ፅቡቅ ደረጃ ዘለኹ ብምቕፃል ኣብዚ ነዞም ኣሕዋትና كمزي بزعم أبي إرتنا أتيخا نويتنس مخون متي حجي وني أتحدى خب سعودية خيدو
ኣብ ኦም ሓጀር ኣፍሪዮ ኣምፂኻ ነርካ ከመን ኣብዚ መደብካ ግን واتي ብዝያዳ ብኣካል ኣብ ባፅዕ ስለ ዝተረኸብና ሙሉእ ትስስሪ ስለ ዘለኒ ካብ ባፅዕ ዝኾነ ገንዘብ ሒዛ ኣቲፍታ ዓዲ ሕርሻ ኦም ሓጀር ካብ ዝገርመካ ሂቦሞ መሬት ማሽላን ጡጡን ዘርዩ 4 ሄክታር ዘርዩ 420 ኩንታል እዩ ትወዲ ብጣዕሚ ዝሕብሰካ ሙሉእ መዓልቲ ሓሰብና ኣለዎ ኢልና ሕጂ እንታይ ክብለካ ደልየ እቲ ንሕና ምብጋስ ጥራይ ደልየና ዘሎ እምበር ኣብዚ ኮይንና ካብ እቲ ዘረባ ትዛረቦ ዘለካ ፅቡቅ እዩ ከመይ ጌርና ናብ ሪኣክሽን ግን ወርድ እዩ ዘሎ ትክሳይ ዕላማ ገንዘብካ ሒዝካ ከባቢ ዝነቐምጦ ከም ዝበልካ ኩሉ ግዜ ትብሎ ገንዘብና ዶላር ኣብ ኤውሮጳ ቀሚጥና ዩሮ ንጥቀሙ ዘለዉ ገዛውቲ ዝሰርሑ ኣለዉ ኢንቨስት ዝገብሩ ኣለዉ ኣብ ኣሜሪካ ቀሚጥካዮ ኣብ ኤውሮጳ ኣሜሪካ ይጥቀሙ ዘለዉ ኣብ ዓድና እንተገበርናዮ ወልደልና መንግስትና ጥቀመሉ ፅባሕ ንጉ ከዓ እንታይ ከም ዝመፅእ ኣይትፈልጥን ኢኻ ኢንቨስት ገብር ትኾንካ ሲ ኣበሎ ገንዘብካ ትማል ብድራግ ሸጥካ ሪካ እትካ ብሓንሳብ 100,000 ዶላር ከተጡ ኣብ ዓድና ብዶላር ምቕማጥ ኣብ ባንክ እውን ቀዳማይ ንሃገርና ካልኣይ ንዓና እውን ጥቕሚ ኣለዎ ሳልሳይ ከዓ ኢንቨስት ገብር ትኾንካ ገለ ነገር ክህልወካ ክፀንሓካ ኣሎ ተርዲኻኒ ኣብኡ ክፀንሓካ ኣሎ ሕጂ መበገሲ ተኺልካ መፂኻስ ኣነ 200,000 ሓለኒ እሞ ትካል ክኸፍት ኢኻ መፂኻ 200,000 ክብለካ ክእል ግድን መንግስቲ ክሓተካ ብኸመይ ኣትዩ ከማ ክሓተካ ግድን ኣሎ ግን ብነፍሲ ወከፍ ግዜ ብዝኸድናሉ ቁፅሪ 5,000 10,000 እንዳኣተና እንድሕር ፀኒሕና በቲ ንዓና ፅባሕ ንጎ ቢዝነስ ክኽፈት ከለኹ ካብ ጉያ ምባል ኣብኡ ገንዘብና ፅንሓና ኣሎ ፅባሕ ንጎ መንግስቲ ሕጋዊ ዝኾነ መንገዲ ፕሮሰስ ክሓተካ ከሎ ብዕቱ መንገዲ ትሕዞ ኣለካ ማለት እዩ ሕጂ እንታይ ክብለካ ደልየ ኣብነታዊ ሰብኣይ ሲ ብዙሓት ኣለዉ ኣብ ኤርትራ ኣትዮም ብዙሕ ኢንቨስት ዝገበሩ ንሕና ጥራይ ካብዚ ወፂናስ ናብኡ ናብቲ ኣክሽን ንውረድ ብፍላይ ከም ዝብሎ ዘለካ ናይ ሕርሻ ናይ ዳም ዝኩሉ ተሰሪሑ ዘሎ ዲጋታት ኣብኡ ብፅምዶ ኮይና ሰሪሕና ከም ሕጂ ትብልዎ ፀናኹም ናይ ፖለቲካ እቲ ዘሎ ፅምዶ ከማ ማለት ሓደ ሰብ 100,000 ከሎ ክእል ሓደ ሰብ 100,000 ተሓባቢርካ ግን ናይ ኩልካ ሓሳብ ደሚርካ ኣብቲ ናይ በዓል ዓዲ ሃሎ ድዩ ደሎ ዋላ ገርገራ ደሎ ዋላ ጋሽ ባርካ ኣብ ጋሽ ባርካስ መሶብ ኤርትራ እዩ ኣብኡ ከድና ኢንቨስት ንገብር ገንዘብና ሒዝና ነዚ ዘለና ደረጃ በቲ ዓድና ተቐይረ ብዓብዪ ኢኻ ንና ተቐይርና ከም ትብሎ ኩሉ ግዜ እውን ቀዳምነት ተማኡ ዘለዉ እዩ ግን ብየነም ክሰርሑ ናተይ ናትካን ገንዘብ ዶላር ንሕናኡ ኮይዱ ሲ ነቲ ሃገር ድርዒዩ ነቲ ህዝቢ እውን እቲ ህዝቢ መዓልታዊ ሕጂ ዝብለካ ዘለኹ ሰብኣይ ሲ ክንደይ ኣሽሓትን ኣብ ጋሽ ባርካ ሰሪሕ እንዳኣተዋ ነይረን ክፅህያን ክዓዝዳን መሸላ ክንደይ ክኸፍል ኣሎ መን ይሰርሕ ኣሎ መኪና ገይሩ ካብ ገዛእን ወስደን ካብ ገዛእን ካምፀን ደሞዘን ክፈላ ደቀን ሰብኡተን ኣብ ውትድርና ተልዮም ኮይኖም ደቀን ክሳይ ገብራ ኣለዋ ፊት ገብራ ኣለዋ ሕጂ ነቶም ኣብዚ ኣሕዋትና ሓተካ ፀንሐ መኒ ተስፋ ኣለም ብርሃነ ዝበሃል ሲ ከም እንታይ ተገብረ ኣሎ ብዙሕ ተገብረ ኣሎ ስለዚ ይርአ ጥራይ ኣብ ዓድና ቅድም ከዓ ብእግርካ ከድካ ከድኩም ረእይዎ ዓድና ኣብዚ ኮይና ጥራሕ ምዝራብ ደይኮናስ ንኺድ እሞ ንረኣዮ ፀገማት ከዓ ኣብ ፀገማት ካብ ምእራይ ጥራሕ ሲ ነቲ ፀገም ንሕና ብኸመይ መፍትሒ ንኸውን ከዓ ንሓስብ ኣለና ጥራይ ስኢልካ ከምዚ እዩ ከምዚ ኦፍ ኮርስ ንሕና ብሓደ ነዛ ናሓዳርና ምእላይ ሲኢና ኣለና እንታይ ወርሉት መንግስቲ ከዓ ንሕና ይፈልጦና ሕጂ ኣነ ከምኡ ክብል ደልየ ዘይኮን ከድናስ መፍትሒ ከዓ ነምፅእ ሕጂ ሳተላይት ትብሎ ኣለኹም እዚ ሓጂ ሓሰብ ደምፂ ከያ ሳተላይት ናይ ዘውፅም ዶ ብጣዕሚ ድግፍቲ እያ ግን ካብታ ሓሳብካ ዝረዳእኹ ከዓ ካብ ነነፍሲ ወከፍ ዩቱብ ትገብርዎ ብሃገራዊ ደረጃ ኮይኑ ብድሕሪት ኮይኖም ኢንቨስት ትገብርዎ እስኻ ኣብታ ሜድያ ከምካ ሎ መዓልቲ ትሰርሕ እቲ ሓደ ወዲ ጣባ ሓንቲ ኣብትያ ከይዱ ይሰርሕ ማዕበል ዲያ ከይዱ ይሰርሕ ሽዑ ንኩልና ክዓፈና ክእል ተዘይ ኮይኑ ግን ኣነ በዓል ዩቱብ ስለ ዝኾንኩ ምስ ረብሓይ ጥራይ ንኸይድ ገንዘብ መስእትዎ ከዓ ኩሉ ሰብ ንሪኦ ኣለና ኩሉ ሰብ ገንዘብ ምስ ገበረ እዩ ሓሳብ ንቕይር ኣሎ እምበር ንሃገር እዩ ኩሉ ድብገስ ንሃገር እዩ ተበጊሱ ግን ኣበይ ድበፅሕካ ንሪኦ ኣለና ፈርዲኻን ሕጂ ሕፅር ከብሎቲ ዘረባ ንካልእ ሰብ ክሒዘካ እዚ ፅምዶ ተኸድዎ ዘለኹም ናይ ብሓቂ ክድፍኣሉ ዘለዎ ዝግባእ እዩ ኣብ መሬት ግን ክንወርድ ኣለና ፈርዲኻኒ እቲ ሓሳብሲ ሓሳብ ጥራይ ኮይኑ ከይተርፍ ክስራሕ ኣለዎ ብዙሕ ነገር ዕንቅፋት ኣሎ ዕንቅፋት ከይበፅሓካ ቻለንጅ ከይበፅሓካ ከዓ ዓወት የለን ናፅነት ጎ ስኢልካ ይኮነን መፅዩ ዝኾነ ነገር ሓድሽ ፍጥሮ ሓድሽ መንገዲ ክትፈጥር ተደኣ ኮንካ ሲ ኩሉ ግዜ ኣሎ ፀገም ነታ ፀገም ግን ከምቲ ትብሎ ኩሉ ግዜ ዓቐብ ክትወፅእ ከለካ ረሃፅ ኣሎ ዓቐብ ከይወፀኸያ ዓወት የለን ሕጂ ከዓ ንዝኾነ ሓድሽ ሓሳብ ክመፅእ ከሎ ኩሉ ግዜ ኣሸጋሪ ሰብ ኣሎ ከመይ ንሓልፎ ከመይ ጌርና ክና ኣወንታዊ ርእቶ ነምፅእ ከመይ ጌርና ከዓ ብግራውንድ ከዓ ብሓቂ እቲ ናብ ኣክሽን ንኸይድ ኮይኑ ሕጂ ብዚ ፅምዶ ናይ ኩናት ኤርትራን መንጎ ትግራይን ኤርትራን ዘሎ ሲ ኣብ ዓድና ከይመፅእ ከሎ እዩ እቲ ኩናት ዝሓልል ኢሉ ኣሎ ካብዚኣ ፅቡቅ ስንታይ ኣላ ነዚኣስ ንምንታይ ክትቃወማ ሓወይን ሓውኻን ኣብ ድፋዕ ኣለዉ ኣደይና ኣዲኻ ናብ ዓዲ ኣለዉ ፅባሕ ንጎ ናብ ኣብ ዓድና ዝተኮሰድና ክንብል ኣብ ዓዶም ከሎ ጠጠው ተበልካ ስታይ ፀገሙ ናይ ኩሉ ሻዕ ፀላኢኻ ኸ የለን እንታይ ኮይኑ ኣብይ ትማሊ ምሳና ነይሩ እንታይ ኮይኑ ተገምጢ ኢልና
نقول شيء تقام سلازي اللي تردي خان كوالا على هو كهات مار حجزكم تستخروا لهم بتعمي حجازيو زي ما خيبز حلقة درار حوي أبتي تمرت كمان بروجرامين أتي لفناي إنترنت بروجرامين بتعمل دس فيديو أبتي كريبتون ستوك ماركتينج كاتب كيدا لهم تانكيو بتم حوارنا خبزي أنا دخل بيدا لهم خمون خصوصها نقبلكم زي ما بوزح كني تانكيو كده تمام أب ستاك كريبتون زلهم كان حوار كتمزجنون نبريهم I know that جزيوك ورد كله تعز جورجو تبليهم كده مسجزيا كعوتكمي بتوقين بتي كل التزبل كان ريتو تفلاي تا كتل سامير حتى حتى كا يس أب كريبتو سي صبق كده دينا دلنا جنكا كم زم ماركت ندحر أفاف النت نبداون كون كله ندحر حبرة information لكاس let me know because بزح بروفيت قبلنا الخيوس أنا 5 حاجة تايد بحال كريبتو سي قو حساب أبحث ماسكي سمكو حاجة كبري بحال تي إنفست ونس قبلنا حاجة أنا بزح بروفيت رخي منيره جين كتصبغ قبل ماركت كان داون كوينو حاجة أبكم زحابة كم زبالي يلن داون إن أزياكو يتاجيجا أنا زمهركم كتاتون كتوتسنا يكونن حنسا مساتها موسى يلن مسابتم كتراي موسى تاين مالتيو تمركم كله بيتكوين لعلك خيدي مخانو صبوق يرز كاتل زلو دونالد ترامب دوكيوم زغزو زلو اوريدي سلازي stay there اتو اي توتو انا موصا بغزيه مساخلك نغريه غزي يبصح سلازي لومي كاب احنا ب 8 شهور يدا كل سفن تحت حبل نير قدم عمد جن 15 شهر نير سلازي استدحان stay there اي توتو اتي ابي انفستمنت تقبرو اي تنكفو كالب بخالك كاتتاغس ولا نعدخت كي تخين كاون كم يزبلانه كلهم قاقحو خاب حدا بوتا تكبر قبل كله ناب انفستمنت كيت كلها ناب زخونه يكون كل جنزب كاغير كاي تخين ايرترا كيت كلها كمو انفستمنت كل زي ريسك اللوي ريسك سلازلو 100 تلاتك 25 نابزي 25 نابزي 25 نابزي 25 دما كل جزي نعاخه مخنياتو بكل كاردتاتو زطالع سب كل جزي يطفق كل كارد خايت تنيخا كل جزء نهيوتك نسدراخا كغير زخ نهيوتك تنبر الجنزب كل وكا خلالو كل ركيس كاي صعتنيخا زي زخونه تعاتوا ليميت كل والو سميت كيبلو كم غير كان يرتاح كدخلهم كويس بلا ما افريكا ينفس قبر خايت ولا نخلو كندي لك اسرع شي حدا وي 25 حدا ندحريدني 15 لعلي تخيد ندحر زي اخلك كون 15 بارتنر دله مشاريع تدله بدي خاني كالي مشاريع تدله كالي وسخ ناي قدنا يكون كان بينها خيتك ابو شجر كتركم هنا تاع بيزنس ناي مودا تخلو له ناي معوات تخلو دمالو ابتا نسخاز بالك حنت ندبي بزعبا زناي عبد قاتات بحبار كنسرت بل اكزاكت النزم ود الزني انا ابي ارترانا انفستمنت كونفرنس دل زبل زلهم مغنياتو انتي كغبر غل ابدغ زلنا سبات كلنا ناي بيزنس ايكوننا كواترالو بروفيشنالز تكواترالو نرساتالو ميكانيكاتالو ابدغ سروحهم ناي قدنا ابدغ خون زلو ويون ابي ارترا كاتون مسو بزو قالو ابي ارترا زي لسرحون ابز دغ سرحو زلو እዞም ሰባት እዚኣቶም ገንዘቦም ኢንቨስት ክገብሩ ይደልዮም ስለዚ ኣብ ዲጋ ናይ ካምፓኒታት ክቆማ ኣለወን ኣብ ኤርትራ ንኣብነት ኣብ ዲጋ ናይ ገርሰት ከባቢ ጥራይ ሓንቲ ካምፓኒ ትገብር እዲኻኒ ኤርትራ ካፒታል ኤርትራውያን መሪፆም ገንዘቦም ይህብዋ let's say እዛ ካምፓኒ እዚኣ $200,000 ትብጋስ ኣክንዲ 20 ከብቲ ትገብር 2,000 ከብቲ ወላ 3,000 ከብቲ ክትገብር ትኽእል እዲኻኒ እዛ ካምፓኒ እዚኣ እቲ ሰብዓቱ መንግስቲ ድማ ብርክናቱ ይቱ መንግስቲ ክኸስብ ከሎ ንምንታይ ይጠቅም ኣብ ውትድርና ንዘሎ ኣብ ካለ ንዘሎ ብገንዘቡ ክታኾስ ዘይክእል ንዑ ንክገብር መንግስቲ እንተኣተወ ፀገም የብሉ እዲኻኒ ስለዚ ኣክንዲ ኩሉ ሰብ ኣብኡ ኮፍ ኢሉ ኣፍራዛ ህድራ ይሰርሕ ገንዘብ ካሂብካ ሓንቲ ካምፓኒ ቆይማ ናታ ማናጅመንት ዘለዋ ሰሪሓ ድማ ክትዕወት مستعوت دمالك كم زين احنا بركي جزينا كبركنا نركب زلنا بدقه قوم دما بيرترا ناي بركي كامبانيات ببع مخاطاتو اتا كامباني كن نعاها وكيلا صادما كم انفستر ناتا حساب كاتب بورد اللوا كم غيرها كالي كامباني ابني الى برعت كونت كالي اب حلاله كونت كالي اب كركبت كونت بخمس من قد نخن زرارب تخينا مجمريا كنرهب كنكلا زي كونفرنسز كجبرك خلالو حسابات كل شباب يكونن باكل كسرح زخن باكل مسرح كانوا كله صبق مالت هيكونن مغنياتو اجين نفسه كف سبجت جردينو كجبر تخينو كو ابي حرشاون كنجبراين خلينا كامباني تاع مسريتنا ابيت حرشاتات غيرهم
መራኽብ ተኾናቲሮም ንቻይና ኤክስፖርት ክገብሩ ዝኽእሉ ንስዑድያ ኤክስፖርት ክገብሩ ዝኽእሉ እንተ ጌርካ ክትረብሕ እምበር ኣነ ብወገነይ ጀርዲን ሒዘ ሳዳመተም ኣቦታትና ዝገብርዋ ዘሎ ሕርሻ እኳ እዚ ዓብ ነገር ንክንገብር ተኮይና እቲ መንግስቲ ቬኒዩ ክኸፍት ኣለዎ ክዕድም ኣለዎ እዚ ካ ከም ዝበልካ ክንኣቱ ኣለና ንሕና እውን ኣነ በዛ ነብሰይ ኢለ ኣለኹ ኔክስት ቢዝነስ ኮንፈረንስ ተገይራ ሓቲተውን ኣለኹ ቀዳማይ ናባ ክሳተፈ ፕሮሞት ድማ ክገብራ እየ ናባ ንክኸይድ ምክንያቱ ስኢልና ብማዕዶ ጥራይ እውን ከምታ ዝበልካ ኬትካ ትገብሮ ካሊእ እዩ ጥራይ ንቫኬሽን ጥራይ ክኸይድ ኣይደለኹን ኣለኹ ዝኾነ ኮንፈረንስ ተሎ ኣብኡ ተሳቲፈ ሓሳበይ ክህብ ክሰምዕ ድማ ዝያዳ ስለ ዝደለኹ እየ ምናልባት ክትፀንሑ ትኽእሉ ኢኹም ካሜራ ዘለዎ መን ኣሎ ኣብዚ ታሕቲ እያሱ ካሜራ ሶሪ ሓንሳብ ሳሙኤል ንየማነ ዕድል ይሃብኮን ኣለኹ ይቕርታ የማነ ቀፅል መርሓባ ጀርጆ ስማዕ ዘለኹ ግርም ትስማዕ ኣለኻ ኣነሲ ንጀርጆ ከመስግን ኢለ ጥራይ ኣትየ ዘለኹ ሎም ኣጋጣሚ ሕጂ ዳርጋ ፍርቂ ኣትያ ዛ ቻነል ረኺበ እምበር ከም ዘለዉ ናይ ፈለጥኩም ነይረ ሶሪ እያሱ ሚት ግበራ እሺ ቀፅል የማነ ሕጂ መቃል ሕገብር ኣሎ دحان كم تحت كاسم هاي نشتي دحرك ملسي اوكي اتصل حجي جورجيو تقبرو زلخا ستايسي بمسكانا تراي زحلفونا يكونن انا بتعمي بلبي يزبلك الله تقلصلو زخل قالات يبلي ثانك يو تقبرو زلخا حناصي زونه كل مداو هنصت نمنسي نعوي نناشتو نخلو زي طرنف أسرع خاطر زلا أنا ناتكا channel نهردنقي لا تقطري نايتا قداميتي جزيت غطا عتاد هيدا خوين دا زودي هيدا خوين دا تلوم ستفيو يزبل أي مساحني قد من عاخا مراي thank you دوري يزم مساح بلبي نايب حكي يزبل لك مغنياتو كان يوتيوب كو درجة أصليني منعي نياتو هاتو كتو زوزحو مجنزب مأكبي كوين سلا سمعنا زلا بزح صعوبة اللي درجة هذا غلط له هذا غلطه قدام زخونة سئل كحساس كنت بلتوعل انت خاص قاعد تعور سقع عينك عوزوز دولكا لو ممكن ناي درار ناي جورجيو درار نرسميه كسبت حلقتي جزيت تقرب حلقة بارتيتا صبح يخيل كان اسرح يقبر قال متى تزور انقصاص حلقتي وانا ها قميته مص رغبه لك لايف رغبه كان جن رغبه لا 5 دقيقه 7 دقيقه 10 دقيقه تعلفني سلازم تقبرو زلها جورجو حدا بلبي خا خصاي تقبرو زلها بلتاتك خيكا يبقى نسبة تعرف الله أمنت خمسة هجي سامويل كبلو تصنعي أي حاكم سكر رخيمنا أبتسخاز ماركة مسابات أبتبو درجات بصحو اللو تبلنا نيركا أنا أمنا كان نيري لكن زيادة بقبرها سامويل رخيمنا أبتبو بيتها الله كابزن لعنة الله أنا هجي بسويسي الله ولا ونصحي فالكان نيري هاو كان في أدنبر ولا خمسة كابتو وتاها دلي بأكل كرهبكا جزيها سلزي فلتو تعرف تخاتي نصات هون اللمبر ربع ساعات مساحات زعلنسي هذا عب مصحفكم زنبب خويني يسمعني لازم حجون دقيقة كان يركا يذكرني بس تا ملختي كما تعيف قال لكم زنبركا ذكري الله جن سلدي بزحني تي واتساب ناتي تملخت دمصن انت تريوا كمان عزيز بزح ملختي دمصن جبخمو مستزلو حسرتات ناي غزي أبو سدرا مس مخاني دارجا كناب زخونة غزي سلا زخونة نمبر نقول سبك حجز ده سبلانيو جن I hope أبجل نجار ترخيبنا كابجل أقطامي كابتا زلخوا أقطام قريفك حجزك خمسك نعم نتاني أبترجع والله ردي هني كابترجع ونبضتهم هجرها غيو مالسي I know ما دي وجن ولا سوغوني متيك خو كا زبل له تليفون غيره 10 دقائق غون على هذا كان هناتي ار بيزي ايفلته كما يركا تركو له كمان زي ابيتي تقرب زلها كمان جرمني ناي ناتقال اسرع لك حلواني لك قال بيزنس لك فلته ግን ህዝቢ ክጠቅም ኢልካ ትገብሮ ዘለካ ተበግሶ ስለ ዝኾነ ብጣዕሚ እየ ዘድንቐካ ኣዝየ ብዛዕባ ብልቢ
ስለዚህ ቀጽሎ ክብለካ ደሊ ካልእ እንታይ ክብለካ ደሊ ተለው ብዙሕት ካብቲ ኩሉ ካወጣው ሳይክል ግን ዛ ናይ ስዊፍት ሲስተም ዝበልካ ናይ ቻይና መንግስትና ተወሲ ካብቲ እገዳ ምድሓነ ነይሩ ትብል ኩሉ ግዜ ኣና ዕክሳይ ትገብረኒ ንመን ከም ዝዛረቦ ኣይፈለጥኩን ኣለኹ እምበር እዛ ናይ ጆርጆ ሓሳብሲ መንግስትና እንተዝጥቀመላ ጥቀመላ ኣሎ ድዩ የለን ኣይፈለጥን ይጥቀመላ እዩ ይጥቀሙላ እዮም እሳ እቲ ዝርከቡ ይገብሩ እዮም እቲ ፀገም ዘሎ ወላ እታ ሲስተም እሳ ኣበይ ድያ ክትሕግዝ ዘይትኽእል ትሕግዝ እንድያ ደላ ቻይና እኮ ብመሰረቱ ንኤርትራ ዓበይ ኣስተዋፅኦ ትገብር ዘላ ሓቂ ንምዝራብ እቲ ኩሉ ዝግበር ዘሎ ኣብ ኤርትራ ካብ ቻይና እዩ ዝመፅእ ዘሎ ስለዚ ቻይና በቲ እገዳ ናይ ሕጂ ቻይና መንግስቲ ክገብር ክእል ግን ካምፓኒታት ናይ ቻይና እውን ዝፈርሓ ከም ዘለዋ ምግማት የድሊ እቲ ፅቡቅ መኣሲ ፅቡቅ ክሰርሕ ዝኽእል ካልኦት ሃገራት ክጥቀማሉ ተጀሚረን ሲስተም እዩ እቲ ዝበለፀ ዝኸውን ምክንያቱ ስዑድያ ክትጥቀመሉ ተጀሚራ ሲስተም እቲ ኢማራት ክትጥቀመሉ ተጀሚራ ግብፂ ክትጥቀመሉ ተጀሚራ ቱርክ ክትጥቀመሉ ተጀሚራ ኤሮፓ እኳ ክንደየናይ ምክንያቱ ኣንፃር ርብሖም ስለዝኾነ ክንደየናይ ኣብኡ ጥቕሚ ኣለዎ ግን ስቲል ነቲ ሽግርና ይፈትሖን እዩ ስለምንታይ ህዝብና ኣብዘን ሃገራት ዜን የለን ስለዚ ኣብ ስዊስ ኢና ዘለና ኣብ ጀርመን ኣሎ ካብ ጀርመን ገንዘብ ትራንስፈር ክትገብር ድማ ስዊፍት ዝበሃል ኣሎ ኩሉ ግዜ እቲ ባንኪ ናይ ኤሮፓ ብስዊፍት እዩ ዘሰጋግር ኤርትራ ካብ ስዊፍት የላ ስለዚ ኢዚ ዝኾነ ማኒ ትራንዛክሽን ክትገብር ከቢድ እዩ እንታይ ግን ንግዲ ናይ ቻይና ዝግበር ንግዲ ናብ ካልእ ዝግበር ቀሊል እዩ ክኸውን ኤርትራ ናብነት ዝሕርሻ ንብሎ ዘለና ንኤሮፓ ከብቲ ክሰድድ ኢሉ ዝገብር የለን ትገብሮ እቲ ኮንካ ንሃገራት ዓረብ ንሃገራት ቻይና እዩ ስለዚ እቲ ኣልተርናቲቭ ሲስተም እናመፀ ምስ መፀ ሞር ክጠቕመና ይኽእል እቲ ዓለም ካብ ሞር ካብ ኣሜሪካ ኣግረሲቭ እናኾነ ስለ ትኸይድ ዘላ ካልእ ኣማራፂታት ራሻውናታት ትደልላ ትፈጥራላ እቲ ካልእ ሲስተማት እውን ይቕፅል ኣሎ እዚ ክሪፕቶ ንብሎ ዘለና እውን መመሊሱ እናደፍአ ይመፅእ ኣሎ ምክንያቱ ናብነት ራሽያ ኣብዚ እዋን እዚ በዚ ክሪፕቶ እያ ገንዘብ ትቕበል ዘላ ምክንያቱ ኢቨን እቲ ካልእ ሲስተም እኹል ስለ ዘይኮነ እዚ ብክሪፕቶ እያ ትቕበል ዘላ ብዙሕ ሽግሪ ዘለዋ ራሽያ ድማ ሽግሪ ስለ ዘለዎ መፍትሒ ደሊ ኣለዎ ኤርትራ ነዳዲ ስለ ዘይትሸይጥ ንኤርትራ ዝግደሰላ ሰብ የለን እሱ ፀገም ናይ ኤርትራ ነዳዲ ትሸይጥ ኮይንካ ግን ነዳዲኻ ዝደሊ ሰብ ኣሎ ብዝበልካዮ ብንዳ ሸይጣን ክኸይድ ዝኽእል ኣስዋይ በዓል ራሽያ ኣድቫንቴጅ ኣለዎን ወላ ገዳ ወሪድዎን ይሃሉ እቲ ነዳዲ ተደላይነት ስለ ዘለዎ 70 በርሜል እንተሎ ኮይኑ ንታሕቲ ወሪድካ ብ50 ክበካያ እንተይላትካ በቲ ራሽያ ትደልዮ ተጠውይ ድኸይድ ሰብ ምንታን ነተን እስራ ሴፍ ክገብር ኣስዋይ በዓል ራሽያ ሰርቫይቭ ዝገብራ ዘለዋ ኤርትራ ግን ዝሽየጥ ነዳዲ የብላን ወርቂ ኣብ ኩሉ ዝርከብ ኣብ ኤርትራ ጥራይ ኣይኮነ ዝርከብ ስለዚ እቲ ኤርትራ ዝሓለፈቶ መስገደል ከቢድ እዩ ብፍላይ እቲ ናይ ባንኪንግ ሲስተም ዝርድኦ ሰብ ዳርጋ ብጎረሮ ኸ ኢኻ ተታሒዝካ ዘላ እዚ ኸማንቲ ሰውራ ስለ ዝፈልጦ ነዚ ነገራት እዩ ሰውራ ኮይንካ ክትቅፅል ቀሊል እዩ ሃገር ኮይንካ ክትቅፅል ግን ከቢድ እዩ ምክንያቱ ኣብ ሰውራ ናይ ምፅማም ተኽእሎ ኣሎ ገለገለ ኣሎ ሽፍትነት ክትጥቀም ትኽእል ኢኻ ገለመለ ኣብ ሃገር ግን መድሃኒት ክትገዛ ኣለካ መሳርሒ ናይ ትምህርቲ ክትገዛ ኣለካ ቴክኖሎጂ የድልየካ ገለ የድልየካ እጂ ኩሉ እዚ እናዓፀውካ እንድሕር ትኸይድ ኮይንካ ወላ እቲ ግልውፅነት ንብሎ ኢና ስለምንታይ እቲ መንግስቲ ኤርትራ ንወርቂ ዝሸጦ ዘይነገር ዋይ ተነጊሩ ክዓፅዎ እዮም ኣበይ መፅእ ኣሎ ክንደይ እትሎ እንተፈሊጦም ክዓፅዎ እዮም መሊሶም ክንደይ ነገር እኮ ተዓፅዩ ቀደም ዕድላት ዝነበረ ነፍሲ ወከፍ መድረክ ሓደ ሰብ ዝነገረኒ እዚኣ ንመጀመርያ ዝነገራ ዘለዎም ሓንቲ ሆስፒታል ነይራ ፈረንሳ ንኤርትራውያን ሓካይም ተሰልጥነሎም ነይራ እጆምሎም ኤርትራውያን ሓካይም 5-6 ተሰልጥን ነይራ ከምኡ ድማ ብፅኑዕ ዝሓመሙ መራሕቲ ናይ ኤርትራ ወይ ገለ ይሕከሙ ነይሮም ኣብኡ ገለ ካብዞም ተቃወምቲ ከሲሶም ነታ ሕክምና ነቲ ዝግበር ዝነበረ ሰርቪስ ተዋቢሎም and people don't know this ኣነ ንባዕለይ ይፈልጦን ነይረ እዚ እቲ ፀገም ነቲ ሃገር ዘጋጥም ዝነበረ ከምቲ ዝድላይ ተገልፀና ኣሎ they have so many problems ኣብ ብዙሕ ነገራት ኣብ ብዙሕ መሰናክላት ከቢድ ዝኾነ ብድሆታት እዩ ዝሕለፍ ነይሩ ስቲል እውን እቲ ብድሆታት ኣሎ እጂ ክሳብ ናይ መድሃኒት ወላ መድሃኒት ንክትረክብ ዝኽልከል ኣሎ እቲ መድሃኒት መሳርሒ ናይ መድሃኒት ንኣፅዋር ክጥቀሙሉ እዩ ዝብል ስለዚ ይዕፀሱ እዚ እቲ ፀገማት ኣገለ ነጥቢ ክታበት ንቆልዑሲ ክታበት ንቆልዑ ዝኸውን ሲ እቲ ናይ ኣሜሪካ ሲስተም ኣብ ከባቢ የመን ኮይኑ ብሎክ ገብሮ ነይሩ እቲ መራኸቢ ናብ ኤርትራ ዝመፅእ ክታበት ብሱዳን ብኮንትራባንዳ ያቱ ነይሩ ካብ ሱዳን እዚ ኩሉ ናይ ሱዳን ዘሎ ከሰላ ዘሎ ህዝቢ ዋላ መንግስቲ ሱዳን ምስ እቲ ሰንዓ ፎርም ዝበሃል ተሓጋጊዞም እንዲኦም ኩሉ ነገር ክዕፁ ከም ዘለዎ ገይሮም ነይሮም ኣብ ሱዳን ግን እዞም ራሻይዳ ኢልካ
ከምኡውን ሱዳናውያን ዳስዋይቲ መንግስቲ ኤርትራ ኣብ ሱዳን ሶፍት ስፖት ዘለዎ ፅቡቅ ዝኾነ ልቢ ዘለዎ ምክንያቱ እንኮላይ ትእገዳ ከሎ ጥሒሶም ዝኣቱ ዝነበሩ ብዙሕ ይረድዎ ነይሮም እዮም ነቲ መንግስቲ ዝርካቡ ዝኣቱ ዝነበረ ብኢድ ኣቱ ነይሩ እዚ ከዓ ወላት መንግስቲ እናሃደኖም ከሎ እናኸዱ ዝገብርዎ ዝነበሩ ኣስተዋፅኦ ስለዚ እቲ ኣብ ኤርትራ ዝወርድ ዝነበረ ፀገም ብትክክል ንህዝቢ ኤርትራ ኣይተገልፀሉን ኣሎ Now, this is one of the problems it is be እገዳ እንተይሞ ይብል እገዳ ኖርማል ገይሩ ይወስዶ ምክንያቱ እንተደይ ኣሰማቂልካ ክዳካ ናብ ልዕሊ ድማ ኣነ ኣብዚ ንሰብ እውን ክገልፆ ዝደሊ እዚ ኩሉ ደገ ዘሎ ሰብ መንእሰይ ገሊኡ ኣብ ኣገዳሲ ቦታ ዝሰርሕ ዝነበረ እዩ ኣብ ኣገዳሲ ቦታ ኢማጂን መንግስቲ ኣሚኑ መፍትሕ ናይ ገለ ኣገዳሲ ነገር ሂብካ ኣሎ ኔክስት ደይ የለኻን ናበይ ከይድካ ይትፍለጥ ናበይ ኣቲኻ ይትፍለጥ ምንታን መንግስቲ ከይከደካ ድማ ወላ ሓንቲ ሓበሬታ ከይሃብካ ትኸይድ ኣነ ካብ ስርዐይ ክገድፎ ከለኹ እንታይ ዝገብር ኣብ ካምፓኒ ስምዓኒ እዚኣ ኣብዚኣ ቦታ እዚኣ ኣብዚኣ ቦታ እዚኣ በዚኣ ጌርካ ስራሕ ዝብዚ ክስቶዩ ንክስቶ በዚኻ ትረኽቦ ገለ ኢልካ ኣብ ማሓዲግካ ክትኸይድ ተርዲኻኒ ስራሕ ክትገድፍ ከለኻ ኣብ ካልእ ካምፓኒ ክትከይድ ከለኻ ዲ ወላ ስራሕ ምርካብ ዝበሃል ኣሎ ተረክብ ኢኻ እዚኣ ከምዚኣ እዚኣ ከምዚኣ ትብል ኣብ ኤርትራ ስግረዶብ ዝሓስብ ኣይረክብኒ ከይጥርጣር ከማን ኖርማል ከም ዘሎ ኣክት ዝገብር ሽዑ መን ይሰርሖ ነይሩ ብኸመይ ይስራሕ ነይሩ ኣበይ ይኸይድ ነይሩ እንታይ ይኸውን ነይሩ nobody knows እዚ ከዓ ኣብ 10 ሰባት ዘጋጠመ ኣይኮነን ኣብ ኣማኢት ኣሽሓት ሰባት ዘጋጠመ እዩ እዚ እቲ መንግስቲ እዚ ዝፈጥሮ ፀቕጢ እንታይ ክኸውን ከም ዝኽእል ምግምጋም የድሊ ናይ ግድን እቲ ኣገዳሲ ስራሕ ኣብ ውሕዳት ሰባት ጥራይ ክተርፍ ኣለዎ ክብል ግዴታ እዩ ብካዝ መን ክትብል ኢኻ ሓደ 10 ሰብ ተኸይዶም ካሕራይ ትብል 100 እንተኸይዶምካ ሰገጥ ክትብል ትኽእል ኢኻ 10,000 20,000 30,000 እንተኸይድካ ግን ደን እቲ ሲስተም ኩሉ ተተሓሳስባ ክቅየር ካብኡ ፅበይካ ጅስ ብከምኡ እንተሪናዮ እቲ ኩነታት ብዙሕ ነገር ክርዳእና ይኽእል ግን ምትዕፅፃፍ ግን ይኽእሉ እዮም ሰሙ ብዙሕ ይተዓፃፅፍ እዮም ነዊሕ ተዛሪበ ኣለኹ እዛ ርስታት እዚ ነቲ መንእሰይ ከብርሃዱ ስለ ዘድልየ ፅቡቅ ኣለካ ጆርጆ ናይ ባዕኪ ምክንያቱ ፀገም ዘርዚርካ ዝውዳእ ኣይኮነን ኣብ ልዕሊ ህዝብን መንግስትን ኤርትራ ወሪዱ ዘሎ ቀሊል ኣይኮነን ከምዚ ከማካ እዮም ክርድእዎ ዝኽእሉ ብጣዕሚ ኢና ነመስግነካ ጆርጆ ዘረባ ኮይኑ በሓልካ ሓንቲ ግን እዛ ናይ ቢዝነስ ኮንፈረንስ ትብላ ዘለካ ሲ ኣበጋሲ ክትከውን እውን ኣለካው እየ ዝብላኒ ኣበጋሲ ክብለካ ከለኹ ሲ ኣብዚ ኮይንካ ብፅሑፍ ድዩ ብቴሌፎን ጌርካ ድዩ ምስቲ ዝመልከቶ ኣካል ዋላ ምስ በዓል ኣወል እንታይ ጌርካ ሲ ንስኻ ኢኻ ምክንያቱ እንታይ ዝብል ነይሩ ኣብ ሰውራ ከለና ሲ ሓንቲ ንጣር ቁልዒ ሸኻውን ተባሪዓ ይበሃል እዩ ሸኻሲ ልምሉም ኢና ኣይነድኒ ግን ንጣር ቁልዒ ሸኻውን ተባርዕ እንኳን ዶ ንቁፅሲ ሸኻውን ተባርዕ እያ ለዚ ቅዱስ ሓሳብ ተምፅኦ ዘለካ ሲ ምስቲ ዝመልከቶ ኣካል ተዘራሪብካስ ናይ ቢዝነስ ኮንፈረንስ ዘይግበረሉ ምክንያት የለን ናይ ባዕኪ ኣነ እውን ናይ ምእታው መደብ ናይ ምፅራሕ መደብ ገብር ኣለኹ ዝገይር ተሓጊዙ ሕጂ እዛ ናትካ ምስቶም ዝምልከቶም ምፅት ክዘራርበላ ደልየ ቅድመይ ግን ንስኻ ብካልእ መራኸብታት ጌርካ እንተተሳልጣ እሞ ኣብኡ ተንሪኤካ ኣብኡ ክትምድር እንተዝሰምዓካ ኣነ ፀባ ምሰተኹ ነይረ ክምድር እኳ ኣይኮንኩም ክኸይድ ክመሃር እየ ክኸይድ ኣብኡ ምክንያቱ ንምምዳር ኣብስ ንካልኦት ክንገድፈሎም ኢና ዝያዳ ግን ሓቲተ ኣለኹ ኣነ እውን እያ እዛታ ናብ ዝምልከቶ ሰብ ሰዲደ ኣለኹ ርግፅ ምስቲ ኩነታት ርዮም መልሲ ክቡኒ ተስፋ ገብር ፅቡቅ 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 ምክንያቱ እዚ ኣገዳሲት ዓውዲ ስለ ዝኾነት ንኩሉ ትጠቅም ስለ ዝኾነት ካልእ ግን እዛ ናይ ሕርሻ የማነ ቴሌፎናት እያ ትካላ መስለኒ ከምኡውን ምስባሕ ከብቲ ንስጋ ዝኾኑ ንፀባ ዝኾኑ ኣገልግሎታት እዚ ፍቁድ ምዃኑ 100% ከረጋግፀልካ ዘሊ ዝኾነ ሰብ ከይዱ ኣብቲ ገማግም ናይቲ ዲጋታት ኣብቲ ክቢ ናይቲ ዲጋታት ማይ ክረክበሉ ዝኽእል ደረጃ ከፍርን ከውፍርን ከም ዝኽእል ናባ ኣይኮነትን ናብ ሳሙኤል ዳ ኣይትኾን ናና ድሓን ኣለኻ ቁርፅ ኢላ ስለ ፀንሐት እየ ከም ኢለ ጠፍየ ኣለኹ ወደነ ሕጂ ተመሊስካ ኣለኻ መላያ እታ ዘረባ ድሕሪኡ እያሱ ተዳሎ ተወከየ ኣሎ ጆርጂኖ ይሰምዓካ ኣለኹ ፅቡቅ ኣለኻ የማነ ቀፅል ኣሎ ኦኬ ኣትካ ኣላ ማለት እዩ ኣብዘ ደሞ ዳተረኻ ሽግዛረ
يا سؤال لخديقة ايوه هلو فيديو جبنا بيجي تزارب دحين ሰላም የغني اللي مجمرتا جورج حوي دغنا كلكم كمان انت مخبلك انا بقى نبوي درار يا زمسغم مالتي ناخا زمصالنا سلامنتاي كل تسرحسي اتي زحقس مالتي حجي بحب حلف مالتي ابزي قنيات زريو زلخ مالتي بحبار نحاد علامه نحاد حبرتسب سلامتا انتاي مهيرنا ازوم من اساياتنا ايسساتات سي ازيوم جغانيوم مستغزيه مالتي ابتي زنبرو غزيه لإخا እንደገና አብናይ ተስዓታት እንድሕር መጽና ከማን እንደገና ኸአ ልክ ናቶም ዝወሰዱ እንሃልካ በዓል ጆርጆ በዝ ተቀልቂሎምና ኣለውኻ ኣነ ብጣዕሚ ዕድመን ጥዕናን ይሃብኩም ስለምንታይ ንኣይ ኣይኮነን ንውልቅኹም ኣይኮነን ንኣና ከምዚ ጌርና ዝብል እኮ የለን ካብዞም ኣናብስ ነዚኣ ሃገር የላን ዝበልዋ ክትህሉ ዝገበሩ أنا خمس جيرة إلو ما يفلتون بفتسون بمنم تأمر نحنا نأنا هاجرنا أجي ززرا أكمو فري نرئي لنا نسخم حرستوتنا نحنا مريت اتتزرقوا فري صبو فري يفرلو أي تحمقوا كاتسلو حانت جن أنا كلا بوكم زدلل مالتي بوجناين بناتي رئيته كل جزء بقانقوا تجرينيا تم حلال فوق نأنا نزي أبجوجي ويك أبزي رديت أبجاز نزنا براون نمترناف أبركتوز جبرز ولا قليل نجاري كانوا قانقوا تجرينيا أنا إتي أجد داسو قانقوايو جن أبكال مالتي نكال علم نخفلت بزعبا إريترا نسخة حجي أبناي إكس بزح استايخم تبل بمدى توهايتكم مالتي أب حدا channel قريبكم كم زي بأمحرنيا حجين إثيوبياويان حصوت تاريخي نقروه مالو عندنا نفعات إريتراويان كعندنا جبر ملسي يهبوه مالو بتو عنقاناتهم إذا سبويو أفريقيا كالوت أفريقيا هجرات ديوم ولا زومنا أوروبا زتفل عليه وانقاطات ززاربو بزتخ على متن انتايو أبز على مزيت ميديا أبترالو إثيوبياويان بمجمرتا بزحلهم قال أيكا اتي زغربو زلو نغراتسي نو بده زخونه چبتታት ስለዘሎ نسوم زغربو زلو مبغس زي بلو منጭ زي فلق تميلك العلك مزرابيو انا بقانقاتات اب عالم سخزر الله كل غزي نا ايثيوبياويان ززرؤو يوم زسمعو زلو انا خو كويني سمعن مالتي بزخونه بزح غزي خي وسدلكم اجوهم عدمن تعنان يمنيلكا جورج حوي نبوي درار يا زلمه مسجنا مره انا اخا زمصانا بس منالبات نبوي درار نبوي درار سماي دا يورسو ها سرحنا هنا وعيلنا بحده يا والله اوكي يا ونصبط زينا هاي بحكي زي قبلكم زي اللي حجي بطعم بقى انا بقانقاتات بخالق قانقاتات ونسك محلالف الله نحنا انا ازيو انقاقح انتي بطعم صبو جن نابنت اهجر افريقيا حجي اريترا انتي عينت مكران انتي عينت بدون تحلف كم زله كمي كم زحلفت تاريخ كفلتو ويك كم اريترا نخمسلو ويكا اتيوم ايثيوبياويان زرو زلو حسوت نخفلتو يا أقداسنا تلو إلى يحسب مالتي إذن هاتي ريتيو أنا خا نخلهم مالتيو بأبتنا جورجو channel كوينه نخلهم أبركتها زجبرو بزعبها هجرنان نخلهم كأي مسجن مالتي
بزعباتيا ياسو بزعباتنا ميت بقبر ياسو دوبليكيت هنا لا تلفزيون نقلنا الله مثلا نونا يلخون ايوه هذا غينا صدق لا زلا بجزا بيني يلا خذات እንታይ ክብል ይደሊ በአምሓርኛ ዝገብሩ ኩላት ኣለውና ምናልባት ከምቲ ብዙሖም ክትከውን ኣይትኽእልኒ ኢኻ እቲ እንግሊሽ ኣብ ባዕለክ ሰሪኻ ኤርትራውያን ንፉዓት እዮም ኣው ምናልባት ኣብቲ ቪድዮ ገለገለ ይዘ የለ እምበር ኣብ መወዳእታ ግን ፈሊጡ ዘስቀጠ ሰብ ኣሎ ወይ እውን ብዛዕባ ኤርትራ ክሰምዕ ዘይደሊ ነዚኦም ሰባት እዚኣቶም ብዓወትካ ጥራይኻ ከተስምዖም ትኽእል simple as that ኣብ ህይወት ዝበለፀ መልሲ ዓወት እዩ እዚ እንድሕር ተዓዊትካ they're going to change their songs ደርፍታቶም መዛሙሮም ክቕይሩ እዮም ክትዕወት ትክእል ኣለካ ኣነ ኩሉ ግዜ ከም እየ ዝብል ዝነዕቀካ ሰብ ዘዳኽመካ ሰብ ብዓወትካ ጥራይካ ትመልሰሉ ኣነ እኮ ቀደም ነዚ ሰብ ከም ዝኸውን ኣይመስለኒ ነይሩ እዛ ሃገር ከም ዝትኸውን ኣይመስለናን እዩ ከነብሎም ክንክላልና እዚ ከዓ ኩሉ ሰብ ኣብ ደገ ዘሎ ሓላፍነቱ ወሲዱ بقلخ نفس الكفسة بقل يزولانه بقل ندحر بليسو ترايتون هاجر برجعون كبركت زي نفس الكفسة بقلنا حلافنا تاوي سبات كنا لنا حلافنا تاوي سدراكن هانس كنا لنا زكاء لنا قليل يكون تبدون معربة وعلم جن بزكاء لنا كن هانس كنا لنا and أما ودات هذا ما نذكرتي حويس عبد خيط كلمة زكاء لنا كنا كتن كلالنا I think it نجارات بينا سبوبات يخيس لزلوا بس فانا قبل ما دروني منياتو السودان كم سودان أي مثلا نوقع كم سودان يكون السودان سبون من يلو سوماليا سبوا يكون زلوا إثيوبيا أنا بعد سبوا يكون زلوا سبوا كم زلوا كأي ناس بتنزلوا برسبوا يكون زلوا مليونات سبنات شجري زلوا يمن عالتا ويام زدب زلو سلازين هنا بتزوبانا سلام زنبر زلو زبلنا أجمعات هالو كلتات هالو كسرتات هالو جن من بارك ساب زكال زخانة خالك وسحقل زبلنا تعلمنا برت أجمع يلنا كا تعلف زدايك ولا بحفش عايزنا ني هذا سبكتي ياسو حتى ودك مقالات قبل اللي يغني اللي جورج حواي كلهم كأيغني اللي كلهم تقربوا زلهم مچم ابت اقراربا انت زي كوينس ابت دليتن اتحساسبان حدا يمو بطعمي بقى تاي مبلك املاح مسانا يكون لاغش حبيبي لاغش يبا شكرا أنا أقول على خور ندحر بطح هذا الكعبة أنا حس كان الله ناي ياسو مغاله جرات اللي سنيا حجي أنا كنت زي دقة ما نسأنيه سلمتها كم خينا قناة ترد نعطيكم اللي كمان على دمسي حجز بالله يا لناقاشا ويلكم تقراي ميت الله خاجن ميت الله خاجن ميت يس اوكي أجي سمع له نصر له يس سمع له تبع عليك اوكي ثانك يو أنا كوا تقراوين أبتي زلو أرستي حتى تصل زلني أتي مالتي go ahead you're welcome okay نالوات أبزروا قرب نفعكم كن أبزناي قداي صمدة ناتي حتى مالتي كمي أو قرب نبرتتونا مالتي okay شمكان تتنقرنا كنت تقرأي نابل قطع سكايكم كن معناته سرافيل قبل سلاسي مينا سرافيل alright مچم ازن ايصمدو كمتيني زبس حزب ኤርትራ بميديا دمصنا اخوم برغس بميديا يمصيكم زلو ስለዚህ كمتني ኤርትራውያን ብዙሓት ግርዝ በለኩም كله يخيل يو بحصيرو ጽምዶ ማለት እዩ مچم زبس ኤርትራን ትግራይን ኣብዘን ዝሓለፈ 10 ዓመት ጽቡቕ ዝኾነ ዝምድና ይነበረን ምክንያቱ ትግራይ ክንብል ከለና ኣካልና ኢትዮጵያ እንዲሁ ግን ትግራይ ድማ ኣገዳሲ ፖለቲካዊ ሓይሊ ዘለዎ ኤሊት ዘለዎ እዚ ትግራይ ማለት ከምዚ ሕጂ ዘሎ መድረክ ጥራይ ደይኮነ ትግራይ ኣብ ዝሓለፈ 30 ዓመት ኣብ ኢትዮጵያ ኣመን ኣገዳሲ ዝነበረ ስቴት እዩ ወላቲ ከም ክልል እንተደይራኻዮ ኣብ ፖለቲካዊ ኣርኪቴክቸር ናይ ኢትዮጵያ ቀላሲ ቦታ ዝነበረ ትግራይ ሶ ትግራይ بقول سوق إلى ما يكونون أمباسادراتنا UK دو نا أمريكا دو نا تجري سو تجري has an important place أبتي in Ethiopia dynamics so مزعج زلوجن ناتي نابز نقرأ كذا لو أبي أحمد أب تجري
ምናልባት ዝዓበ ዕላሙ ዝሃረመ ኮይኑ ዝስማዓኒ ግን ስቲል ዘይነፀረሉ ነገራት ኣለዉ ከም መረዳእታ ናተይ ንተጋሩ ሚእቲ ካብ ሚእቲ ከይተዓወትኩ ኣለኹ ግን ገለ ክፋል ኣለዎም ዘይፀረየለይ ካብኦም ግን ኣምሓራ ዝያዳ ስጋኣት ኣለኒ ስለ ዝበለይ ቀልጢፍ ናብ ኣምሓራ ከይዱ ግን እቲ ኣብ ኣምሓራ ዘጋጠመ ድማ ከምቲ ንሱ ዝተፀበየ ኣይኮነን እቲ ናይ ትግራይ ድማ ከምቲ ንሱ ዝደለየ ኣይከደን ስለዚ ብክልቲኡ ኣይመቸኦን ኣሎ ንተጋሩ ኣብ ጎኑ ንክገብር 2 ዓመት ወሲድሉ እቶም ህወሓት ክንብርከኹሉ ከምቲ ንሱ ዝደልዮ ክገብር ንሱ ዝደልዮ ድማ ምስ ኤርትራ ክዋጋ እዩ ዝደሊ ነይሩ ንተጋሩ ተጠቂሚ ድማ ክዋጋ ደልዩ ነይሩ እጅቶም ተጋሩ ኣብኣ ስለ ዝለበሙ ዕድል ኣይሃቡን ኣይንዋጋን ናኢሎም ብርግፅ ኤርትራ እንተድመፁ ነይሮም ኤርትራ ንውግር ሬድያ ምክንያቱ ልኡላዊ ሃገር ስለ ዝኾነ ንዝመፆ ክዋጋ እዩ ናይ ግድን ኣብ መወዳእታ ግን ኣነ ናተይ መደምደምታ እቲ ኩናት ውዕል ፕሪቶርያ ክፍረም ከሎ ኣብይ ኣሕመድ ቀልጢፍ ሰራዊት ናይ ፌደራል ኣውፅይዎ እቲ ዕላማ ድማ ተጋሩ ሰራዊት ኣለዎም መንግስቲ ኤርትራ ድማ ሰራዊት ኣለዎ እዚኦም ንሓትሕዶም ክወዳድሩ ላይ ኣለዎም እያ ነይራ ካልኩሌሽን ኣነ ድማ ዘለኒ ሰራዊት ወሲደ ንፋኖ ከዳኽም እየ ስለዚ እቲ ናይ ትግራይ ገለን ናይ ሰሜን ህዝቢ ዋዳኣለይ በቲ ድማ ፋኖ ምስ ዋዳኣለይ ዝተረፈ ሓይሊ ኣኪበ ናይ ኦሮሞ ንኤርትራ ክሕዝ ይኽእል ትካልእ ድማ ኮምፕሊትሊ ዶሚኔት ክገብሮ ይኽእል ከምዚኣ ኢላ ኣክቹሊ ኣበይ ክፅሒፍ ኣለኹ እዚ ናይ ኦሮሞማ ሳይኮሎጂ ከምዚኣ እያ ነይራ እዚ ሕጂ ዝፅወት ዘሎ ዳርጋ ውዕል ፕሪቶርያ ክፍረም ከሎ ዝጀመረ ያነ ክሪኦ ከለኹ ምክንያቱ ህወሓት ሻዕብያ ሃሪመና ነይሩ ወይ ኤርትራ ሃሪማትና ነይራ ደዝብል ነይሩ ሰራዊት ናይ ትግራይ ስለምንታይ ሻዕብያ ዘይተዋግእ ስለምንታይ ውዕል ፕሪቶርያ ፈሪሙ ጠጠው ኢሉ ድሕሪ ናይ ብሓቂ ፌደራል ይሕግዞ ኣሎ ንሰራዊት ናይ ኤርትራ ግን በዲልኒ ሓይሊ ኣለኒ እንተዝብል ነይሩ መቐፀለ ነይሩ ሰራዊት ትውግእ ማለት እዩ ኤርትራውን ብወገና ናይ ተጋሩ ፅልኢ ነይርዋ እንተዝኸውን ኣብ ውዕል ፕሪቶርያ ኣይተዓደመትን ናይ ግድን ክውድኦ ዘለኒ ዕላማ ኣለኒ እንተትብል ነይራ መቐፀለት ነይራ ኤርትራውን እንታይ ጠጠው ዘብላ ነይርዋ ምክንያቱ ዕላማታት ነይርዎም ኩሎም ነናቶም ታክቲካዊ ስትራቴጂ ነይርዎም ናይ ኣብ ፀወታ ግን ኤርትራ ስለ ዝፈለጠቶ ስለዚ ሓደው እቲ ናይ ትግራይ ኤሊት ንኣዲስ ኣበባ ክኸይድ ኣይደልይዎን እዮም ነይሮም ግን ህዝቢ ትግራይ ክዳኸመሉ ዝኽእል ወይ እውን ሰራዊት ናይ ትግራይ ንክውዳእ ግን ናይ ኤርትራ ዕላማ ከም ዘይነበረ እንኳላይ ኣብቲ ውዕል ፕሪቶርያ ክፍረም ከሎ ድሕሪኡ ቀልጢፋ ኤርትራ ኣብ ልኡላዊ መሬታ ኮፍ ኢላ ዘላ እዚ ኩሉ ድራማ መሬት ትግራይ ኣሎ ገለ ዝበሃል በቲ ውዕል ኣልጀርስ ከምኡ ድማ ብይን ናይ ኮሚሽን ናይ ሄግ ዝተፈረመ ኤርትራ ኣብቲ ልኡላዊ መሬታ እያ ዘላ ምናልባት ዶ ባይት ሓንፀፀን ኢልካ ዲቤት ክትገብር ትኽእል ኢኻ ግን ኣብይ ኣሕመድ ድማ ነቲ ውዕል ተቐቢለየ ውዕል ኣልጀርስን ብይን ናይቲ ኮሚሽንን ተቐቢለየ ኢሉ ኖቤል ፕራይስ ወሲዱ ስለዚ ኤርትራ ሬኮግናይዝ ዝኾነ ዲል ብዓለም ደረጃ ዝተቐበለ ዶብ ኣለዋ ተዳንያ ዝረኸበቶ መሬት ኣለዋ ዘለዋ ሰራዊታ ድማ ኣብኡ ዘሎ ኢቭን ናይ ኣሜሪካ ማይክ ሃመር ሰራዊት ናይ ኤርትራ ካብ ልኡላዊ መሬት ናይ ኤርትራ ወፃኢ ኣሎ ዝብል ጭብጢ የብልናን ኢሉ ኣብይ ኣሕመድ እውን ናይ ትግራይ ጌታቸው ኣሎ ትብል ኣለካ ኣበይ ኣሎ ንገረና ኤግዛክትሊ ኣበይ ናይ ቦታ ሰራዊት ናይ ኤርትራ ኣብ መሬት ናይ ትግራይ ዘሎ እና እውን ክንዘራረብ ምኻልና ኢሉ እዚ እታ ድራማ ናይ ኤርትራ ጎል ንምእታው ዝግበር ዝነበረ እምበር ኤርትራ ኣብ መሬት ናይ ትግራይ ስለ ዘሎ ኣይኮነን እዚ ሕጂ ንሪኦ ዘለና ሰላልፋ ድማ ተጋሩ ካብ ኤርትራ ረኽቦ ዝኽእሉ በነፊት ኣለዎ ልዕሊ ኩሉ ግን ኣብዚያ ሕጂ ቀረባ ንሪኣ ዘለና ኣብይ ኣሕመድ ነቲ ናይ ትግራይ ሓይሊ ክሃርሞ ከም ዝደሊ ምልክት ኣሎ ናብ ኤርትራ ወራር ክገብር እዩ ዝብል ድራማ ኣሎ ግን ክገብር ከም ዘይክእልካ ብዙሕ ሰብ ይርኢ ኣሎ ምክንያቱ ናብ ኤርትራ ገፁ ሰራዊት እንተተበጊሱ ፋኖ እንታይ ይፅበሉ ዕድል ረኺቡ ናብ ኣዲስ ኣበባ ገፁ ከይዲ ኣብ መንገዲ ክተሓላለፉ እዮም ሜይቢ ምክንያቱ ብረት ኣልዒሉ ዝዋጋእ ዘሎ ኣብ ሰራዊቱ ናብ ኤርትራ ክሰድድ ከሎ እቲ ናይ ፋኖ ስስቕ ኢሉ ይኮነን ክሪኦ ክጥቀመሉ ይትዕድል ስለዚ ኣብ መጀመርያ ንፋኖ ክስዕር ኣለዎ ነቲ ናይ ትግራይ ሓይሊ ክኣሊ ኣለዎ ድሕሪ ናብ ኤርትራ ክመፅእ ዝኽእል ስለዚ ኤርትራ ድማ እዚ እንድሕሪ ኮይኑ ትዕላሙ ነቲ ኣቢ ክኣልይዎ ዝደልዩ ሓይልታት መነመን እዮም ምሳቶም ክሰርሕ ፀገም የብለይን ትብል ኣላ ስለዚ ህወሓት if you are willing to ምሳና ኮኦፕሬት ክገብር you're welcome ክንሰርሕ ንኽእል ኢና ዶብ ካ ንሕና እዩ ዘለና ይብል ዘላ ኦኬ ቴንክ ዩ እንታይ ድዩ ብሓሳብ ከምዚ ክንዘራረብ ፅቡቅ እዩ ካብ ወገን ተጋሩ ኮነ ካብ ኤርትራ ኣነ ካብቶም ኣብ ማስ ሚድያ ዝነጥፉ ኣብ መንጎ ህዝቢ ኤርትራን ህዝቢ ትግራይን ሰላም ክሰፍን ኣለዎ ባህላ እየ ሰላም ተሎ ብሓባር ክንዓቢ ንኽእል ኢና ግን ኣብ መንጎ ግን ዝብል ሕቶ ኣሎ ሕጂ ኣነ ከም ሓደ ነጣፊ ኣብ ማስ ሚድያ ከም ሓደ ትግራዋይ ክሪኦ ከለኹ ኩሉ ኩነታት ናይ ዓድና ማለት እዩ ብወገነይ እቲ ፅምዶ ዝፀልኦ ሰብ የለን ኣነ ሰላም ይደለ ህዝቢ ኤርትራ ሰላም ትኮይኑ ኣባና እውን ሰላም ኣሎ ብሓባር ክንዓቢ ክንምዕብል ዝፀልእ ሰብ የለን እንተኾነ ግን ብዙሕ ሕቶታት ከዓ ኣለና ንሕና ከም ተጋሩ ማለት እዩ ከምዚ ኦፊሻሊ
ስጋብ ሕጂ ብሸነኽ ትግራይ ማለት እዩ ገና ዝተፈልጠ ነገር የለን እዚ ጉዳይ ጽምዶስ ኣፍልጦ ኦፊሻል ኣይረኸበን ማለተይ ካብ ወገን ሕወሓት ኮነ ካብ መንግስቲ ኤርትራ ኦፊሻል በትናቶም ናይ ሒሳብ ኣካውንት ወላ ሓንቲ ዝተባሃለ ነገር የለን ስለዚ ኣነ እዚ ጉዳይ ጽምዶ ኣነ ብወገነይ ከም ሓደ ትግራዋይ ክቕበሎ ብጣዕሚ ዝኸብደኒ ምክንያቱም ንሕና ወላ ሓንቲ ውሕስና የብልናን እዩ ምስ መንግስቲ ኤርትራ ሕጂ ዝግበር ሕጂ ጽምዶ ገለ ዝበሃል ዘሎ ወላ ሓንቲ ጋረንቲ የብልናን ምክንያቱም ሕና ኢትዮጵያውያን ኢና ስጋብ ሕጂ ኣብ ውሽጢ ኢትዮጵያ ኢና ዘለና ስለዚ ምናልባት እዚ ከዓ ንመንግስቲ ንዶክተር ኣብ ኣሕመድ ንዓና ኣብ ፅላእ ዓይኒ እውን ከጠምተና ክእል እዩ ናብ ህልኽ ክወስድ ዝኽእል ፖለቲካዊ ኣሰራርሓ ኮይኑ ክፍጠር ይኽእል እዩ ምክንያቱም ብዙሓት ዜሮስ እታ ኩናት ኣባና እያ ዝተፈጥረ ተፈጢሩ ማለት እዩ ስለዚ ኣነ እቲ ሰላም ኣይኮነን ተፀልዩ ወይ እቲ ፅምዶ ኣይኮነን ተፀልዩ ንሕና ግን ኣነ ሕጂ እዚ ናተይ መትከል እዩ ድራር ብሓሳብ ስለ ንዘራረብ ዘለና ኣነ ኣብ ልዕሊ ህዝቢ ኤርትራ ዝኾነ ፀልያ የብለይን ሰላም ዝደልየን ብሓፈሻ ናይ ኩላኹም ኣብ ዘሎ ናይ ኩሉ ኤርትራዊ ግን ዝበሃል ሕቶ ኣሎ መንግስቲ ኤርትራ ንሕና ከም ተጋሩ ብዙሓት ሕቶና ሓቶ ኣለና ኣብቲ ዝሓለፈ ኩናት ኣብ ልዕሊና ጆኖሳይድ ተፈፂሙ ኢልና ንኣምን ኢና ከም ህዝቢ ማለት እዩ እዚ ከዓ ብመንግስቲ ኤርትራ ብህዝቢ ዘይኮነስ ብሰራዊት ኤርትራ ወይ ብመንግስቲ ኤርትራ ማለት እዩ እዚ ከዓ ንሕና ኣፍልጦ ብዓለም ክረክብ እንደለና ሕቶታት ኣለና ንመንግስቲ ኤርትራ ጥራይ ኣይኮነን እቲ ዶባት ከፊት እዩ እቲ ዘጨፍጨፈና እውን ብዓብዩ መንግስቲ ኢትዮጵያ ማለት እዩ ንሕና ግን ኢትዮጵያን ስጋብ ዝኾንና ኩሉ ምስ መንግስቲ ኤርትራ ዝግበር ርክብ ኣፍልጦ ክረክብ ኢና እንደሊ ብመንግስቲ ኢትዮጵያ ማለት እዩ ምክንያቱም ንሕና ኣብዚ ሕጂ ሰዓት ትሕቲ ዜራ ኢና ዘለና ብኩሉ ተዳኺብና ምናልባት ሕጂ ሓደ ክልተ እዚኦም ከም በዓል ብርሃነ ወፂኦም ምስ ኣወል ስዒድ ዝገብሮ ርክብ ንብዙሓት ሰባት ከምዚ ብሓደ ግዜ ዝተወድአ መሲሉ ክስምዖም ይኽእል እዩ ንሕና ግን ኣብቲ ሓቂ ዓይኒ ክንዛረብ ተኮይና ኣብ ፖለቲካ ኣብ ኢኮኖሚ ብኩሉ ዓንያ ዘላ ክልል እያ ዘላትና ስለዚ ኣብ ከምዚ ህሞት ኮይና ንሕና ምስ መንግስቲ ኢትዮጵያ ዳ ዘዋፀና እምበር ምስ መንግስቲ ኤርትራ ዝግበር ርክብ ምናልባት ንዓና ኣብ ሓደጋ ክእትወና ይኽእል እዩ ይብል እዚ ክብል ከለኹ ግን ድራር ማለት እዩ ሰላም ኣይደልን እየ ማለት ኣይኮነን ሰላም ኣነ ክደሊ ከለኹ ግን ንዓና ብዝጠቅም ብዘውሕስ መንገዲ ክኸውን ኣለዎ እዚ ናተይ ድሓን ክትቅፅላ እንዲኻ ሚት ገብረል እንታይ ክብለካ ይደሊ ብመንገዲ ኤርትራ ይኹን መንገዲ ትግራይ ኦፊሻል ዝኾነ መግለፂ ይተዋህበና ኣሎ ኤግዛክትሊ ብሰንኪ እዚ ኦፊሻል ዘይኮነ እዲኻኒ ኦፊሻል ክኸውን ኣይክልኒ እዚ ትግራይ ኣብ ትሕቲ ኢትዮጵያ ክሳብ ዘላ ኦፊሻል ዝኾነ ምስ ኤርትራ ርክብ ክትገብር ኣይትኽእልኒ እያ እቲ ገይም ግን እንታይ እዩ እዚ ትግራይ እንታይ ደልዩ ኣለዎ ካብ ኢትዮጵያ እንተወሓደ ከም ካልኦት ክልላት ዘድልዮም ፀጋታት ክረኽቡ ባጀት ድዩ ንትምህርቲ ድዩ ንጥዕና ድዩ ንገለመለ ይደልዮም ራይት ከም ክልል ኦሮሚያ ክልል ኣምሓራ ከም ካልእ ዝግባኣ ክትረክብ እያ ትደሊ ትግራይ ኣብ ልዕሊኡ ድማ ናይቲ ዝነበረ ዳመጅስ እውን ወይ እውን ጎዲልዎም ዝነበረ ባጀታት ክውስኸሎም ዝኽእል ካብ ኢትዮጵያ ይደልዩ እንድሕር ኣቢ ኣይሂበካን እየ እንድሕር ኢሉካ ወይ እውን ክበካ እንተዘይደልዩ ካብ ፕሪቶሪያ ካብ ዝፍፀም እኮ 2 ዓመት ኮይኑ ኣሎ ስለምንታይ ትቀረባት ከም ካልእ ስቴትስ ኖርማል ኣብ ትግራይ ክኸውን ዘይከኣለ ኣቢ ኮንትሮል ክገብሮ ስለ ዝደሊ ዘሎ ስለዚ እቲ ፖለቲካዊ ፀወታ ህወሓት እንታይ ይገብር ኸ ህወሓት ነትሰይ ምስ ኤርትራ ርክብ ኣይደልን እየ ኢሉ ኤርትራ ኣነ ምስ ከም ቀደመይ ክበዓስ እየ ዝደሊ ኣለኒ ፅልእለኒ ዘይተፈተነ ሕቶታት ኣለኒ እንድሕር ኢሉ ንመን ምችእ እዚ ኤርትራ ኣይኮነን ሎሚ ኣቢ ኣሕመድ ከሎ ኣብ 4 ኪሎ ኣይኮነ ህወሓት ኣሜሪካ ባራክ ኦባማ ኤቭሪ ዴይ ብመንገዲ ሱዛን ራይስ ክረኽቦ ከሎ ንመለስ ዜናዊ መኪታ ኤርትራ ሓሊፋ ስለዚ ኤርትራ ምስ ህወሓት ስለተፀጋዓ ብፍሉይ ኤርትራ ፍሉይ ኣቃውማ ትረኽበሉ መንገዲ የብላን ተጋሩ እንታይ ክረኽቡ ክእሉ ህወሓት ንኣብነት ኣቢ ክዓፅወኩም እየ እንድሕር ኢሎም ነው ይካንት ክዓፅወና ኣይትኽእልኒ ኢኻ መገዲ ኣለና ንሕና ክብሎ ክእሉ እዮም ስለምንታይ ዲ ወልቃይት ምዕራብ ትግራይ ተታሒዙ ዘሎ ሓንቲ ካብቲ ዕላማ እኮ ህወሓት ደገፍ ክረክብ እዩ ብገለ ነገር ክመፆ ስለ ዝኽእል ክዕፆ ክኽእል ኣሎ ብኔው ኤርትራ ክትዓፅወለያ ብምዕራብ ትግራይ ድማ ባዕለይ ክዓፅዎም እየ ስለዚ ህወሓት ዝበሃል ፖለቲካዊ ሓይሊ ዝኾነ ይኹን ሓገዝ ክረክብ የብሉን ኣብ እግረይ ተንበርቲኹ ጥራይ ክረክብ ኣለዎ ትሕቶ ሕጂ ትግራይ እንድሕር ምስ ኤርትራ ርክብ ከም ዘሎም ኣን ኦፊሻል ርክብ እንተለዎም እንታይ ክብሉ እዮም ሌቨሬጅ ይበሃል እዛ ፖለቲካ ሌቨሬጅ ኣለዎ ተፈራህነት እውን ኣለዎ ዲኻኒ ኣዲኤን ኦፍ ደደይ ኣብ ኩናት ኢኻ ነርካ ሕጂ እውን ኩናት ክመፅእ ክእል እዩ
بزي هجي زبلو زلو نحوحات كسرو زي زبل زلو كنت متاي قبري عدنو حوحات كبوليتيكا إثيوبيا أنت تسريزو exactly انتاي مالتي زي زوم سبازياتهم تم كلهم ناي حوحات بوليتيكاوي إليت انتاي كهو بتحرك كابون بلندن زاتوي أبي أبتي ريبورت هيزو مجمع سرات يولي يبللو سلازي it's gonna be very difficult in the political elite ناي حوحات سلازي survival of ناتون بوليتيكاون نورمال هيوتهم كوحسيتو قينهم حيل كلهم الله حيل خبيد مت الكاي كون حيل زمت maybe كينات كجمر كله ناي قدم زعكب كاس وار نيركا what about today ስለዚህ እቲ ዝግበር ዘሎ ፅምዶ ሓደ ኣን ኦፊሻል ከሆነ ኣይክልኒ ትግራይ ሃገር ስለ ዘይኮነ እቲ ዝለዓለ ስራሕ ግን ነቲ ናይ ፖለቲካዊ ነቶም ፖለቲካዊ መራሕቲ ንግደፎም ኣም ቨሪ ሹር ካልኩሌት ይገብርኩም ዘለዉ ኩሎም ስለ ደዋፅኦም ድራዮም ዝገብርዎ ዘለዉ ከም ህዝቢ ግን ንሕና እንታይ ክንገብር ንኽእል ነታ ኣብ መንጎና ዘሎ ስእሊ ኣብ ምጉዳል ወይ እውን ነቲ ሆስቲሊቲ ምትፍናን ቋንቋ ኣቶ ጋሩ ክድምሰሱ ኣለዎም ኤርትራ ከምዚ ክትከውን ኣላ ኢደዝን በነፊት ኤኒዋን ስለዚ ከም ሚድያ ንሕና እንታይ ክንገብር ንኽእል እንተወሓደ ማኣስቶም ፖለቲካዊ መራሕቲ ክፈትሕዎ እዮም ኢደኖ ግን እቲ ፖለቲካዊ ምትህልላኽ ናይ ህዝቢ ከነጉድል ክንክእል ኣለና እቲ ፅምዶ ብዓብዪ ኣብ ሚድያ ዘሎ ሲ ስራሕና ከመይ ጌርና ፅልኢ ኣብ መንጎ ኣነ ብቀዳማይ እውን ተጋሩ ጠፍሎም ኢለ ወስቢሰ ይፈልጥኒ ብርግፅ ፖለቲካዊ ምሁራን ይንዕቁ እዮም ንኤርትራ ንምልሰሎም ኢና ግን ህዝቢ ትግራይ ክጠፋ ኣለዎ ዝብል ኣብ ናትካ ይዕፍን ኣነ ማለት እዩ ድራር ሶሪ ከሊፈካ ኣብ ናትካ ሓቂ ሓይሽ ብኸመይ ኢኻ ማን ኣትየ እምበር ኣነ ከም ሓደ ትግራዋይ ደጋፊ ሰራዊተይን መንግስተይን ህዝበይን ኩሉ ሰብ ከም ልክዕ ከምቲ ንዓዱ ዝኾነ ማለት እዩ ኣብዛ ናትካ እታ ኣነ ካብታ ደስ ትብለኒ እዚ ናትካ ዩቱብ ካብ ቀደም እየ ማለት ሲ ሕጂ ኮንኩን ዋላ ቅድሚ ሕጂ ብዙሕ ነገራት ዝጠቅም ንሕብረተሰብ ሼር ትገብር ስለ ዝነበርካ ቀደም ከታተሎ ነይረ ኣብዚ ናትካ ዩቱብ ፀገም የብለይን እንተኾነ ግን ኣብቲ ዝሓለፈ ኩናት ንሕና ከም ኣብ ዓይኒ ሓቂ ተመፅእ እቲ ፅምዶ ምሳና ጥራይ ዘይኮነ ዋላ ምስትዮም ተቃወምቲ ናትኩም ናይ ኤርትራ ማለት እዩ ከም ናይ በርጌድ ሓመዶዲ ካልእ ኣይዶኖ ምስኦም ዋላ እዩ ዕርቂ ዘድልየኩም ኢለ ይሓስብ ከም በዓል ተፈታዊ ተልክሾው ድዩ በዓል ውፊ ድዮም ካልኦት ምስ ኣሕዋትኩም መጅም ኦኬ እቲ ዕርቂ እቲ ፅምዶ ክግበር ተኮይኑ መጀመርታ ሓደ ሰብ እኳ ምስ ነብሱ ገዛ ኩሉ ግዜ ፀሬት ካብ ምንታይ ዳ ትጅምር ካብ ገዛኻ እያ ትጅምር ስለዚ ንስኻትኩም ኤርትራውያን ኢኹም ከም ኤርትራውያን መጠን መጀመርታ እትዮም ተቃወምቲ ድዮም ልክዕ ከምዝናትኩም ተቃወምቲ ኣለውና ንዓና ዋላ ምስኦም ዕርቂ ክንገብር እንደሊ ኢና ኣብ ሓደ መፂና ክንዘራረብ ክንሳተፍ ኢና እንደሊ ስለዚ ልክዕ ከምቲ ምሳና ፅምዶ ትገብርዎ ዘለኹም ምስ ኣሕዋትኩም ምስቶም ተቃወምቲ ድዮም ካልኦት ድዮም ኣብ ሓደ ክትመፁ ደስ ይብለኒ ምክንያቱም ምስኦም እቲ ተባሂሉ ዘሎ ሕጂ ፅምዶ ምስኦም ፅምዶ ዘይገበርኩም ምሳና ከም ተጋሩ ኣነ ይዶን ኣብ ናትካ ፀገም የብለይን ኣብ ናትካ ሓቂ ሓይሽ ማለት እዩ ብኸመይ እየ መፅእ እቶም ካልኦት ግን ቅድሚ ሕጂ ከም በዓል ወዲ ጣባ ድዩ ብፍላይ ኣለና ዋልቲ ሃገር ካልኦት ዝገብሮ ኩሉ ሰኒድና ኢና ዝግበር ዝነበረ ብድዓታት ኣብቲ ኩናት ግዜ ብጣዕሚ ዘቐንዙ እስቲልናው ተሰኒዱ ኣሎ ማለት እዩ ኣብዛ ናትካ ዝኾነ ይኹን ኣይረኣኹን ሓቂ ሓይሽ ማለት እዩ ስለዚ ኣብታት ነቐፌት ኣለኒ ምክንያቱም ማስ ሚድያ እትሳብ ትዛረብዎ ከባ ሓሳብ ናይ ሰብ ጥራይ ምርኣይ ባይትከትን ኦኬ ክውዳእ እሞ ሳሙኤል እታ ሓሳብ ንፅርቲ እያ ዘላ እቲ ምስ ኣሕዋትኩም እስከ ሳሙኤል ናትካ ኣነ እውን ሪኢቶ ኣለኒ እንታይ ክብል ደልየ መጀመርታ እዚ ሱራፌል ናብ ሱራፌል ዝገለ ኢኮ ትገብር ኣላ ፅንሃ ንበል እያሱ ድሓር ክመልሰካ ሓንሳብ ኢኮ ትገብር ስለ ዘላ ድሓር ከምታከ حاجه صباح على حاجه حسب مجمرتا ናይ ኣሰርኳ እንተ ሓሳብ እዩ ሶሪ ክቡር ሓው ወሞ ኣንዲ ኸንዲ ሓጥራ ከሕፅረ ዳሓን ካብኡ ክወፅእ ሞ ኦኬ ድራር እንታይ እቲ ሓሳብ ኣነ እቲ ሓጂ ዛረባ ትግርኛ ቀስተብ ማለት እዩ ብጣዕሚ ዝድግፎ ፅምዶ ወይ ሰላም ዝግበር ምስ ኤርትራ ብጣዕሚ ዝድግፎ ካብ ሰላም ዝዓቢ የለን ኣነ ኣብ ሰላም ኮይነ እንዳነበርኩ ኣብ ጀርመን ኣለኹ ድራር ማለት እዩ ኣብ ጀርመን ኮይነ ኣነ ከም ሓደ መንእሰይ ፅልኢ ባእሲ ኣብ ዝጥዕመኒ ኣብ ዝማምቆና ሃገር ኮይነ ኣነ ፅልኢ ይኹን ካልእ ዝጉስጉስ ሰብ ኣይኮንኩን ኣብ ማስ ሚድያ ንፈልጠኒ ግን እቲ ዝግበር ግን ኩሉ ነገራት ከም ተጠንቂቕካ ዝግበር ክግበር ኣሎ እዚ ናተይ ርእቶ እኮ ኣነ መፅእ ፃረፍ የለኹን ሓሳብ እየ ዝሸጥ ዘለኹ ናይ ብኸመንድ እየ እንግዳካ ዘለኹ ዮር ዌልካም ሓሳብካ ክትብ ያ ቴንክ ዩ ሶ ማች ኩሉ ነገር ከዓ ንፁር ክኸውን ኣለዎ ኢለ እየ ዝሓስብ ምክንያቱም ንሕና ከም ኣብቲ ከባቢ ሓቂ ሓይሽ
انت دا سلام تجيرو كنمعبل كنسرح كنعب كومي سبسي كموت ايكون انت فتيرو لك خمزي عبز ماتي تغير هيوتي كيرا سدراي كيرا زلهم توم عب مريض زلو يحواتنا ون كومو عب دفع زي كونس عب تمرتي عب يونيفرسيتي عب خالق عب كومي انا تناتي كل جزي حلم مالتي سلازي اتتصلي دوك بلالو عب زخون يخون ماس ميديا انت خونه جن نحنا ناتي ريتو كم تغارو ኢትዮጵያውያንና መጀመርታ ዓርቂ ዘድልየና ምስ መንግስቲ ኢትዮጵያን ምስ ህዝቢ ኢትዮጵያን ዳኣምበር ምስ ኤርትራ ዝግበር ዝኾነ ይኹን ርክብ ኦፊሻል ተኮይኑ ኦፊሻል ክኾን ኣለዎ ብገቨርንመንት ዋላ ንሕና ሃገር ኣይንኹን እምበር ክልልና መንግስቲ ኣለና ካብ ፌደራል ዝተመርፀ መንግስቲ ስለ ዘለና በት መንግስቲ መሰረት ኦፊሻል ክኾን ኣለዎ ተዘይ ኮይኑ ግን ብበዓል ኣወል ስዒድ ወይ ብብርሃነ ጥራይ ዝድምደም ኣይኮነን ምናልባት ንቁርብ ግዜ ኣብዚ ክዋዕዋዕ ክእሊ ግን ተጠንቂቃ ኩሉ ነገራት ክግበር ኣለዎ ባህላ ድሓር ኣነ ኣብቲ ናይ ተቃውሞ ዝተዛረብ ኩሉ ምክንያት ንኻልእ ነገር ኣይኮነን እንታይ ደኣ መጀመርታ ኣሕዋትኩም እዮም መጀመርታ ምስ ኣሕዋትኩም ፅምዶ ክትገብሩ ክትዕረቑ ሰላም ክትገብሩ ንስኹም ሰላም ተገይርኩም ምሳና ከዓ ሰላም ክትገብሩ ተዘይ ኮይኑ ግን ነቲ ሓደ ሓውካ ኣርሒካ ንሓደ ትግራዋይ ኣምፂኻ ንረብሓን ፖለቲካን ኢልካ ዝግበር ኣይዶኖ ክንደይ ናይ ቀፃል ነቶ ስለዚ ኣነ ብዙሕ ክዛረብ ኣይደልኒ እታ ፅምዶ ብሕፅር ዝበለ ኣነ ከም ሓደ ትግራዋይ ኢትዮጵያዊ ማለት ኣይድግፋን እየ ክድግፋ ተኮይና ከዓ ጋረንቲ ክህልወና ኣለዎ ብዘይ ጋረንቲ ግን እዚ በዚ ዝግበር ዘሎ ናይ ፖለቲካ ዝጥዕመካ ብዩቱብ ገለገለ ግን ኣነሲ ከም ሓደ ትግራዋይ ኣይቅበሎን እየ ማለት እዩ እዚኣ ታናተ ግን ቴንክ ዩ ሶ ማች ሪቶኻ ቅቡል እዩ ዩር ዌልካም ሪቶኻ ሰሚና ቴንክ ዩ ድራር ብሓሳብ ጥራይ ስለ ዝሰማዓን ብጣዕሚ እየ ዘመስገን ደስ እናበለና ፀገም የለን ሪቶኻ ኢኻ ሂብካ ኣብ ኩናት ዝነበረ ሕብረተሰብ መፅኡ ኣብ ሓንቲ ለይቲ ክፍታሕ ዝኽእል ችግር የለን so it needs a lot of time conversation is የድልዮ ሳሙኤል እስከ መልሳባነ እኳ መልስላትን እንደ ዳሕራይ ግን ንስኻ ስለ ዘለኻ መጀመርታ ዌልካም ሱራፌልቲ ኣዛርባኻ ፅቡቅ ድዩ ቀዳማይ ነገር እስኻትኩም ኢትዮጵያውያን ኢኹም ኣብ ትሕቲ ኢትዮጵያ ካ ትብለኹም ንሕና ከም ሃገር ኤርትራውያን ኢና ኣብ ርእሲኡ እዚ ትብሎ ዘለኻ ኦፊሻል ክኸውን ኣይክእልን እዩ ቀዳማይ እቲ ናይ ፕሪቶሪያል ውዕል ከይተወደአ ኦፊሻል መንግስቲ ኤርትራ መንግስቲ ትግራይ ገብሮ ኣይክእልን እዩ ምክንያቱ ንዓኻትኩም ዝገደደ ሽግር ክመፅእ እምበር ኦፊሻል ገብሮ ክቐሊል እዩ ኣብ ሚድያ ወፂኹም ምዝራብ ግን እስኻትኩም ኣብ ውሽጢ ከም ሳንድዊች ኢኹም ዘለኹም ቀዳማይ ንትግራይ ከፋፊሉ ኣብ ክልተ ከፋፊሉ ኣዳኺሙስ ኣብ ክልተ ከፋፊሉ ንዓኻትኩም ጀኖሳይድ ገብረኩም ዘሎ ብዕፅዋን ብክበን ትፈልጦ ክትርዳእኩም ዘሎ ኣብ እምበር ንሕና ኣይኮናን ካልኣይ እንድሕር ጀኖሳይድ ጌርኩምና ሕቶ ኣለና ትብል ኮንካ ንሕና ከ 30 ዓመት ዝገበርኩምና ሕቶ ይብላን ማለት ድዩ ንሕና ኮነ ሰላም ደሊና ንፍቅሪ ደሊና እንደገና ከዓ ኣብ ሎንግ ተርም ንመፅእ ዘሎ ሕጂ ኣብ ዝገብሮ ዘሎ ዕላማ እንድሕር ኣብ ዩቱብ ትነጥፍ ኣለኻሲ እዚ ቀሊል ንክርዳእካ ቀዳማይ ንዓኻትኩም ኣዳኺሙ ንሕና ምሳኻትኩም ምስ ኣብ ኮይና ወያነ ዝተገብረ ጉዳይ ኣብ ርእሲ ኸ መንግስቲ ኤርትራ ከዓ ከምታ ዝበለካ ድራር ከዓ ኣብ ኩናት ገዲፉ ከዓ ናብ ኣምሓራ ሽፍቲ ገይሩ ኣይሰለጦን እምበር ኣምሓራ ወዲኡ ከዓ ንትግራይ ከዓ ኣብ ክልተ መቃቂልዋ ጌታቸው ረዳ ኣብ ስልጣን ኣምፅኡ ማለት እዩ እዚ ኩሉ ሃንግን እዚ ኩሉ ገለ ዝፍጠር ነበረ ኮነ ኢሉ ህዝቢ ትግራይ ንኸባሪዕ እምበር ንህዝቢ ትግራይ ሓልዩ ይኮነን ልዕሊ ዝኾነ ኩናት ደጋጠመ ጀኖሳይድ ኣይኮነሲ ብዕፅዋን ክባል ንዓኻትኩም መድሃኒት ከም ሓልፍ ነዳዲ ከም ሓልፍ ገይሩ ዓፂኩም ዘሎ ኣብ እምበር መንግስቲ ኤርትራ ኣይኮነን ኣብዚ ክንቆሐለኩም እሞ ሽዑ ተኻንኩም ዘይሓገዝኩምና ሞ ሳሙኤል ተኻንኩም ዘይከፈልኩምና ድሓን ሳሙኤል እንታይ ድመሲልካ ሳሙኤል ትና እንታይ ንኽብል ኢለ እቲ ሱራፌል እንታይ ክርዳእካ ኣሎ ኣብዚ እዚ እቲ ከባቢ ኣብ ናይ ውግእ መንፈስ እዩ ዘሎ ሓንቲ ብዚ ዝበዝሐ ሰብ ዝጋገያ ኤርትራ ካብ 2018 ዝነበረቶ ዝሓሸ ኣቃውማ ሕጂ ኣለዋ ስለምንታይ 2017 ኩናት ክጅምር ከሎ እንታይ ኣጋጢሙ ትግራይ ነቲ ናይ ፌደራል ሓይሊ ያሕቁ ሰራቶ እዚ ሰራዊት እዚ 10 ዓመት ኣብ መሬት ኤርትራ ኮፍ ኢሉ ዝነበረ እዩ ርዳእካ ክኸላሎ እቲ ናይ ፌደራል ሰራዊት ኣብ ዶብ ናይ ኢትዮጵያ ኣይኮነን ነይሩ ኣብ መሬት ናይ ኤርትራ 10 ዓመት ገይሩ ነይሩ 10 ዓመት ሕጂ ኣብዚ ቀረባ ተጋሩ እንታይ ይብሉ መሬት ሻዕብያ መሬትና ኣሎ ኖ መሬት ኤርትራ ፌደራል ብሓይሊ ኮፍ ኢሉ ነይሩ 10 ዓመት ዓለም ካስቂላ ትሪኦ ነይራ ምክንያቱ ኤርትራ ውግን ተጀሚራ ኣብ ልዕሊ ገዳ ክውስኹ ስለ ዝደልዩ እዚ ሰራዊት እዚ ታንክታቱን መዳፍዑን ንኤርትራ ውግእ ይገብር ነይሩ ንኤርትራ ፀቕጢ ክፈጥር እዩ ግን እቲ ኣብ መንጎ ፌደራልን ህወሓትን ዝተጀመረ ኩናት ነቲ ሰራዊት እቲ ስለ ዝሰዓሮ ኤርትራ ሽዑ እያ ተዓዊታ ኣብ ውግእ ብምእታዋ ከን ተዓዊታ ንኤርትራ ከጥፊ ኢሉ ኣብ ግንባር ኮፍ ኢሉ ዝነበረ ሕቁኡ ተሃሪሙ ናብ ኤርትራ ካብቲ ከሎ ዓወት ናይ ኤርትራ ሽዑ ያጋጢሙ
سو دحريو أبا حدش سراويت كهنت زلوا أنا أتتنا كلام سراويت تزحية لكفالنا تتكراوايو we all know this سراويتنا فدرال تزحية لكفالنا تتكراواي نيرو تكراواي دما بمول وجينو أنصار فدرال تواجيو سو توقع حليفو وقع تعما يكونن قليل يكونن بزعباتها جنوسايد بالكا نمبر 1 تا جنوسايد بانترناشونال حقي كتصنع كتكل على سلازي اب ناي كوينات حق انت يالو እቲ جنوسايد تبل قال كمان بكالكوليشن يومي توهيبا زلامبر كرايم اجينست هيومانيتيز بالالو زنتايو نسيفيلن نوتهدرن حويسكا كتقتل كلها ابيز قبر نيرو زي معناته سيفيل مدهانيت كم زي يركب بانك كم زي يركب الكتريك كم زي يركب مقبخ كم زي يركب مقبار زي جبني بعالم درجه جبني ابي بزي حتى نابغت حتى يسمعكم زي زيارك حتى تسقبا فورت وي اسك هيم حط لنا ولا نحو حط لنا نو I get it مخنياتو ابي نزيتا نزي حطوتات زي سلازي عبسو زلو يتي تግራዋይ حتى زي دله مخنياتو باجيتكا ካብ አዲስ አበባ ዝመፀካ እንተሎ እንታይ ክትሓትት ትኽእል ካ ክሳብ ዝደልወካ ካጥንቃ ኢኻ ይርዳዕኒ ያነ ስለምንታይ ከምኡ ከምዘይ ኮነ ኤርትራ ኣብቲ ኩናት እቲ እንታይ ተሳትፎ ነይርዋ ብኢንዲፐንደንት ኦርጋናይዜሽን ተፀኒዑ ምስተወደየ ዝኾነ ፍርዲ ክወሃብ ይኽእል ኸውን እዩ ግን ኤርትራ ንኢትዮጵያ بسفع جبنات يتحتى سفع جبنات زين 10 عامات راه يكونن 30 عامات إثيوبيا خدجازنا خلا we have a lot of crimes صاتكم عم حتى الجزيرة رغم زعبا عصوات تزارب لهم إيرترا نينو وي عامات عصوا لوا ስለዚህ እቲ ولا برهان أبزبلا كله تصنعوا زيادة زعمت زيادة تبدل كحسنة دسبلني أدخلني كله تصنعوا بعالم لقاء تحالفوا إيرترا دي بديلا تجري دي تبديلا تجري برجت كبابي بزي كات منجدي كحسك وهبا ميقبا إثيوبيا سلازخونت سا إيرترا قلت إثيوبيا تخصلو بزي حتى تطلع إذا كله تصنيع إيرترا زيادة تبديلا عند حرة بايلو إذا قاعدنا منقصي قد فزل لكاي منقصي بخال منقد هنا كما أكتيفيست أنت كنقبر نغل أنا نسخان نقورز لنا كونفرسيشن صبوا يجي وهنا طابل بخازو اللي قد حتى ندلغا أنا إحنا دما إيرتراويان نملس الكالنا ولا مستوى محوات كا دم تقاوم زلو أنا تقاوم يعني رسو بو مغنيات تريغ اللغة أنا تقاوم يعني رجنا مو داتا حتى نه هجر كون كله بوليتيكا في اللي هتكجديف كا هجر إذا قد سكبت تقريبا كبزوح في اللي هتنا بوليتيكا خليه يبتكينات بحدة طويل واقع نيرو إيرترا دم أنا لولا ونتاز ملكات قداي كون كله تتقاومه قال قال أي درجة يدعز بجمري هجر كان حزب خاني هتقدم دحري بوليتيكا مالتي معناته حزب خا خطفنا اللي هجر كاكت فأبينا هجري كتفز ده اللي نهر قينو I don't have time بزعبا left and right politics كزارب نسوجن بتحطه على مس حوي كسرح دلي هيكون مس حوي مس قرابتك كسرح دلي أنا أفريقيا ملوتي تبوك كسرح دلينا تتسأقم زلا كبابينا إيرترا time after time أمريكا متيز والراس على يزلوا نمجمر يا في تاريخنا إيرترا نمجمر يا أفتقرأ سراويتنا إيرترا تيو نمجمر يا تدخلني سراويتنا يتقرأ بسنا فدرال كوينوجن إسرع عمد أمريكا إيرترا كوفيل نيرو you need to understand that أمريكا إيرترا إسرع كيلومتر وش تأتي كوفيل نيرو كاب كل تشرين كلتن بين توهيبون كله أمريكا إيرترا كوفيل نيرو تانك تاتا موجيرو سو أجي بعد ما نادنا يمكن بالكلنا بعلم حجستو هبنا أمريكا نايو أبعد ما بمهلاو سراويتنا جن تجارب تجاربهم sometimes this is not acceptable سبكر دوزلو علم تفلت مريتنا إيرترا تلو نبي إيرترا ترى يخمل لسلو أزناتي نصور ما تكلمات كم حد تجراوي ناتنا مريت تلقى بحقهم من قدي مريتنا من مريتنا حيزنا دوبنا تحنتيسو بسلام كنسرح كنعبنا خلينا دوبتا زي تخفتق عسى سلامنا حيزنا هاجركم وحيزكم كلنا وحيزنا كم إثيوبياويان كنقصل يدسبن ግን ኣነ ኣይቅበሎን ክብል ከለኹ ገና ዘይረገ ህዝቢ ስለ ዘለና ይድራር ምክንያቱም ኣብ ትግራይ ምናልባት እዚ በዓል ብርሃነ ወፂኦም ዝዛረቦ ካልኦት ኣብዚ ዩቱብ ተዋዓቢዑ ክኸውን ይኽእል እዩ ግን ምጥንቃቕ ከድሊ ምክንያቱም ህዝቢ ትግራይ ገና ይተረጋገን ትሕቲ ዜሮ ገና አንጻራዊ ሰላም እዩ ዘሎ ኣብ ዓድና ማለት እዩ ስለዚ እቲ ህዝብና ንባዕሉ ገና ኣይተረጋገን ኣሎ ዛትስ ዋይ ኢለኳ መንግስት ኢትዮጵያ ቀዳምና حتى መራሕትና ትግራይቶም ህወሓት ተኣምኖም ዶ ይትሕቶ መራሕት ህወሓት ንትግራይ ኩነታታት ተረዲዮም ጽቡቕ ምርጫ ክመርጹ ላይ ይኽእሉ እዮም ዝብል እምነት ኣለካ ዶክተር መራሕቲ ኣነ ብወገን ኤርትራ ነቲ ኩነታት ናይ ኤርትራ ኣንቢቦ ንኤርትራ ዘድሕን ውሳነ ክወስዱ ይኽእሉ እዮም ዝብል እምነት ስለ ዘለኒ መንግስቲ እንታይ ይገብር ኣሎ ብዛዕባ ክዛረብ ኣይደልን ያነ ምክንያቱ ኣብ ናሽናል ሴኩሪቲ ሕቶ ክመጽእ ከሎ ክምልስ ኣድሓን ጽቡቕ ትሕቶ ኣነ
መራሕቲ ትግራይ ክውስንዎ ዝኽእሉ ውሳነታት ንህዝቢ ትግራይ ክጠቅም ይኽእል ኢለ እምነት ኣለኒ ኣብ ልዕሊኦም ግን ሰባት እዮም ኩሉ ነገር ሙሉእ ይሰርሑ ማለት ኣይኮነን መንግስቲ ኤርትራውን እኳ ኩሉ ነገር ፐርፌክት ይሰርሕ ኣሎ ማለት ኣይኮነን ሕጂ ድሕነት ክኸውን ከሎ ድሕነት ናይቲ ህዝቢ እንዲኻ ትዛረብ ዘለካ ኣብ ቁጠባ ገለ ካላርሲ እንድዩ ኣብ ድሕነት ናይቲ ሃገር ኣብ ድሕነት ማለት እዩ ዝውስኖ ውሳነታት ይጠቅም እዩ ዝብል እምነት ኣለኒ እዩ ኦፍኮርስ ግን እቲ ቅድሚ ሕጂ ዝተፈጥረ ጌጋታት ናይ ማሲ ጌጋታት ቅማረ ስለ ዝነበረ ካብኡ ከዓ ብዙሕና ንምሃር ምክንያቱም ገና ምድላዋት ከይተገብረት 9,000 ሰራዊት ሒዝካ ናብ ኩናት ምጉስ ኳሲ ኣብ ጌጋታት ገይሮም እዮም ቅድሚ ሕጂ ዝገበርዎ ጥራይ ንሕና በቲ ናይ ኢኮኖሚና ንኣምኖ ነርና እምበር ኣብቲ ዕድሜና ኣብቲ ናተይ ዕድመ ማለት እዩ ኣብ ኢኮኖሚ እየ ዝኣምኖ እምበር ኣብቲ ዝነበረ ኩነታት ብዙሕ ጌጋታት ተፈጢሩ ብዙሕ ጀግንነት ከዓ ገይሮም እዮም ስለዚ ኣነ ግን ሕጂ ኩሉ ኩነታት ክሪኦ ከለኹ በቃ ከምዚ ፌክ ኮይኑ ይስምዐን ምክንያቱም ሕጂስ ካልእ ትረፍ ኣብዚኣ ሓዳሽ ፅምዶ 3 ትብል ዝተገብረት ቪድዮ ኣወል ሰዒድ መንግስቲ ኤርትራስ ንህዝቢ ትግራይ ባሕሪ ከፊቱስ ብባሕሪ ገይሩስ ሓገዝ ረድኤት ክእቱ ምዃኑ ነብስር ኢሉ ኦኬ እንተኮይኖም ትማሊ ንሕና እናተጨፍጨፍና ከለና ዶባት በትን ከም ሳርዲን ተረጊጥና ተዓፂና ክንመውት ተፈሪድና ከሎ እንታይ ኮይኑ ሽዑ መንግስቲ ኤርትራ ህዝብና ዘይተቀበለ ህዝብና ናብ ሱዳን ይኸይዱ ድራት ሚሳል ክሰዱ ሆኖ حسب مثال ካብ ትግራይ ተበጊሱ ንኤርትራ ዝኸደ እሞ መንግስቲ ኤርትራ ዝሰጎጎ ሰብ ኣሎ ደቡ ከፊቱ ግን እተው ኣብ ኩናት ኢኹም ዘለኹም ኢሉ ልክዕ ከም ሱዳን ኣይተቀበለናን ደቡ ከፊቱ ብባሕር ረድኤት ሓገዝ የእተው ና ብርሃነ አንሳብ መጀመርያ ክልተ ሓይልታት ኣብ ኩናት እዮም ነይሮም ሱዳን ንኣብነት ኩናት ምስ ተፈቐለ ኤርትራ ንዑ ተዋሂብ ኮነትን ኢላቶም ኩናት ስለ ዝኾነ እቲ ብወገን ኤርትራ ዝነበረ ናብ ኤርትራ ገፁ ክመፅእ ደልዩ ናብ ኤርትራ ዝመፀ ድማ ኤርትራ ያ ከም ኤርትራ ክትነብሩ ትኽእሉ ኢኹም ኢላቶም ካብ ትግራይ ተበጊሱ ሰብ ኣነ ንኤርትራ ገፀይ ክወፅእ ክእል እየ ኢሉ ዝኸደ ኤርትራ ኪት ተመለሱ ዝበለቶለት ኣይኮነን ንዓኻትኩም ሲ ናይ ኣምሓራ ወታሃደራት ምስተሃረሙን ኤርትራ ከይዶም ዕቑባ ከም ዝሓተቱ ኢና ሰሚና እቲ ሕቶ ሕጂ ኣነ ንኣብነት ክምልሶ ዝኽእል ሕቶታት ድሩት እየ ኣክቲቪስት እምበር ፖለቲካል ፊገር ኣይኮንኩን ኣብ ኤርትራ ዝምልሰልካ ዘለኹ ግን እንታይ እዩ ዩ ንኣይ ክልተናን ንስኻን ተራ ሰባት ኢና ናይ ሚድያ ሰባት ኢና ናተይ ስራሕ እንታይ ክኸውን ዘለዎ እንተተኻኢሉ ሃገረይ ቀዳመይቲ ንኣይ ተርዲኻኒ ኣነ ንሃገራዊ ድሕነተይ ቀዳማይ ይሰርሕ ሃገራዊ ድሕነተይ ግን ብዋጋ ናይ ትግራዋይ ክሳብ ዘይኮነ እንተ ወሓደሲ ሕጂ ብዙሕ ግዜ ዝሰምዖ ዘረባነ ኤርትራ ከም ኤርትራ ኮይኑ ክዛረብ ከለኹ ኣብ መፅኡ ብፍሉይ ንኤርትራ ከጥፋይ ዝብል እምነት የብላ ናብርስና ንኤርትራ ከዳኸማይ ዝብል እምነት የብልና ምክንያቱ ኢትዮጵያ ካብ ኣብ ንላዕሊ ሓይላ ከላ መፅያ ክስዕረና ስለ ዘይከኣለ ስለዚ ኤርትራዊ we have this confidence ምስ ትግራይ ንገብሮ ኣላያንስ ምስ ፋኖ ክንገብሮ ንኽእል ኣላያንስ ካብ ዝኾነ ይኹን ካልእ ክመፅእ ዝኽእል ዓንዳር ኣካይዳ ምክንያቱ ውግእ ስዕረየ ኢልካ ትጀሃረሉ ይኮነም ኩናት ገለገለ ሰብ እዩ ኩናት ስዕረየ ኢሉ ዝጀሃር ኩናት ሰዓረይ ትሰዓረ ክሳራ እዩ ዲኻኒ ታንክታትካ ከይተኮሳ ኣብ ድፋዕካ ኮፍ ክብላ ኢኻ ትደልየን እምበር እቲ ጠያይት ኮ ብገንዘብ ኢኻ ተምፅኦ ተተኩይሲ ዝመፅእ ኣብ ዓድኻ ዝወርድ ዕንወት ከኤርትራ ልዕሊ ኤርትራ ዝፈልጦ የለን ስለዚ እቲ ኩናት ክመፃ ይንደልዮ ኢና ዘለና ንሕና ጠቕላላ ኣብ ኩናት ክመፃ ይንደልና ዘለና ኣብ ትግራይ ዲ ክመፅእ ይንደልዮ ዋላ ውለቲ ናይ ፋኖ እኳ ይንደልዮ ኢና ዘለና ግን these are not things ኤርትራ ትቋፅሮ ምንቲ ፕሮፓጋንዳ ናይ ኣቢ ዝብለ ኣይኮነን ንኣቢ ስለ ዘይደልዩ ወይም ዝዋግኡ ዘለዉ በርቲ ማለት ኮ ንፋኖ ንስኹም ኢኹም ስታረስ ናተይ ዝብሎም ነይሩ ኣቢ እንታይ ዓይነት ሰብ ምዃኑ ኣብ ህዝቢ ኢና ንሪኦ ዘለና ሓነ ጨካን ህዝቢ ዝጭክን ስለ ዝኾነ ህዝቢ ኤርትራ ክሓልየሉ ዝብል እምነት የብልናን ንተጋሩ ክሓልየሎም እያ ንብል ኢና ምክንያቱ እዚ ሰብ እዚ ተደጋጋሚ ኣብ ልዕሊ ህዝቢ ድሮን ዝጥቀም ናይ መጀመርያ መራሒ ንርኢ ኣለና ስለዚ እንድሕር ኣብ ልዕሊ ህዝቢ ዝጥቀማሉ ኣብ ልዕሊ ኤርትራ እውን ሪስክ ኣሎ ስለዚ ኤርትራ እዚ ሓይሊ እዚ ክዳኸመሉ ዝኽእል መንገዲ እንተሎ ምስ ማንም ክሰርሕ እያ ናብ ሕጂ ንተጋሩ ንዑ ምሳና ስርሑ ኢሎም ከምዚ ለሚኖም ወይ ገዲዶም ኣይኮኑ ዘስርሕዎም ዘለዉ ኣነ ናተይ መረዳእታ እዩ እዚ ክልተ ሓይልታት ኣብ ታሪክ ኣብ ብዙሕ ነጥብታት ፍልልይ ዘለዎም ግን ኣብ ኣገዳሲ መድረክ ግን ብሓደ ኮይኖም ዝሰርሑ ዝነበሩ እዮም this is not ጆርጆ ዝብሎ ዘላ ኣይኮነን ህወሓትን ህዝባዊ ግንባርን ናይ ነዊሕ ታሪክ ኣለዎም ዝፃልኡሉ ግዜ ነይርዎም ዝሰርሕሉ ግዜ ድማ ነይርዎም ስለዚ እቶም መራሕቲ እንታይ ካልኩሌሽን ስለ ዘለዎም ኣብ ከምዚ መደምደምታ መፅኦም I leave this to them ናታቶም ክገድፈ ምክንያቱ ኣቦቶም
أتي كل جزارة بيكلنا كم حزب جن سلام نخنا نجس تسريحنا قتل أنا بغمت كعسراز دل مالتي ودرا ثانك يو داول كأ بزجات أنا تعدل كمان بخمي كعسرا دلي حتى لكم حتى حتىهم نملس تي زي يس هذا سبعة له أبزي كعدت هذا هونا له سنهان هذا ياسو كاهي اوكي يغني لي جورج حواي يغني لي كتمسجن كمان إثيوبياوي بزخونه ازي تزارب صنحكا بمجمريا ناغا اتي زلن اخبروت صبو بسلمنتاي حدث بهاجرو هاجر وازا يكونتن انا بهاجراونتاي بمبالكا صبو يدنقاكا مالتيو كالآي كل جزية نحادي أنصار ناتكا مالتيو وين خالد كمز غير اللي كتب لن كلخا أنا خنتاي غير يوم مبال نفسها مفتاش صبغيو حجي أنا خملش كلهو وكيل ناي منجستو خوينه ويدما زملكوتا أكال كوينه أي كونكون بمجمريا أبتي نسخة تحتو تبلوت صنحكا مالتيو أبي خبل تجراي حنتي زوبايا مالتي وي حنتي كليليا زوم نفعات بعل أول سعيد مس برهاني استابيلو مزلو صبو تبقسين سلام سلزغوني بواقعي منجست إريتراخ عندنا مس حد زوبا زخوني سممع ويكا زخوني غرانتخ قبر أيكلنيو مالا سبناتا يقمت مالتيو منجستي مس منجستي جي تقراي هاقر ايقونتن زوبايا قربيت يا خا مالتيو مس إرترا ناي قربتنا ناي سناي قربتنا ناي دليت سناي دليت حزبي تبقسو ينزغا بفتسو إن شاء الله يا ريت أملاح حقيزو السلام غوني نحنا سلام ندلي جن أنا نابلنا حجين بناي بعل نتن ميدياتات مالتيو ناي جورجو صبوق استاي تبلوت عن حكاية بتاع صبوق ولا توم كالوتون أبتي زنبرة ممللاسيو نابلنا أسمرا أنت زي أتي أي تجراوين ينزبلسي أنت يوم كمل شو ويكا مقال أنت زي أتي أي إريتراون ينزبل أنت أي خاخت من الشيء بمجمريا إذا دا منجستي إريتران منجستي إثيوبيان مخاطي منجستنا إثيوبيا عندنا بزعبة مالتيو بناي تجراي أبزم الرحل زنبرة وان وجي تخايدو بشم بعد ما أب الجيرس كيدو فرد تواهبو نزح فرد تواهبتا ذهبك مقبالي مالتيو هذا سب كموت إريتراوي هذا سب تجراوي كموت كسارات رحي تحجزها بتكا وسيتكا حجزها بتكا تقبلك سلام من بارز مسلوه يلن اجي انا كم زمسلن مالتيو انتاي جرانت لو ويكا انتاي وحسنته لو قال مالز نزبل مدقاف طرحن سلام نسيتو وحسنت كم زمسلن من قست إريترا مس ناي وياني ويكا مس ناي تجراي حلفت قال مليتات كزات مخا زخون الديل كجبر إلي أي حسبني سلامتاي بروتوكول له هاجر مس هاجر يا تجراي هاجر أيبونتن ياسو ترى بالله أنا عشان نفعل هو نحن حجين تاي أنا نزحونا تاي خبلز دلي بقى ويكا ودنا مالتيو نتا تبقسو ناي سلام ناي بعل أول ناي برهاني أملاح حقيزوا أب درجة بسيحة سلام كخون الله ترحينا من مالتي يا صحوي تايدي كبر حالك مالك تخكلي كوا دقاقة من الدم سخاني في ورا اوكي انتي دي صبو يخات زاريبكا سلام دلي يلن انا دقاقي ما خبلاز دلي جورجو كاب قدم سلاز فوتوز نوركي اتيمبر ابتيوم ناي كالوت بتعمي تاي بحال زلن مخنياتهم ماس ميديا حد غزي تاي تزاربوت يخون حزب استمر سلازلخا بخومي اتي ابز بكونفيدنس فيديو خفي تزارب زلو اجي
ትገብሮ ኣብዝናትካ ዝኾነ ፀገም የብለን ኢለከ ማሲ ብፍላይ ኣብ ልዕሊ ህዝቢ ዝኾነ ክትዛረብ ከምዚ ሕማቕ ብድዕታት ካልእ ከምዚ ካብ ሓደ ዝተምሃረ ሰብ ትፅበዮ ነገር ከምኡ ስለ ዘይትዛረብ እያ ኣነ ኣብዛ ኣትየ ሕጂ እንታይ ኢሉ እያሱ ኣነ ኣይቃወሞ ማለት ኣይኮንኩን እየ ግን 9% ኣነ ከረጋግፀልኩም ዝደሊ 9% ህዝቢ ትግራይ ገና ስለ ዘይተረጋግአ ኣብ ኣንጻራዊ ሰላም ስለ ዘሎ ድኽነት ኣሎ ጥሜት ኣሎ ስርቂ ኣሎ ሕግታት ገና ብዙሕ ዘይተመዓራርየ እቲ ምምሕዳራት ብዙሕ ነገራት ኣሎ ስለዚ እዚ ጉዳይ እዚ ከይተፃፈፈ መሊስካ ንህዝቢ ትግራይ ካልእ ዘራስን ከምዚ ዓይነት ክመፅእ ከሎ ኣነ 9% እርግፀኛ ጉዳይ ፅምዶ ህዝቢ ትግራይ ይፈልጦኒ ኣይቅበሎን እዩ ምክንያቱም እቲ ዘሎ ስምዒት ስለ ዝፈልጥ እየ ከም ሓደ ትግራዋይ ማለት እዩ እዞም ኣብ ማስ ሚድያ ወፂኦም ዝዛረቡ ድዮም ካልኦት ምናልባት መሲልዎም ተስፋ ስለ ዝገበሩ ካብዘይ ምስትውዓል እምበር ኣነ እኹል ሰብ እየ ኣብ ግዜ ሕወሓት ብናይ ሕወሓት ዝተምሃርኩ ሰብ እየ ብናይ ሕወሓት ተጎስኪሰ ዝዓበኹ ሰብ እየ ኩሉ ነገር ርዳእኒ እዩ ኣብቲ ፖለቲካ ዘሎ ፐርፌክት ዋላ ይንኹን ግን ከም ሓደ እኹል ሰብ ይርዳእኒ እዩ እንታይ ክመፅእ ከም ዝኽእል እቲ ሰላም ዝቃወሞ የለን ግን ሕቶታት ኣለና ቀዳማይ መንግስቲ ኢትዮጵያ ከም መንግስቲ ተሓታቲ እዩ ዶብ ከፊቱ ንዕኡ እተው ኢሉ ዘጨፍጨፈና ማለት እዩ ንሱ ከማን ብተመልከተለይ ብቪድዮታትን ገለ እንዳቀረፁ ኣሕዋትና ብገደል ዝድርብዎ ዝነበሩ መንግስቲ ፌደራል ኣይንነውዛት ክንሓቶ ኢና ኣብ ግዜን ሰዓቱን ክምለስ ኣለዎ ኢለ ይኣምን ማለት እዩ እዚ ኮይኑ ከብቃዕ ግን መንግስቲ ኤርትራ እውን ከም መንግስቲ ኤርትራ ተሓታቲ እዩ ኣብ ልዕሊ ህዝቢ ትግራይ ዝተገብረ ጨፍጫፋት ኣሎ ገበን ኩናት ኦኬ ወላ ጆኖሳይድ ድዩ ገበን ኩናት ድዩ ዝበልና ንበሎ እቶም ግዳያት ከይተካሕሱ ዝግበር ተጓይኻ ከምዚ ዓይነት ፅምዶታት ምናልባት ፅባሕ ንግሆ ካልእ ነገር ከየስዕብ ካብ ዝብል እምበር ኣነ ሰላም ክኸልፍ ፅምዶታት ክኸልፍ ንኸመይ ይኮነ እንትናት ዕላማ ማለት ስለዚ ትማሊ ንሕና ተጋሩ ክንጭፍጨፍ ከለና ብዙሕ ነገራት ክበር ከሎ ኣብዚ ናትካ ይረኣኹን እየ ግን ኣብቲዮም ካልኦት ብፍላይ ኣነ ናትካ ማስ ሚድያ ብጣዕሚ እየ ዘድንቆ ግን ኣብቲዮም ናይ ካልኦት በዓል ኣለና ዋልታ ሃገር ኢልካ ሶሎ ሚድያ ኢልካ ካልኦት ብዙሓት ኣለዉ ማለት እዩ ፅቡቅ ክገብሩ ክእሉ እዮም ንኤርትራውነቶም ኣብ ልዕሊና ግን ዲቕ ዝበለ ፅልኢ ዘለና ገና ዘይወፅእ ብዙሕ ነገራት ኣሎ ከም ተመን ክቆጥቆጥ ኣለዎም ክጭፍጨፍ ኣለዎም እቲ ዝግበር ዘሎ ፅምዶ ኣክቹሊ ኣነ ነቶም ኣብ ትግራይ ዘለውን ኣብ ኤርትራ ዘለውን ከማን ዝውክል ክሳዕ ክንዱ ዝትንክፍ ኣይመስለንን እቲ ኣብ ዲያስፖራ ዘለና ይትቐንዲ ስራሕ ዘድሊ ምክንያቱ ኣብ ዲያስፖራ ኮይና እታ መፍትሒት ኣነ ትብለካ ደለኹ ከም ሚድያ ኣብ ግዜ ኩናት ነፍሲ ወከፍ ሃገር ነናቱ ፖለቲካ ኣለዎ እዚ ጅቲ ወገን ትግራይ ዝግበር ዝነበረ ዘረባ ደርፊ ፑሽ ኤርትራውያን ግብረ መልሲ ነይርዎም ስለዚ ኣብቲ ግዜ ኩናት ዝተገበረ እዚ ቅኑዕ ዝጌጋ ክንብል ኣይንኽእል ኢና ግን ምናልባት ሓንቲ ሰብ ኣቕሊ እንተለካ ኣሸናፊ ግዜ ክበየ እንተዘየለ ግን ግዜ ክወዘልካ ትሪ ኮይኑ ግን ተንኪ ብምምፃእካ ኣነ ርእቶኻ ሓሳብካ ክትህብ ኣነ ንስኻ ንፈትሖ ጉዳይ ኣይኮነን ኣነ ንስኻ ናይ ሰላም መሳርሒ ክንከውን ንኽእል ወላ ናይ ውጊ መሳርሒ ትሕቶ እምበር እቲ ኣነ ንስኻ ዝተምሃርካ ሰብ ስለ ዝኾንካ እየ ኣብዛ ናትካ ማሲ ፖለቲካ ጥራይ ዘይኮነስ ኣብቲ ካልእ እውን ስለትነጥፍ እስከን ኣሸናፊ ንስማዕዮ ምናልባት ርእቶ እንተለዎ ግዜ እንተለካ ኣሸናፊ ዌልካም መጀመርያ እንኳ ከምዚ ኢልና ገፅ ንገፅ ኣናድራር ኩሉ ግዜ ፕሮግራምካ መደብካ ከታተሎ ግሎብሪ ጎለ ፌስቡክ ናተይ ኣብቲ ኣርእስቲ ናብ ካልእ ኣርእስቲ እንዲያ ኣትያ ቴማ እንዲያ ተቐይራትና ዝኾነ ግን ድሓን ኣብታ ስራፊኤል ሓውና ኣምፂኻያ ዘለካ ሓሳብ ኣብኣ ኣትየ ብኣ ክጅምር ሞ ድሕሪ ናብታ ናይ ድራር ርእቶ ዝነበረት ዓንቶ ገለ ክብል መጀመርያ እቲ ፖለቲካ ብዕንቆት ከነንብቦ እዩ ዝግባእ ሓደ ካልኣይ ነገር ኣብ መንጎ ህዝቢ ኤርትራን ኣብ መንጎ መዳውብቲ ናይ ኤርትራ ዘላ ብቐረባት ፀልዋት ትግራይ ዘሎ ፀገም ንሕና ኤርትራውያንን ንስኹም ትግራዋይት ትፈልጥዎ ምናልባት ትግራይ ኣብ ትሕቲ ፌደራል ትመሓደር ሃገር እያ ክልል እያ ብርግፅ ንፈልጦ ኢና እዚ እቲ ተጀሚሩ ዘሎ ፅምዶ ከዓ ብብርሃነ ልፍዓተይን ብኣወል ስዒድን ሰናይ ተበጉሶ እዩ ዝተበጉሶ እዚ ካብ ደም ፍሳስ ካብ ኩናት ዝርባሕ ስለዘየለ ግዳይ ናይዚ ዝኸውን ከዓ መኒ መጀመርያ ተጠቃዓይ ዝኸውን እቲ ንዑ ብቐረባ ዝፅሎ ህዝቢ ኤርትራን ክልል ትግራይ እዩ ስለዚ ንሕና ከም ናይ ሜድያ ነጠፍቲ ሰባት ፀለውቱ ከም ምዃንና መጠን ነዚ ሰላማዊ መንገዲ እዚ ክንፅዕረሉ ኣለና ዝብል ውልቃዊ ተበግሶ ወሲዶም
ኣብዛ ተዛረባ ፀናሕካ ሓውና ምናልባት ናፃ ርእይቶ ኣለካ ክትዛረብ እቲ ቀንዲ ከተልህበሉ ዝግባእካ ግን እንታይ እዩ እቲ ዕላማ ናይዚኣቶም ኣራኺብዎም ዘሎ እንትዕሪልካ ሓቲትካ እታ ትድግፋ ዘለካ ንሳ መልሳ ሰላም ስለ ትደሊ ዘለካ እንድሕር ዳ ሰላም ድል ኣሎ ኮይኑ ምፅብፃብ ክመፅእ የብሉን ኣብ ምፅብፃብ እንተመፂኻ ከምቲ ንስኻ ትግራዋይ ኮንካ ናይ ትግራውነትካ ዝሕመካ ዘሎ ኤርትራውያን ኮይንና እውን ናይ ኤርትራውነትና ክሕመና ክንፃዋፀብ ኢና ማለት እዩ የድሊ ደዚ ዝምልከቶ ኣካል ኣለዎ ዝምልከቶ መንግስታት ኣለዎ ፌደራል ምስ መንግስቲ ኤርትራ ኮይኑ ሓደ ጉዳይ መዕለቢ ክገብርሉ ከዓ ተስፋ ንገብር እዚ ውንዙፍ ንሓዞ እቲ ቀዳምነት ክንሰርሓሉ ዝግባአና ግን በታ ዓንቶ ዝበልካ መጨረሻ ለምፀኻያ ኣወል ስዒድ ንድሕር ሕጂ ኣብ ትግራይ ዕፅዋን ክባን ኣይክህሉን እዩ ዝኾነ ይኹን ትግራዋይ ብጥሜት ተዓፂፉ ዝድቅሰሉ መንገዲ የለን ኢሉ መልእኽቲ ከመሓልፍ ከሎ በዚኣ ክጅምር ነይሩካ መጀመርያ እዚኣ ሰናይ ተበግሶ ተወሲዳ ዘላ ሕጂ ንምንታይ እያ ንሕና ዓቕሚ ስለ ዝወሓደና ዝራያት ክትኮኑና ተጋሩ ኣብይ ስለ ዘዋጣውጠልና ዘሎ ጥራይ ኣይኮነን ካብ ኩናት ተጠቃዓይ መን እዩ ወይ ከዓ ግዳይ ዝኸውን እዩ መን እዩ መጀመርያ ህዝቢ ትግራይን ህዝቢ ኤርትራን ስለ ዝኾነ እዩ ስለዚ ነዚ ግምት ኣትዩ ንዝግበር ዘሎ ጎስጓስ ተበግሶ ናይ ፅምዶ ሰላም በዞም ስነ ጥበባውያን ወይ ከዓ በዞም ናይ ሜድያ ነጠፍቲ ዝበሃሉ ነዚ ክንስዕቦ እዩ ዝግባእ ንስኻ እንተላ ናይ ሜድያ ሰብ ኮንካ ነዚ ትግስት ዘሎ ግባእ እቲ ዝሕተት ትብሎ ዘለካ እተን ክልተ ሃገራት ነዚ ጉዳይ ብተበግሶ ናይ ህዝቢ ምስ ቅራም ምስ ተጀመረ እቲ ዝቐርብ ሕቶ ንዓትን እዩ ዝምልከት ድሕራ ምፅምፃብ መፂኻ ናይ ካሕሳ እንተላ ናይ ዶም መፂኻ ስምምዕ ጀርሰ ፈሪሙ ድዩ ተወዲኡ ድዩ ኣበይ ደረሰ እቲ ዶባ ዝባኣስ ዘሎ ኣብ ትግራይ ዘይኮነን ዘሎ እቲ ቦታ ዝባኣስ ዘሎ ሃከ እንድሕር ዳ ኣብ ትግራይ ኮይኑ ድልስ ዘዋጥእ ዘሎ ቦታ ክንዚ ዓይነት ደማ ደፋሰሰ ክንዚ ዓመት ግዜ ዘባኸነ ዜጋታት ናይ ትግራይን ዘህለቀ ዜጋታት ናይ ኤርትራ ዘህለቀ እቲ ዶብ እንድሕር ኮይኑ ኣበይ ዘሎ እቲ ዶብ ኣብቲ ተወሲኑ ዘሎ ብኣልጀርስ ስምዕ ተወሲኑ ዘሎ ኣብዚ ኸ ስኻትኩም ተምስል ሜድያ ኸ ንሕና ትግራዎት ግዳይ ንኸውን ስለ ዘለና ብመሰረት ስምዕ ኣልጀርስ ቀልጢፉ ክውዳእ ኣለዎ ኢልኩም ጎስጉስኩም ትፈልጡ ትኾኑ ሰሜና ንፈልጥን ኣብዚ ሜድያታት ከም ንዋሳእ ንሕና ውሕድ 9 ዓመት ኣለና ኣብ ገለገለ ሜድያታት ናይ ግድን እዩ ኣብቲ እዋን ትደንቀሎ ስምዒት ፀርፊ ክመፅእ ቆይቁ ክመፅእ ደርፍታት ክመፅእ ባህርያዊ እዩ ምክንያቱ ነና ሃገርካ እትጉስግሰሉ ነና ሃገርካ ትጣበቀሉ ትከላኸለሉ መድረክ ስለ ዝነበረ እዚ ክስገር ስለ ዘለዎ ግን ኣብ ፅልእን ቀሚን ቀርሕንትን ክንበር ስለ ዘይክእል ነፍሲ ወከፍ ጎረባብቲ ዘለዋ ክልትየን ሃገር ኤርትራን ክልል ትግራይን ኣብቲ ናይ ፍቅሪ ወይ ከዓ ናይ ሰላም ጉርብትና ዝበሃል ክምለስ ኣለዎ ተባሂሉ ተበግሶ ተወሲዱ ኣሎ መርሓባይ ከተቕበሎ ሽዑኡ ስኻ ከም ሃገር ናይ ኢትዮጵያዊ ምዃንካ ከም ተወላዲ ክልል ትግራይ ምዃንካ ንስኻ ክተቕርቦ ዝግባእካ ሕቶ እንተልዩ ከዓኒ ነቲ መንግስትካ ተሓትት ንሕና ሰላም ቁርባት ኣለና ሰላም እንተኾነ ግን ከም ሕቶ ከዓኒ ንመንግስቲ ኤርትራ ተሓቱልና ዘለኩም እንተ ደኣ ብጭቡጥ ትፈልጦ ናይ ጆኖሳይድ ነገር ኣሎ ኮይኑ ኣብ ልዕሊ ህዝቢ ኤርትራ ኣብ ልዕሊ ትግራይ ተፈፀመ ብሰራዊት ኤርትራ ባዕልካ ብትብሎ ዘለካ ግን ብቪድዮ ዝተቐድሐ ካይተረፈ እውን እቶም ሰራዊት ናይ ፌደራል ከም ዝፈፀሙ ኢኻ ትዛረብ ዘለካ ዓለማ ናሕስያትልና መስለካ ንዓና ንኤርትራውያን ጆኖሳይድ ፈፂምና ሳተላይት ኣብ ልዕሊ መሬትና ዘይኮነ ሓድራ ንውዕላ ዘለዋ ስለዚ ነዚ ቅሚን ቅርሒንትን ገዲፍና ደኣ ነቲ ሰናይ ተበግሶ ደኣ ንውሰድ እምበር እንተ ደኣ ናብ ምፅብፃብ በፂሕና ንፀዋፀበ ከምኡ ዝሓሉ ንሕና እውን ኣሸናፊ እንታይ ምበልኩ ኣነ እቲ ኩሉ ግዜ እቲ ቁስሊ ዝያዳ ናይ መን ርሑስ ኣሎ እንድዩ ትሕቶ ኣብ ትግራይ ዘሎ ቃንዛ ራይት ናው ኣብ ቃንዛ ዘሎ ህዝቢ ስለ ዘለዎ ብዛዕባ ናይ ሕጂ ቃንዛ ምዃኑ እሽተይ ስለ ዝኾነ ንሱ ኣብ ሂወቱ ዝረኣዮ ኩናት እዚ ክኸውን ይኽእል እዩ እቲ ፍልይ ዘብሎ ነዚ ናይ ሕጂ ኩናት ድማ ኣብ ዘበነ ሚድያ ስለ ዘጋጠመ እዚ ኩናት እዚ እቲ ቅድሚ ሕጂ ዝግበር ዝነበረ ኩናት ክሳዕ ክንዚ ሚድያ ስለ ዘይነበረ እቲ ስቃይ ከምቲ ዝደለ ሬከርድ ኣይኮነን እቲ ህዝቢ ድማ ምረቱ ክገልፅ ዕድል ኣይረኸበን እምበር ኤርትራን ኢትዮጵያን እኮ ኣብ 98 እኮ ዕፅፊ ዕፅፍታት እዩ ከቢድ ኩናት ተኻይዱ ግን ሽዑ ሚድያ ኣይነበረን ሎሚ ግን ንሱ ኣብ ዕድሚኡ ዝረኣዮ ዝኸበደ ኩናት ስለ ዝረኣየ ብዛዕባ እቲ ቃንዛ ናይ ህዝቡ ብዛዕባ እቲ ዝወረደ ክዛረብ ንዓይ ኣክሰፕተብል እዩ እቲ ርእቶ ግን ከም ዝበልናዮ ኣነ ናይ ሚድያ ፐርሰን ድሕሪ ኮይነ ናተይ ስራሕ I feel your pain ኣብ ትግራይ ዝወረደ ቀሊል ኣይኮነን ብመሰረቱ ኣብ ትግራይ ዝተገበረ ኩናት ሓደገኛ ኩናት እዩ ነይሩ
ምክንያቱ ከመ ዓይነት ኩናት ከተበግስ ከለኻ ከመ ዓይነት ፀገም ክመፅእ ክትግምቶ ድማ ኣለካ ምክንያቱ ብ360 ዲግሪ ተኸቢብካ ኣለኻ ኩናት እሞኻ ምስ ክልተ ዓበይቲ ግንባራት እሞኻ ናይ ደገ ሓገዛት ዘለዎ ብፍላይ ዓቢ መዓት ሓገዛት እዩ ነይርዎ ኣብ ከምዚ መድረኽ ከቢድ ኩናት ክኸውን ከም ዝኽእል ርዱይ ነይሩ እቲ ፅቡቕ ነገር እዚ ኩናት እዚ ኣመና ነዊሕ ግዜ እንተዝወስድ ዝገደደ ስቃይ ከምፅእ ምኻለ ነይሩ እቲ ዘጋጠመ ፅቡቕ ነይሩ ቀሊል ነይሩ ገለ ማለት ኣይኮንኩን ኣብ ትግራይ ዝወረደ ኣብ ዞባና ኣብ ኤርትራ እቲ ዝቐረበ ዶብ ናይ ኢትዮጵያ ትግራይ ንዓና ስለዚ ወላ ሕጂ ብሱዳን ኩናት ትግበር ኣሎ ብርቱዕ ኩናት ትግበር ኣሎ ኣብ ሱዳን ንሓዝን ኢና እቲ ጎደቦና ዘሎ ግን ሓው ህዝቢ ኤርትራ ይኻሱ so we feel more connected to that people ዲኻና ኣብ ከሰላ ዘሎ ፖርት ሱዳን ዘሎ ንዓና ቀረባ ሓውና እዩ እዚ መንግስቲ ኤርትራ ኣብ ቀረባ ግዜ እውን ኢሉ ነይሩ እዚ ከባቢ እዚ ክህረም ተጀሚሩ ኣነ ክሕግዝ እየ ኢሉ ነይሩ ስለምንታይ እቲ ህዝቢ እቲ ቀጥታ ንዓና ቀረባና እዩ ንዓና ኦልሬዲ ኣብ ከምዚ ናይ ትግራይ ፀገም ግን ኣገይን እቲ ዝብለካ እቲ ፖለቲካል ፀገም ስለ ዝፀንሐ ቅድሚኡ እቲ ብትግራይ ዝነበረ ፖለቲካዊ ኤሊት ምስ ናይ ኤርትራ ነዊሕ ዝኾነ ምሰሓብ ስለ ዝነበረ ኣነ ሕጂ ብዙሕ ነገራት ምሃብኩኻ ነይረ ግን ነቲ ዘሎ ናይ ሰላም መንፈስ ዝጠቅም ኣይኮነን ሕጂ እቶም ፖለቲካዊ ኤሊት ነናቶም ርእይቶ ኣለዎም ኣብ ከምዚ መደምደምታ ከብፅሖም ዝኻለ ድማ እንታይ ዘሎ ፖለቲካ መሲልካ ካብ ክልተ ሰይጣውንቲ እውን ክትመርፅ ኣለካ ዓይናይ ሰይጣን ዝያዳ ዝጎዳእካ ክትፈልጥ ኣለካ ስለዚ ቹዝ ዘ ለሰር ዴቭል ብሎ ዝጎደለ ሰይጣን ክትመርፅ ኣለካ ክልቲኦም ሰይጣውንቲ ኢልካ ከተቕምጦም ትኽእል ኢኻ ግን ዝዋሓደ ሰይጣን ክትመርፀሉ ግዜ ኣሎ ብፍላይ ዘለናዮ መድረኽ ከምኡ ኩነታት ዘለናዮ ቴንሽን ዘለዎ ምንቅስቃስ ዘለዎ ኣክቲቭ ኩናት ዝግበረሉ ዘሎ ስለ ዘሎ እቲ ኩናት ጠጠው ክብለሉ ዝኽእል መንገዲ ኩሉ እምበር ዝበዝሐ ኤርትራዊ ኤርትራ እንታይ ክገብር እዩ ምስ ህወሓት ዝመክር ዘሎ እኳ እዩ ዝብል ስለምንታይ እቲ ተቐሪፁ ዝነበረ ታሪካዊ ስትራቴጂካዊ ፀላይን ገለን ተባሂሉ ዝነበረ ነዚ ክትከይድ ኮንካ ዝያዳ ንሕና ፅምዶ ከማን ህዝቢ ኤርትራ ንኽንእምን ኢና ንፅዕር ዘለና ህዝቢ ኤርትራ እዚ ጉዳይ እዚ መጀመርያ ትግራይ ጎረቤትና እዩ ንዓና ህዝቢ ንሕማቕ ንፅቡቕ ሓዉ ምስ ጎረቤትካ እዩ ዝሃርመካ ስለዚ ምስ ትግራይ ክግበር ዝኽእል ናይ ህዝቢ ዝምድና ናይ ፖለቲካ maybe ንስኹም ትገብርዎ ትኾኑ ናይ ህዝቢ ዝምድና ግን በቲ ዝነበረ ፅልኢ ኣብ ሕማቕ ደረጃ ወዲቑ ስለ ዝነበረ ንዑ ንምፅጋን እቲ ሚድያ እንታይ ኣበርክቶ ክገብር ይኽእል እዩ ዝያዳ ትፅምዶ ኣብ ደገ ዘለና ኣብ ዲሞክራሲያዊ ሃገር ዘለና ክንገብሮ ንኽእል ድማ ኣብ መንጎ ህዝቢ ዘሎ ፅልኢ ኣብ ምግዳል ልዕሊ ኩሉ ኣነ ኣብ ልዕሊኻ ሕማቕ ቋንቋ ክጥቀም ኣይደልን እየ ኣብ ግዜ ኩናት ክኸውን ይኽእል እዩ ኣብ ግዜ ሰላም ግን ወላ እውን ኣብ ግዜ ኩናት አንጻር ህዝብ ክዝረብ አይገባውን እንዲሁ ግቡ አይኮነን እኮ ግን በቃ ናቴ ከማን እሰያ ኩናት ግን ሕጊ የብሉን እዚ ኩናት ኩሉ ግዜ ኩናት ሽሙ ከማን ኩናት እዩ ሰብ ክትቀትል ትኸይድ ዘለኻ ፀርፊ ወይ እውን ምዝንጣል ገለመለ ቀሊል እዩ ሰብ ክቐትል ሰብ እናኸደ ከሎ እቲ ካልእ ኩሉ ለስ እዩ ዝረአየ ስለዚ ሕጂ ኮይንካ ኣነ ዋላ እሱ በቃ እቲ ቋንቋታት ምምራፅ ማለት ሲ ኣነ ሕጂ ብዚኣ ኣትየ ከምቲ ዝወረደን ኣብ ልዕሌና ዝወረደ በቲ ኩናትን ገለን እኳ بسمعت متزاربكو جن كان زي تكم فلقيت بسمعت تزارب كاتم صقا ولا حنتي يلن جن استرى يعني تقول حسب نزغون سبق قتلا يكلني أولاً تبرهان زبالو جست حسب حزمين كده طيت ويتانكي قال خالق طيب عليكم حسب تأجن زلوا عين مسلنني بزي قدس حطت لني قانق أمريكا حتى كزارب مثلا لني لسلز عمن عتي زارب على جن إحنا تحكي كزرب على وعيزون مخناتهم بقى خم تجارو نحنا صمدو زبحال 9% አይፈልጥኒ ኳ ተዝቢ ኣብቲ ኣብ ደገ ዘለና ግን ከም ዝብልካ ዮ ክንቀራረብ ካብ ፅልእታት ወፂና መን ፀልእ ብፅልእ ዓይን ክንረአ ማለት እዩ ምክንያቱም ሰላም ተገርና ካብ ሰላም ትርባሕ እምበር ወላ ሓንቲ ካልእ ክሳራስ የብሉ ማለት እዩ ስለዚ እቲ ዝግበር ኣብ ደገ ኣብ ዩቱብ ድዩ ካልኦት ብዙሕ ነገራት ኣሎ ክዕረ ኣለዎ ባህለ እንተ እዚ ፅምዶ ሓደ ፅምዶ ክልተ እንዳበልካ ከም ኔትፍሊክስ ኣውፂኻ ድራማ ግን ንህዝቢ ትግራይ ወላ ሓንቲ ረብሓ የብሉን ህዝቢ ትግራይ ሕጂ ኣብ ጥሜት እዩ ዘሎ ኣብ ኣንፃራዊ ሰላም እዩ ዘሎ ብዙሕ ነገራት እዩ ዘድልዮ ኣብ ምምሕዳራት ፀገም ኣሎ እዚ ኩሉ ስጋብ ሕጂ ሲ እዚ ስርቂ ኢልካ ብዙሕ ነገራት እዩ ዘሎ ብሰንኪ እቲ ዘሎ ኣንፃራዊ ሰላም ማለት እዩ ኣብ ዓድና ስለዚ ኣነ መጀመርታ መንግስቲ ኤርትራ ስለምንታይ ከማ ናይ መወዳእታ ሕቶይ ስለምንታይ እቲ ኣብ ትግራይ ዘሎ ፀገም ክኸውን ክኢሉ ዋላ እኳ ውዕል ፕሪቶርያ ተፈሪሙ እንተሎ ስለምንታይ ኣብ ትግራይ እዘን ኩለን ዝበልካያን ፀገም ከጋጥማ ክኢለን ቻው ያስ ቻው ሽክረን እንታይ ንኽብለካ ኢለ I feel your pain ትትብሎ ዘለኻ ዘረባ ይርዳእኒ እዩ ግን እንታይ ንምባል እዩ
نسخاون هندا بتي خمسي خازر لخبز ميديا سلازي نهجر وكيل كاي كون كان أنا نهجر وكيل يكون كون هذا نمجمع رياكزي أنا ناي أوكي مجمع رياكزي يكون كم سنتين انترفيو غيرانيره جن كاب هذا أبكينا زنا برهبرت سب هب كدامة exchange oh we love you we are so good friends كن بهالاين خلينا I get it سلازي حسب كسبينا لنا بس هير تراون سمي ولو ناتري تلو درار حوي أجي حد أنا كتاتل ناي كل خميس كتاتل ناي أنا بمتكل ناي برجع نحاول دقافع نايتيهم تعبان مال جن ناي كل سب جن كتاتلي مخنياتهم وزحنا قرص لا تمهر بوليتيكا مالتي جن أنا حجي قال تجارب خم بعل ناتدي وي حد مسيم عبناي سولو ميداري عبنات كايري أجي حطوتات كم تجارب خينا مسي أنا حجي تجراوي كينا تابعه حطوتات علنا عبد المنجست إيرترا حزب إيرترا ينسألن مس حزب السلة زبالة يبلنا مس منجست حطوا لنا إلى تابع خزارب كلهم why Nati should not ask about his people لما تيجي حتى تجارب خينهم ريمي بقى أنصار نحوات رايك زاربو أنا جن ولا حوات جيجات تلو كنا كفيه أنت زي وكين جن why ننت أتوم أبناء سولو ميديا ديوم كالوت كم موجس جوسي أمس تقوملهم سي كم تجارس why زي حطوا أنا حاجة تجراوي كينا كان زهز بيسلا زحمني بزح نجارات زي تنتصر قدها سلازلو كنتصر على الليلة كم دي على فيديو كافيته تابع حتى تلو كما تقول واي نوت حتى معلت بزعبا عن زهز حزبهم تزاربهم زي فلتو سلازي أباك من لسالكا نادنايل نابنت كلكا نادنايل بوليتيكالي سافي سبيو بوليتيكاوي بسلا زلون أمرده زلون سلمتاي بمسفرات تكوينات كبر زي نبريو زبل أمنا سلازلوس دخلني كاب مجمريا هو حاز قبر كوينات أدلاي نبرن بحلايز تي ميس كالكوليشن كوينات تجيرو خنا أبنات درار مس حجر كامش وجين كله نسخة كان محل تقام من يريل كاني الجيل مس حجر كا أبتاز يرو ساعات أبتاز يرو جزية مالتي حجر كاش لزغونة مس حجر كا وجين كا نمن تاي نسو تقرأ كوينو ولا شيء حق جزية أنا بلك الله يحمق تصدق مس كل نجارة حجري عدي حزبي ترى زبل 4 نطبي هجي نسخاهم سلازغون إخا مس حزب خان مس سراويت كان تسقي إخا I like it إنه أكبت متكل نسو مالتي بعلنا تديو كالوت مسيوم أبناي بعل سولو ميديا أبناي علنا والت حجر زوريهم كعلو بقامت يوم موجوس تقاملهم نمنتاي أفت زيرو ساعات ناي بوليتيكا فلتو خلوه مخلي جن بوليتيكا لعل حزب كونه يكلني حزب خا كذاك تا قبطال كتريا خلها يتاچو ردا سلامنتاي اب كيدلو هجي exactly why اتون شعو يقاوم زبل كايم كلهم لومي مسابو كينم زلو خاصم يمكو لذي نشناف قد فلها مساخوس قال كحالتي انت دا ناتنايل تግራዋይ ኮይኑ ሞ ሃገሩ ትወረር ከላ ስለምንታይ አጎኑ ህዝብን ሰራዊትን ሃገሩን ዘይኮነ ከምቲ ንስኻ ትማል ተቃዋማ ነርካ ስለምን ኣብ ሃገርካ ተመሊስካ ዘለኻ ስለምንታይ ናብ ሃገሩ ዘይተመልሰ ኢኻ ትብል ዘለኻ ናትናይል ስለምንታይ ከንስኻ ድብል ሕቶ ኣመፀካ ይድዓኻ ስለምንታይ ከንስኻ ደጋፊ ብርጌድና ሓሞድ ትብል ዘለኻ ሕጂ ብርጌድና ሓሞዱ ሃገሩ ኣብ ኩናትን ከላ ስለምንታይ ደጋፊ አይናትካ ኮይኑ ሕስካን በኋላ ምክንያቱ ኣብቲ እዋንቲ ኣብ መንጎ ኤርትራን ኣብ መንጎ ኢትዮጵያን ዝነበረ ኩና አሸናፊ ወስኸላ ላታ ሕዝካ ዘላ ጽበት ሕቶ እንዲያ ስለምንታይ ሎሚ ኣቢ ዓሰብ ብሓይሊ ክወስድ የናበለ ከሎ ድኻኒ ኤርትራ ብሓይሊ ክወርር የክብል ከሎ بقلت خانة تزارب خلوا بلاناتين عسب كمال زغل زخون يكون أفتت حقي يلن عسب undisputed نا إيرترا مريتيو نعوك وسيدي مزبل زلو زوجن زلو نسخة نعوك تقف أنا جيت أجمع بليس لما تارك كيف كيا you have your own reasons هذه مخنيات كل وقت خليو confront نقبري ليكم كنت هنا confrontation بوتس إسرائيل زي بلقيت انتهينا مالتيو everybody has his reasons نفسه الكفسة بستفل عليه مدرخ ناترو يتوكل لغة العنفجي تا زيد اللقوة كمان ناتنايل بزعبو دي بيت نقبر دليتي بلاي he is a guy respected media personality اللو أبزي كما تقولوا نعوز ملكات حتى كبخلي أنا مساقينا جن بزعبو كزارة بايدلني مرقص اللو مرقص ناتو ما برقص عم ميديا زقالس أسابيو بحبو زارب سبسر زي كونه عم ميديا سلزلو بزخونه سرافيل thank you very much in the conversation أنا كمان thank you درار حوي بتعمي إذا مسجنا تذهب كان عدل كاب كل عالم زي أنا كماس ميديا ولا كلهم تجارو خسعوا لهم بهلا بتعمي إذا كان من تاي مثلك سلازرية
ما كل ماس ميديا أتو يكاتاتلي كم زعتي يفلتني جن تحق أب حق عين خزارب تغينا كابتم كلهم زحاشة ولا ناولش توسيخو تمرت توسيخون أنا ولا بصراحة خوينا أب كله يكات ناي كلهم يزكاتات الله يبعل سلت أنا الكان أي تجاري الكان أي زخنا ناي كل سب صبغي مكتت على سجم زلوا مثلا جن تنات كازر نقطايو كابت تصرفتات تتقبل قانقاتات ديو قبل على حزبي أب كومتاتسي تحن صبغة عين بحث لزلك زي أتي مسخنبر أنا حكحش أبتي ناي مزحتهم ناي دقفتي كتقلوا معتي كم بعل معبل زي صلوا ميدا بعد كم عاتب أنا عيد قفومني كدم يزصلوا مالتي بزخونة جن thank you so much للذهب كان عدل يغن يلنا سرافيل أبزل خايو تبون من يلكا أبسشنا فكن كتلنا thank you brother okay thank you حتى مجرشا جن كلهم نالبات تقاتلتي كم زينات كتقاتلتي تقراوت كله سلزغلو الجون حانتنا تعمر قصي ناي إرتراويان ምክንያቱም ካብ ኩናት ዝርባሕ ኣካል ስለ ዘየለ ብጀካት ኩናት ከም መሳርሒ ትጥቀመሉ ዝኾነ ይኹን ኣሕዛብ ካብ ኩናት ተረባሕ የለ ማለት ማሪ ኣብ ኩናት ነና ክኾኑ ኸዲና እቲ ኩናት ግን ውዒልካ ሓዲርካ ሰብ ዘፅንፍ ንዋ ዘብርስ ንካብ ደማዛብል ግዜ ዘቆላልፍ ምዃኑ ተኣሚኑሉ ሲ ናብ ሰላም መንገዲ ንኸደሉ ንፀምደሉ ግዜ እዩ ዘሎ እዚ ከዓ ብሰማይ ተበግሶ ኩሉ ስዕቦ ዳይ ዝግባ እምበር ጫሌላ እንዳምፀኻ እንተዳ ኣብ ካሕሳዶ ኣብ ናይ ዶባት ዶ ኣብ ናይ ገለ ንሕፍኮ እሱለት መንግስትታት ክልተ መንግስታት ይትረፍ ንግደፈለን እሱ ንሕና ከም ሃገራውያን ብፍላይ ኣብ ራብዓይ ግንባር ዘለና ግን እቲ ክንፀምደሉ ዝግባእ ነዚ ሰናይ ተበግሶ ተወሲዱ ዘሎ ዜርካ ዋላ 10 ግዜ ኩናት ትግበር ዜርካ ታይ መጨረሻ መፍትሕ ትመፅእ ኣብ ጠረጴዛ ኮፍ ኢልካ ትማሊ ኣብ ገድር ኣለና ግንባር ግንዳ ተፋጠጥ ከሎ ወይ ካብ ባፅዕ መጥቃዕትን ከሎ ናይ ኬንያ ናይሮብን ናይ አትላንታ አሜሪካን ውዕል ናይ ሰላም ዝርርብ ነይሩ ስለዚህ ንምንታይ ከም ሰገርቶ ዋንቲ ዓቕሚ ስለ ዝወሓደልና ኣይኮነን ኣብቲ ናይ 0 ሰዓት ፀላይ ኣብ ዝምሰሰሉ ግዜ ስለ ዝነበረ ዜርካ ግን ፅዋሕ ንጎ ኣብ ጠረጴዛ ጣውላ ናይ ሰላም ኮፍ ስለትብል ታ ሰላም ካብ መንግስቲ ኤርትራ ህዝባዊ ግንባር ናይ ትዋንትኻ ኣይተሓሰማን ኣብ ግንባር ፍጥጥ እንከሎ ፀላእተ ቆርሲሙ ናይ 0 ሰዓቱ ኣብ መሸንቁቃ እንከሎ ህዝባዊ ግንባር ነታ ሰላም ተዋይላ كل جزء أما تشرش هذا مسء ولا 10 جزء خينات سمت ولا 10 جزء تراجع بخينات تنا ما تشرش هذا مسء فتلي أبتر بيزا ناي سلامي خطأ تعسلا كل خينات أبتر بيزا يزودا كله مقارنة كل فلت الله نزيع حقات جزء لازم بقى كاب خينات ربحة كم زي الله فريتنا كله أبزا لا يسمى ده لو واحد زرار يكمل ياخذ كل جزء كاتاتورينات كافتينات كسنيات يخزار بحسيبه حاونا مونغاتينا دحانو توغين هو تعرفنا بكال كيداتنا عندي اجن دحان مستاصم ده سله تخيدي امبر انا ونا اب كماسي جزيو سيداتنا حق حاش ومعلش دحان جيم زغنا يصلا دي اكل نايتي تيمانا سله زغون صوم ده سله زغنا جن دحانيو انا لو واحد كاتاتولو زنات كا بروجرام كلتي انت ملوات كا اي حالفانين لذي ابتي تقربو خاني حدا انتي بحالالو العزو خلي يكون نجر تحتنا زبحالالو تقرار بها كم تمثلني جيغا خلا الله ينبر اندابل الزارب سب تفلح سبيل كابزي عيد جمر حاجه عليه قم ناي حدا ام ميديا وصي الزارب سب انتي ملخت محلالفالو نفس قطه ابيلو نفس اتعيتو نتا زلا تعاقمو لعل خنسا اتعيت ابيلو زور تخينو كمعبل زل سب ترايو لذي بزيا تقدم زد بقى قال ابتي بوليتيكاو تنتانه تغبر حدا بحد نتو دكاتله كل بوليتيكاو تنتانه بزعبا روسيا تمص بزعبا يوكرين بزعبا اسرائيل بزعبا افريكا بزعبا تم بوليتيكيانات ني عالم دزارو بتقانقاتات نعنا بزردانا قانقا خفت بلو خلها ابزي عقبت عندنا اجانو كل جزء زارب كله ابزلنا عادي ميدياتات ناي درار كمجان نيرا تتنتنا كنترات كغيرت تنتنيك النعم يلا انت قلنا جن عقبت ناتي تنتنا اتي نعنا خصلو الناس غلاب تخابينا انت يمسلالو بحنق وسلتنتنو ناي بحقينا لحق ولوت نات كميديا توم كاروت هاغراو امريكا سنافات مرتا يكونون اكل تواسينا هنا اذن كلهم هاغراو امريكا زبحالو ابتنا وان مخته اب كلن زي تعاملنا زي اتغنا اللي تساتفنا ريتون حتى اندي هابنا لي يلن زياده عقبت زهبكا ترالو غين جن
እቲ ፖለቲካዊ ትንታነ ናበይ ገጽ ኸይድ ኣሎ ኣንፈት ናይ ከባቢና ከመይ ይኸይድ ኣሎ ከባቢና ከመይ ይጸልወና ኣሎ ርሑቕ ምብራቕ ዘሎ ኣሜሪካ ዘሎ ኤውሮጳ ዘሎ ንዓና ክንታይ ይጸልወና ቀርኒ ኣፍሪቃ ዘሎ ንኩሉ ተንቲንካ ተምጽኦ ስለዚ በብመድረኹ ነቲ ቋንቋ እንዳተርጎምካ ስለተምጾ ኣብዚ ናይ ብሓቂ ጃህራኻ ይከውን ወይ ከዓ ምንኣድ ደይኮነስ እቲ ሓቀኛ ሪሊ ኣብቲ ሜድያኻ ዘሎ ጸጋታትካ ንኸስቦ ስለ ዘለና እየ ካልእ ኣብቲ ጻብኦታት ምብዳህ ይኹን ኣብቲ መኸተታት ዝግበር ድልውነትና ስጋብ ክንደይ ድልዋት ክንከውን ከም ዘለና እንታይ ይጸላልወና ከም ዘለውን ተብርህ ስለ ዝኾንካ ዕግበት ኣለኒ ምክንያቱ ኣብቲ ናትካ ተቕርቦ ተራ ወይ ከዓ ትርከ ምርክዝ ዘይኮነሲ ልክዕ እቲ መልእኽቲ ናይ ሜድያ ስራሕ ብልክዕ እቲ ክኾኖ እንደልዮ ሜድያ እኾነልና ንዝናትካ ትርከ ምርክ ደይኮነ ስምዒት ደይኮነ ናይ ውልቀ ሰባት ደይኮነ እቲ ንዓና ንኤርትራውያን ክንከስበሉ ዝግባእ ኣብ ዲያስፖራ ኮፍ ኢኻ ተብሎ ስለዚ እዚ እቲ ናይ ብሓቂ ኣብ ዝናትካ ዝረኸብክዎ ኣወንታ ሓንቲ ጎደሎ ዝነበረት ከምዚኣ ጌርካ ሰባት ደይምስታፍካ እዚኣ ኩሉ ግዜ ትስማዕ ነይራ ኣታ ማዓስና ንዘራብ ዘራይ ድራር ዝብል ነይሮሞ እዚኣ ኻ ተረኺባ ኣላ ካልእ ግን ኣብቲ ምትባዕ ናይ መንእስያት ኹን ተመኩሮ ናይ ምስግጋር ምኽሪ ስጋብ ኣብ ዓድና ከም ዝተዝኾኑ መሓሸት ሰምዓን ድሕር ኣለኻ ኣወል እዚኣ ኻ መልኡ ላክብል ከለኻ ካብዚ ዳዓቢ ነገር የለን ኣክንዲ ንመንግስቲ ጥራይ ዘይገበረ ምምራር እቲ ጸጋታት ከምዚ ክንጠቐመሉ ወፍርና ከምዚ ንግበሮ ከምዚ ከዓ ነተኣታቱ ከምዚ ከዓ ንስርሓሉ ኢልካ እተመሓላልፎ መልእኽቲ ከዓኒ ቀሊል ኣይኮነን ምክንያቱ ምስ ዓለም ትኸይድ ኣለኻ ዓለም ትሪኢ ኣለኻ ተንብባ ኣለኻ ትከታተሎም ኣለኻ እቲ ንዓና ክዋፅኣና ዝኽረቑ ሓይታትካ ኮፍ ስለ ተብሎ ኣብዚ ከዓ ናይ ብሓቂ ተምሳድካ ሎሚ ኮ እንታይ ኮነ ምፂኹን እዩ ኩሉ ግዜ ካልእ ኣብቲ ታሪኹን ሰናፍ ይከውካ ሓደ እቲ ተመክሮ ናይቲ ገልግሎት ኣለካ ተመክሮ ባህሊ ናይቲ ሕብረተሰብ ኣለካ ተመክሮ ናይ ዝዓበኻ ኣሎ ተመክሮ ናይ ስደት ኣሎ ተመክሮ ናይ ዝተምሃርካ ኣሎ ካሎ ብዓብዩ እዚ ኩሉ ስለ ንኸስበሉ ዘለና መጃኻ ኣነ ካብ ዘለኻ ንዓል ክፅልየ ዝደለካ ካልእ ልዕሊ ኩሉ ከዓኒ ምልከት ቋንቋታት ኣለካ እንግሊሽ ዓረብ ብልያን ትግረ ጀርመን ትግርኛ ከዓ እሞ ዝወፀ ይብሉን ስለዚ እዚ ኩሉ ዓቕምታት እንድሕር ኣለካ ኮይኑ ዝፀጋታት እንታይ ንረክብ ኣለና ካብ ኣልጀዚራ ተዘርበ ናይ ዓረብ ንረክብ ኣለና ብትርጉም ትግርኛ ኣምሓርኛ ተዛረቦ ተርጊምካ ተምፃልና ኣለኻ እንግሊሽ እቶም ኣለዉ ዝበሃሉ ፖለቲካ ናይ ዓለም ዝዛረቦ ዘረባ ተርጊምካ ተምፃልና ኣለኻ ስለዚ ንዓና ዓብይ ድንድል ኢኻ ኮንካልና ዘለኻ ነቲ ታሪክ ንምስግጋር ማለት እዩ ስለዚ ክንከስበልካ ዝግባእ ሰብ ኢና ናይ ብሓቂ በዚ ዘዝርካ ዘይውዳእ ታሽሚ ዘለካ ጸጋታት እዩ ዘለካ ኣብዛ ናይ ሕጂ ከዓ ኣብዛ ናይ ፅምዶ ከዓ ክከታተለኩም ቀኒ ካብ ጉሩብ ኮንኩም ኣቲኹማ ዝቐንኹም ስኻ ዳንኤል በዓል ሶሎ ሜድያ በዓል ዘርእሰናይ ነበርኩማ በዓል ወጣባ ኣብኡ ከማን ኮመንት ፅሕፍ ነይረ ግሎብሪ ጎለ ስለ ዝብል ጋር ትረኣይኩም እንትኸውን ዕግበት ዘለዎ ኩሉ ርኢ ነይረው እቲ ምቅባላትኩም እቲ ምውዳን እቲ መልስታት እቲ ነቲ መድረኻት ከመይ ጌርካ ተንብቦ መታይ ክንወስድ ኣለና ግሉፅነት ካልዕል ኩሉ ምክንያቱ ጥራይ ነቲ ኣወንታ ጥራይ ኮነና ኣሽናሹ እዝንካ ሕፅረት ኣሎ እዝንካ ጌጋታት ስለ ዘለና ነዚ መሊእና እንድሕር ከልና እቲ ንደልዮ ዘለና ክንበፅሕ ኢና እንዳበልካ እንድሕር ከይድ ኮንካ ትዛዓበይ ጸጋ እዚ ነታ እንተ ነቲ ጉድለታት ከይርከበና ጉድለታት ንሸፍነቱ ኮንካ ግን ትፍውስ ኣይኮንካን ዘለኻ ተራኽስ ስለዚ እዚ ከዓ ብግሉፅነት ስለ ትዛረብሉ እዝን ክኸውን ግባእ እዚ ሕፅረት ኣለና ብልክዕ ተኾነ ግን ከምዚኣ ገና ንመላያ ኢድና ንሓውስ እንዳበልኩም ስለ ትዛረቡ ናይ ብሓቂ ዘንቐኩም ኣብ መጨረሻ ዝብላ ግን ሕቡኣት ኣዋርቕ ረኺብናኩም ኣብዛ ናይ ተፋረድ ግዜ ሕቡኣት ኣዋርቕ ምክንያቱ ፀላእትና ነዚ ሰራዊት ሜድያ ዝበሃል ዘሎ ሕጂ ትማል ዲጂታል ወያነ ዝበሃል ነበረ ከቲቶምሉ ዝነበሩ ኣፎም ከም ዳዓብሱ ፀለለል ከም ዝብሉ ጌርኩም ኣለኹም ምክንያቱ ስጥመት ናትኩም ርኢና ነቶም ሃገራዊ ሜድያታት ዝበሃሉ ነቲ ሰራዊት ሜድያ ተባሂሉ ዘሎ ናይዞም ትኳዓት ወይ ናይዞም ተዓንገልቲ ዝበሃሉ ንዓዓቶም ከተሰልፉ ከም ትኽእሉ ዓቕሚ ከም ዘለኩም ብኩሉ ብፖለቲካ ብሳይንስ ምፃእ ብቋንቋ ምፃእ ብሃገራውነት ምፃእ ብኩሉ ዓቕሚ ዘለኩም ብሱላት መፂኹምና ስለ ዘለኹም ሕቡኣት ኣዋርቕ ተረኺብኩም ኣለኹም እሞኒ ኣይትተሓለሉ ንሕና ከዓ ሓድራና ተንኪዩ ብሓቂ ብሱል ዝኾነ ፊድባክ ኣዋህባ ብዙሕ ዓይነት ፊድባክ እንዲ ዘሎ ግን ብጣዕሚ ኮንስትራክቲቭ ዝኾነ ፊድባክ ክብረት ይሃበለይ ዝያዳ እቲ ስራሕ ኣይ ቲንክ እቲ ኣብ ሚድያ ንገብሮ ዘለና ስራሕ ጥራይ ዘይኮነ ኤርትራዊ ንምግናን ወይ ንምምጓስ ክመስል ይኽእል ግን ንቕሓት ኣለዎ እቲ ህዝቢ
3 ساعات نزي conversation نقبر زلنا دسمع حزبي زلنا لنا 3 ساعات فيلمي يزرسب درفي دسمع سب دراما يزرسب ازتي ناي حزب نقحتالو ناي حزبي نمفلاتن أنا زقبرو زيناتات كريو خلهم قالوا كاب CNN يزمسو أنت أوريجينال CNN فيديو كمان كندو يراني تاني مالتي حزب إيرترا كفلت دليو أنا دمان تايزر داني حدا جزء إيرتراويانينا أبي أبسدد ما دم جينا مسينا بزحات من ساعات لنا كم تخالك كي تخون تخليقة أبزنا تشانل إن ريو حبريتات جن sometimes أبتزبلس أي فرصات كتر وزي تخل فلتاتي because إنترنت كمسلا زلوا سلازي اتمنى سي أبزي ويون سوم أبزي سمع زلوا حزبناتنا بزعبه هلو كنتات برقص تخكلن يسأل كل ومي خلي كم عم مرداتنا توم سلازي مزخون السب كزارة بخلو they are intelligent سب smart معاسي زبال عبريتات اللو زفلت تغينيو طب دي كنت زارب كلها بزعبه هارستي لسي زعبه زخون يوم political issue كنت زارب كلها كبابي خاشوعيز مزنكا بزحت قدم كمهر كله سي ناشتو ابزي عدي مصومش انتي قبرو مزخونه السب كزارب خلوسي كم تنسوم زمطنوم زي كونسي لعلي فريط ابي صنحوا مناتي فيديو ريوم صنحوا يقله كزارب خلوس هاو كم كنت تفلت نسخايف لو كمي غير كان نسخا تفلت حنت سبيتي نحد تينيجر يرتراو مساء تقمط زنبرت صحيفات اللي بسويسي كم اديو خينات حجزاني راسي إذا سبزي بالدعم بلغ غير كاي لا صفات اللي زارب سب نورمال بساطو دي كونس نحنا كمان ابقرب عين فلطوني نايلاتني يسكن رغبان خلينا تحبريتات تقن عين فلطونينا نسكن صق الى سلاد سمعكا completely smart سب غير كان سبزي لا تادي انا غيراتني سلازي بشمو يمزغنا كالو خيلا صفات نقد مندي عامت ياب سويس اند دا مالتيو اتي ابزز مص حبريتا بفلاي تي بتاع انترناشونال ميديا نريو كابتن اقلقليو ميديا زينا كون خليها اقلقليو كن عمقوت زلو تنتنا really انا نبعلي نعي سلد مستنيه دمصو مبزحتو some of them they blow my mind انا بحكي زي مستنيه سلازي اذا حبريتا زز بناكم مهارو لغلو ترى ميديا تركب ميديا دي كونسي فلتت كقسم يخل اكايدانا عالم كردو يخل بفلاي زنا يوكرين راي راشا سفيحو زز مهاركو اتعب على إيرترا استقبر جبن كوميلو خجلت لنا زغل كوميلو تسعف النسو إيرترا نشتيا دلقت كعميس كات كيت خليقة أبناء بعراشة كون كلجن بيمانن تجامن فوق في قوم يوم توصل زنبرو أمريكا تصعد جيم أوروبيين تصعد جيم كل الديمقراطية لهم إيرترا تصعد لازم نبرو كم زي سر هرينا هنا عم نفسهم كون كله حق زبالي لن ديمقراطية زبالي لن بارتيك قدي يقولوا ميديا كعصو يقولوا كل نجار سنسر قبري يقولوا نعتاتهم قبولي إيرترا جن زلا على ناي سكيورتي تسعجم زلوا هاجر أقول غير كلا تخصص وين ميديا كنترول غيراتيلا of course إيرترا بنوت يا زلا نوت بهالكا emergency حتى انت لك خوينو كلنا emergency طعم كا تقبر سلازي نتي إيرترا كنردو كم زين خلص جبرنا تمعربا ميدياي مغنياتو نتي إيرترا تقبر زلا exceptional case كوين يسمعنا نيرو اب نفسهم مسمتسجن فتاتنا تقبرن ريما لنا الميديا خايتاك علوم الله يوكرين نسبة اسكرنا تقبر كلا يتاك علالو إيرترا كم مزجبر جن سيطان يبلنا نيرو سلازي أتي دبل ستاندرد دي تكالجي جاتات نزي كنا مهارة العدل سلادي فترنا أتمنى سي ولد دما برين واشت كوين سلازل بدوجي نزي نمغيار نعي قبل بي أنا نبعلي مستا زلات انتم مكرونا يفلتات انت دناجيرا سلازنا بركو قبل بي يكسر حلو زي اللي تمنى سي كات بانو إيرترا حبز من سي زي تسفع أتنا يسورا ولدو ملو عدمي وفي ولا نزاجر حنت خمانة يرقب الله الجي كميز بلد حجر من البعض نحجز ولا بده تطريقة نحجز ولا بده تطريقة نبنت حدا قادرة مريت تر اللي خبط تحتيهم ورق خلو غلي بدي غني ورق خلو غلي قادرة حما يلقى تنعق تخلي خبط سامدي درسله كله بتحتي ورق خلو غلي سلازي إيرترا ورق زخنت حجريا من البعض تحجت ريز اللي فيديو ويون سلتات مستن نسخات منه كي كون خليجن انت سريحنا الله نيش تاني نقدر تجينا على ورق بزوي تسريح زلوا التسريح زلوا كرئيس لزي كعليو التصفى ورصة متين يروس لزي كلنا بحدا نسرح لنا صحاتكم دمانة نسرح زلنا سلتريون نبكالو سلتسقرون زلهم زل على الواكم زلوا غيركم أبزح جيك الريخ لنا منسينا نفس فكف منسير تراوي بس مزنوك على منسيك تريخ لها وي نقد 100 كيدو اللي بتحساس بها بزعب هاجر كوين أنا حاسب سب كله من نفسه بخالسي نزل سبي كوين
زبس حساب كون نفسك قال لي كلني لومي لا تلون بزعبة هجر كحسب بزعبة صدرو بزعبة نفسه يحسبني بزعبة هجر محساب دما مقصبي أنا خلنا نقول هي وتزرعه بزعبة هجر محساب أنت جبرك حلف نتاو سبيز جبرك هجر إيه كابيت سبيت بل نحرقين كاسي جزية خايتة باخدني قا كتحجز نحرقين كون سدراخا نعمل نطبق مسمزخا سدراخا كابخات بين تقين كف صخرة ما يتغني قا دراجة يتلمني قا دراج زلمد صخران زلمد سب انتيو حلف إنه زين برسبي كبر لنا زبلو دك أصلي تزخل كلو تمرت قدي في نفس راح كم زغيد زجبرو حلفنا تزين بركة يا بلايف تقيل كا زركة بخت جبر تقيلها كوفي لما أدي خات سبيكا عد خاي سبيكا هجر كات سبيكا أنت لو من حلفنا تلقى نشتيك تكون يدخلني خاص لذي I am very sorry نوح جزء حزنا مالنا عشان نفهم مودة بزبالة من قد خافيد باكيب كاني قبل بيا مسجنا الكان هي مودة قالتنا بها قطفه well thank you ناي بحكي أنا كوفتي ساي بزحابتي قلت من دي حابتي قلت من تحيلي زيادة قاتي كاو عنقوتات زلو تنتنا أحمد سقول خاني نقل صحفات نصحف أجر ساي قبرك حجي بتم ساعتي اللي كانت نزلات كحجي أبقى قال أنت ساي بتصير كابتنات كحجي أتي بالإنجليش زاربو نابتي ساعات تمصو قال قلت في حجي خواتن تردوا يا قديم كاس للسمع ويكاتب بقطع سلترداك حجي يربش كانسو حجي ولا خواتن ولا وسنات نصلات انت حتى محلاليفن نتخالن نسمعو بعد خاص له ترجمه زلخا ويكا قديم كاس سمعي سلصن حيشجرك انا سالس خالص كنت يقولوا سلكا كنت سلازم لا زلوا حجي بلا شوت كاسيت تمام سلمتايكم يقبر كمان سبع يجلس كلون سلمتايكم يقبر أبتاب معك الفيديو نعطيك كل تسكند جاب اندحر الله جزيكم زبالعكم زي اللغيد مثلا أنا هذا جزي كلطيفة الزارب ون سلمتاي جزية سيف نخجبر تكهبو زي اللي زي اللغو حبريتا ولا حمش سكند من قد جاب كله يبلون اتزو غلط فو مجمر يا دمصو سب بجبتك زارب الله زبل بناس لزلني حبريتا سمعك كلالك زغلط فاجن نسك أسيل تزريبا أنا كدوق مخلوق جزية قبل سلزغل قلت فلني كابكم تبقى سيمبر أنا كقاسيل غزرة بدلنجن نحمش دقيقة كابهم دحر كم سألكم تقين حمش دقيقة تدمر حمش دقيقة 10 دقائق كوني سلزي انتقلتي فيا 3 دقائق فرقاني قبرها كابا وسيدة 3 دقائق قال سيف غير اللغو نعطي مسوسخ كله بقول لي برهالو بخاب كاب كم زي تبقى سيمبر قلت فدس ونايب لنجن تايجن تحطه جزية نايسبكا قد عسيو أبتاز الله جزية تزبلت حبريتها كبير زمرز مريس أي كمان نعهم دحري اسرع فيديو رياكت غير اللغة 4 فيديو سلكت غير اللغة قدميو كاو مريس أي دما تزبلت حزبي يمتنيو جزيو قبل علي دلنا جزينا يسبك بل في صباح دلني أنا نعطي جزية ورك سلازغنا إني حزب هذا ما تزبلت حبريتها نمغرب تسعر لك زبلنا تلا إني بقومي زغلت فو كوجدلو في التنية جن sometimes كا جزيهم كا أقداسي. Thank you درا حاول بزغنا نمسجنا كا أتي قتالة تجبروا أسمبرو غوس هلو كنتات مجلات بوليتيكا وحنكو زلوا تنتانتات بوليتيكا عالم تنتن تخفف كتب الغلغة أزيز عقب تمرتين خاص ولا سلازلنا أنا بحكي إن نقعتنا نقعات الدروس سلازقنا يتحلل كاسرح جو خبر تعي ولا كم thank you. Yes, thank you very much عشان في ساميل ملو مشيت مسايا مسيخة thank you very much ساميل وين يا غادي اللي سلا تقول له زجبر كايو أبركتو كلكم أبز مساي كوفيلكم زمسهم حواتنا دما كاب لبنا مسجناكم I hope قالنا قرقيكم لغة كونوا كاب جزينا بجزية كم زخ جبري سبيشال فلوي عرسك ما تخلوا ريتهم كتبوا له تجبأ نحرقينه أنا عايز هذا دس بلانو نزي حقنا مزراب ريلاكس تكوينه تسمع تمهر عدل فني ريتونا يسب مسمعك كاوز تعمل غير لأن أنا مسمعك فتمعت يا جنرال بس مع التوي وتكسمع زعلفون عاهم كيف تكوينه مسمعك على الناس لازم اسمع دس بلاني thank you everybody برغم شيء تكبر لكم بالذات عم تدرفنا أولكم قتلكم هنا ciao مسكال قوني تملس عدقا يقلل له السلام أبقزها يا أخلك قدام تملس نبيتك أبون خازلو حقوف حوخا ما تنكرب متاقت نغزخا دكوا قراريبات تفل لدخا كنزاب النفاق يا أخلنا بكا يا كل أخلي
ግራት ሞት مخصواس بالحق عشا حد حدنا مكساس نويدو اللو فتحي كاب دبنا للزب نهو كاب فقري نعم درارب حوي مكال قوني تملس عدخا يقلل اللو السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار